ሪኮርድ ግበር። ናባኻ ዶክተር ነቢል። ጀሚሩ ይብል ኣሎ። ኦኬ፣ ሰላማት ኣሕዋት ንሓትን ኣብዚ ዘለኹምን ኣብ ሶሻል ሚድያን ዘለኹም፣ እንቋዕ ናብ ሎማዓንቲ ዘተ ንሓባር ንቕሓትን ከምቲ ኩሉ ልሙድ ክኢላታትን ምሁራትን ሒዙ መፂኡ ብዝተፈላለየ ርእስቲ ኣብዚ ንምዝታይ ዕድል ንህብ። ሎሚ እውን ኣዝዩ ህቡብ ዝኾነ፣ ኣዝዩ ምኩር ዝኾነ ዶክተር መሓመድ ብርሃን ኸይር ዑመር ኣርእስቲ ሒዝልና መፂኡ ኣሎ። ዞባዊ ምዕባለታትን ፅልዋኡ ኣብ ኤርትራን ናይ መፃኢ ኣንፈታትን ዝብል ወይ Regional Development and Their Implication for Eritrean Current Dynamics and Future Prospects ዝብል ኣርእስቲ ሒዙ መፂኡ ኣሎ። ስላይድ ገይሩ ስለ ሼር ክገብር ዝኾነ ንዕኡ ፎሎ ክንገብሮ ንኽእል ኢና። እቶም ብፍላይ ብላፕቶፕ ኣቲኹም ዘለኹም ምንታን እቲ ክግለፅ ከሎ ኣፀቢቑ ትኩረት ክትገብርሉ። እቲ ኣርእስቲ ሒዝዎ ዘሎ ዓቢ ስለ ዝኾነ ከምቲ ልሙድ ኣብቲ ርእስቲ ከይወፃና እንተ ደኣ ሕቶታት ክነቕርብ ክኢልና ዝበለፀ እቲ ግዜ ክንጥቀመሉ ንኽእል ኢና። ዶክተር መሓመድ ኸይር ን2 ሰዓት እዩ ምሳና ዘሎ። ብድሕሪኡ ክኸይድ ስለ ዝኾነ ምንታን ቀልጢፉ እቲ ክውድእ ግርማይ ከምቲ ልሙድ ቅልጥፍ ቅልጥፍ እናበለ ትርጉም ገብረልና እዩ። ብድሕሪኡ ናብቲ ልሙድ ሕቶታት ኢድና እናልዓልና ብዝከኣለና ንዶክተር ክንሓቶ ወይ ርእይቶና ክነቕርብ ኢና። ዶክተር መሓመድ ኸይር ዑመር፣ እንቋዕ ደሓን መጻኻ። ምፍላጥካ እኳ ኣይድልን እዩ፣ ግን ከምቲ ልሙድ ኩሉ ስለ ዝፈልጠካ ባዕልኻ እስኪ ንነብስኻ ኣፋልጣ። እንታይ ናይ ሙያኻ፣ ኣብ ምንታይ ትነጥፍ ኣለኻ ኩሉ ተነጊርካና፣ ነቶም ዘይፈልጡኻ ብፍላይ እቶም ሓደሽቲ ኣብዚ ኣብ ናይ ሶሻል ኔትወርክ ዝከታተሉና ዘለዉ ምንታን መን ምዃንካ ክፈልጡኻ፣ ከመይ ጌርካ ንነብስኻ ትገልጻ፣ ከመይ ጌርካ ተላልዮም ንህዝቢ፣ እስኪ ዕድል ክበካ። እንቋዕ ደሓን መጻኻ። የቐንየለይ። ክትርጎም ድዩ ወላ? እወ፣ ተርጉማ ግርማይ። طبعا هذه الأمسية كالعادة نأتي بالإريتريين المختصين والسياسيين والناشطين، أيضا الأكاديميين، ونتحاور ونقدم ما هو مفيد. اليوم أيضا معنا الدكتور الأستاذ محمد خير عمر عبد الله. وهذه الأمسية يقدم لنا ورقة بعنوان التطورات الإقليمية وانعكاساتها على إريتريا والديناميكيات الراهنة وأفق المستقبل. هو موضوع كبير، طبعا حنتابعه من خلال الفيو بوينت، وأيضا أنا حأتمكن إن شاء الله، حأقوم بالترجمة، وبعد ذلك حننتقل إلى الأجوبة والأسئلة، وأن تكون الأسئلة والأجوبة أيضا محددة، لأنه الزمن اللي عندنا هو محدد لا يتجاوز 2 ساعة في مجمله. أما فيما طبعا عندما يعرف نفسه أي إريتري، ناهيك أخوي وصديقي وزميلي محمد خير عمر، بما أعرفه من توادع ما حيعرف نفسه كما ينبغي، فبالتالي أنا حأقوم أتولى المسألة بنفسي. محمد خير عمر عبد الله هو من مواليد أقردات، ودرس الابتدائية والوسطى في مدينة أقردات، وكان في تلك الفترة يعني متفوق من الأوائل الثلاثة، وأيضا كان يعني ودود ومتواضع، لا يسمع صوته ولا يرفع صوته على أصدقائه. وبعد ذلك أيضا في ثانوية كرن بنفس الطريقة، أيضا بعد ذلك التحق بجامعة أديس أبابا، ثم نظرا للأوضاع التي ظهرت في جامعة أديس أبابا ومجيء الدرقي والتغيرات السياسية، انتقل منها إلى الميدان ومنها إلى السودان، فواصل تعليمه في جامعة الخرطوم وتخرج في الزراعة. بعد ذلك طبعا كان أيضا يقوم بمهام وطني، وكان كلكم تعرفونه، أصحاب يونسكو، كان مدرس في مدرسة يونسكو. بعد ذلك أيضا بعد التحرير انتقل إلى أسمرة، أيضا كان يدرس في جامعة أديس أبابا، وأيضا كان عميد لكلية من كلية الزراعة في جامعة أسمرة. وبعد ذلك طبعا نتيجة للأوضاع السياسية الموجودة انتقل إلى أوروبا والآن موجود. ولكن في تحول، أنا اللي شفته في الدكتور محمد خير، بعد ما أن كان معلم، يعني، ويعلم العلوم، وأيضا كان طبعا تخصصاته كلها كانت العلوم الطبيعية، لكن اليوم تحول إلى العلوم الاجتماعية وتبحر فيها، وأيضا أصدر له إصدارات، مقالات كثيرة، وأيضا عنده كتابين باللغة الإنجليزية حول تاريخ الإريتري وكرونولوجيكال تاريخ، يعني متسلسل، هو يبدأ من الخمسينات وحتى مرحلة الثورة. فهذه الكتب أيضا موجودة في، أعتقد الكثار مننا قد نكون تحصلنا عليها، فلم يتحصل عليها أيضا موجودة في الأمازون أعتقد. واليوم أيضا موجود معنا، وأيضا عنده يعني عنده صفحة أيضا وفيها معلومات كثيرة اللي هي هيد جايد. ممكن إذا ندخل هناك، يعني ممكن أن نستفيد كثير في العلوم، في المسائل الاجتماعية والسياسية الإريترية. ብሕፅር ዝበለ እንታይ ክብል ፀኒሐ፣ ዶክተር መሓመድ ኬር ዑመር፣ ንሱ ይኮነን ዝኾነ ኤርትራዊ እውን ነብስኻ ፋልጥ እንተ ደኣልካ ከም ዝግባእ ነብሱ ስለ ዘየፋልጥ እስከ ባዕለይ ክኣትዎ ኢለ ጀሚረ ኣለኹ። ንሱ ከዓ ዶክተር መሓመድ ኬር ዑመር ካብ ንእስነቱ ኣብ ቁርደት ኣብ ቀዳማይን ማእከላይ ደረጃ ኣብ ቁርደት ብልዑል ማለት ካብቶም ሰለስተ ቀዳሞት እዩ ነይሩ። ኩሉ ግዜ ግን ካብዚ ንላዕሊ ድምፁ ኣብ ልዕሊ ብፆቱ ዓው ዘየብል፣ ትሑት፣ ምስ ኩሉ ተፋቒሩን ተሳንዩን ዝኸይድ ሰብ ምንባሩ ይፍለጥ። ድሕሪ እዚ ኣብ ከረን ላዕለዋይ ደረጃ ትምህርቲ እውን ብልዑል ኣገባብ ተኸታቲሉ፣ ድሕሪ እዚኡ ኣብ ኣዲስ ኣበባ ዩኒቨርሲቲ ኣብ ናይ ሳይንስ ወገን እዩ ዝነጥፍ ነይሩ ኣብቲ እዋን እቲ። እቲ ኩነታት ኣብ ኣዲስ ኣበባ ከምቲ ኩላህና ንፈልጦ ምስ ኮነ፣ ብድሕሪ እዚ ናብ ሜዳ ብኡ ኣቢሉ እውን ንካርቱም፣ ኣብ ካርቱም እውን ኣብቲ ካርቱም ዩኒቨርሲቲ ኣብ ሕርሻ ቀዳማይን ካልኣይን ዲግሪ ረኺቡ፣ ብድሕሪኡ ኣብ ዩነስኮ መምህርን ምክትል ርእሰ መማህራንን ኮይኑ ሃገራዊ ግቡኡ ከበርክት ምጽንሑ፣ ብድሕሪ እዚ ናብ ኣስመራ ተመሊሱ እውን ኣብ ኣዲስ ኣበባ፣ ኣብ ኣስመራ ዩኒቨርሲቲ ኣብ ናይ ሳይንስ ፋካልቲ፣ ኣብ ናይ ሕርሻ ፋካልቲ፣ ኣብ ሓደ ካብቲ ፋካልቲ ከም ዲን ከም መምህርን ኮይኑ የገልግል ድሕሪ ምጽናሕ፣ ሎሚ ምሳና ኣብ ስደት ኣሎ። ብዙሕ ጽሑፋትን ኣብ ዝተፈላለዩ መርበብ ሓበሬታታት ዝጽሕፍ እዩ። ከምኡ እውን ክልተ ተኸታተልቲ ናይ ታሪክ መጽሓፍቲ ኣብ ጉዳይ ኤርትራ ብዝምልከት ካብ ኣርባዓታት ጀሚሩ ወይ ካብ ቅድሚኡ ጀሚሩ ስጋብ እዚ መዋእለ ሰውራን ስጋብ ኣፍ ደገ ናጽነትን ዘብጽሐ ካልኣይ መጽሓፍ እውን ኣሎ። ኩላህና ኣብ ኣማዞን ይኹን ኣብ ዝኾነ ክንረኽቦ ንኽእል ኢና። ሎሚ እውን ኣብዚ ምሳና ከምቲ ኣቐድም ኣቢሉ ክግለጽ ዝጸንሐ ኣብ ዞባዊ ምዕባለታትን ጽልኡ ኣብ ኤርትራን ናይ መጻኢ ቀጻሊ ምንቅስቓሳትን ትጽቢታትን ወይ ተስፋታትን ኣብ ትሕቲ ዝብል ሓቢሩ ከምሲ ምሳና። ብዝተረፈ ኣጉዲለ እንተኾይነ ካልኦት እውን ኣለዉ ፈለጥቱ ይምልኡልና ዳሕራይ። ዶክተር ነቢል ናባኻ። እወ ግርማይ፣ ከይነጉድለሉ፣ ከምቲ ዝበልካዮ ይቕሬታ እናበልና፣ ዶክተር መሓመድ ኬር፣ እንኳዕ ብድሓን መጻኻ። ናባኻ ዕድል ክንበካ እሞኒ፣ ኣብታ ናይ ሕቶን ክስታይ 3 ደቂቕ ሪስትሪክት ክንኮን ኢና ሎማዓንቲ፣ ምኽንያቱ ንዶክተር ክተቕርብሉ ሕቶ ከለኹም ምእንታን እቲ ግዜ ክንጥቀመሉ። 2 ሰዓት እየን ዘለዋ ካብ ሕጂ የፍልጠኩም ኣለኹ። ሽዑ ደሓር ቀልጢፍኩም ኢድኩም ተልዒልኩም ቻንስ ምእንታን you don't miss the chance፣ ተን ዕድልኩም ምእንታን ከይተምልጡ ክስታይ ተገይርኩም ኣብዚኣ ኣነ 3 ደቂቕ ዕድል ክበኩም እየ። ካብ 3 ደቂቕ ሎማዓንቲ ሪስትሪክት ክኸውን እየ። ብድሕሪኡ ግን ኣብቲ ዶክተር ምስ ገደፈና ኣክፍሕ ከኣ ስጋብ 5 ደቂቕ ክንበኩም ንኽእል ኢና። ኣብዚኣ ግን 3 ደቂቕ ሓደራኹም። ዶክተር ተፈደል። أهلا وسهلا، تحياتي للحضور وتحياتي للأستاذ صلاح ناصر وللأخ نبيل وأخونا وصديقنا قرماي زميكائيل للتعريف. فأمل أن يكون يعني اليوم مفيد، يعني نستفيد منه. ክቡራት ኣሕዋት፣ ሰላምታ ንኹልኹም። فحتحدث عن التطورات الحالية وتأثيراتها على إريتريا في الوقت الراهن يعني. يمكن أنا بقول إنه ما في كلام ما اتقال عن إريتريا وكده، وعشان كده الواحد كان بيتردد إنه يجي تاني وكده. أنا قبل كده جيت في عدة مرات، لكن الأخ صلاح أبو ناصر عنده فترة طويلة يعني بيطلبني إنه لازم أحضر هنا في المكان ده، فحضرت عشان الطلب بتاعته، وأمل إنه يكون مفيد. وهي ما مسألة إنه أنا أتكلم وبعدين أنتوا تسألوني وأنا أجاوب، لا، خلينا نعمل حوار يعني. أي واحد ممكن يطرح أسئلة أو يضيف المعلومات اللي بنقولها يعني. شكرا. መጀመርታ ምስጋናይ ንኩልኻትኩም ተኸታተልቲ ኣብዚ ዘለኹም ይኹኑ ኣብ ኩሉ መርበብ ሓበሬታት ትከታተሉ ዘለኹም። ኣነ ብሓቂ ሕጉስ እየ ኣብዚ ምሳኹም ምህላወይ፣ ግን ዘይተባህለ ነገር ወይ ዘይትፈልጥዎ ነገር ክብል ኣይኮንኩን። ዳርጋ ምድጋም እዩ ክኸውን። ምክንያቱ ብዙሕ እዩ ተባሂሉ፣ ኣብ ብዙሕ ኢና እውን ኢልና። ግን ሓው ሳልሕ የግዲ ገለ ነገርሲ መጺእካ ከተቕርብ ኣለካ ስለ ዝበለኒ፣ ገለ ዝጠቅም ሒዘ መጺአ ክኸውን ተስፋ እገብር። الوضع الحالي في إريتريا لو شفنا، يعني، ممكن نعتبر إريتريا دي زي سجن مفتوح، يعني، كل الناس تقريبا مسجونين فيه، يعني، يكون في غرف أو في الفضاء الرحب. وعندنا نظام يمكن استوفى شروطه، وما عندنا، يعني، رؤية واضحة إنه كيف حيكون بعد ما هذا الدكتاتور يزول، يعني. وتقريبا 20% من السكان يعتبروا، يعني، لاجئين أو طالبي اللجوء. يعني، لو أخذنا مثلا، يعني، بنلقى في الحاجات الرسمية يقولوا إنه سكان إريتريا 6 ملايين وكده، لكن الناس اللي بيعرفوا الحقيقة وكده يقولوا والله ما يكون أكتر من 3 مليون. فلو أخذنا في زي 600 ألف لاجئ مسجلين، ويمكن في ناس كتار ما مسجلين، يمكن في السودان، في إثيوبيا، فتقريبا حوالي بلد 20% منه من السكان، يعني، لاجئين أو طالبين لجوء، يعني. وده حاجة غريبة، يعني، لأنه ما في حرب، يعني، حاليا في إريتريا، يعني. وإسياس، يعني، يذكر لنا كل مرة في كل سنة أو مرتين أو ثلاثة مرة، ويقول لنا نحن فشلنا في كل حاجة، يعني، كأنه هو ما مسؤول، يعني، فشلنا في التعليم، فشلنا في الصحة، فشلنا في الموارد المائية، فشلنا في الطاقة. بعدين النظام، يعني، ما يقدر يقدم حتى أبسط الأشياء، يعني، في مشاكل بتاعت موية، مشاكل بتاعت قطوعات بتاعت كهرباء، عجز في الأدوية. فده من جانب يمكن جزء من تلخيص، لكن أخليها الأخ قرماي يمكن يترجم. ኦኬ። ኣነ ብዛዕባ ኤርትራ ኩላና ከም እንፈልጦ ኤርትራ ሓደ ዓቢ ክፉት ማእሰርቲ እዩ። ነፍሲ ወከፍ ኣብ ገዝኡ ዳርጋ ተኣሲሩ እዩ ዘሎ። እቲ ስርዓት እውን ዕድሚኡ ዘብቅዐ ስርዓት እዩ። ምክንያቱ እዚ እውን ባዕሉ ካብ ዝብሎ እዩ። ምክንያቱ ዓመት መፀት ንሕና ኣብ ኩሉ ፈሺልና፣ ኣብ ሕርሻ፣ ኣብ ትምህርቲ፣ ኣብ ፀዓት፣ ኣብ ቁጠባ፣ ኣብ ኩሉ ፈሺልና ኢሉ እዩ ኩሉ ግዜ ዝዛረብ። ግን ብዛዕባ ኣብ ኤርትራ ዘለዉ ኣህዛብ ክንዛረብ ኮይና፣ እዞም ኩሎም ኣብ ቤት ማእሰርቲ ዘለዉ ብዙሕ ግዜ፣ ኣብቲ ክፉት ቤት ማእሰርቲ ዘለዉ ብዙሕ ግዜ 6 ሚልዮን ህዝቢ ኣሎ ኣብ ኤርትራ እዩ ዝበሃል፣ ግን እቲ ሓቀኛ ስታይ ካብ 3 ሚልዮን ዘይሓልፍ ህዝቢ እዩ። 20% ካብ ህዝቢ ኤርትራ ድማ ሎሚ ስደተኛታትን ወይ ሓተቲ ስደትን ኮይኖም ኣብ ፈቐድኡ ሃገራት ፋሕ ኢሎም ዘለዉ። ምክንያቱ ምዝጉባት ስደተኛታት ጥራሕ 600,000 ኣለዉ። እዚኣቶም እቶም ብዕሊ ተመዝጊቦም ኣብ መዛግብቲ ናይ ላዕለዋይ ናይ ስደተኛታት ሓላፊ ናይ ዓለም ይኹን ናይ UN ይኹን ወይ እውን ኣብተን ዘለዎን ሃገራት ዝፍለጥ እዩ። ስለዚ ኩነታት ናይ ኤርትራ ብጠቕላልኡ ነዚ እዩ ዝመስል። ሕጂ ብዛዕባ እቶም፣ ሶሪ، لو ناخذ اللاجئين مثلا وطالبين اللجوء، يعني أكثر من نص، يعني حوالي 300,000 موجودين في إثيوبيا والسودان يعني. وفي أوروبا يمكن أغلب الأعداد موجودة في ألمانيا، في السويد، في النيذرلاند. يمكن ما في بلد ما فيه لاجئين إريتريين، في النرويج، في السويد. وما زالت يعني الأعداد تزيد يعني. ኦኬ፣ መብዛሕትኦም እዞም ስደተኛታት ካብዚ ዝበልናዮ፣ እዞም ምዝጉባት ስደተኛታትን ዘይምዝጉባት ስደተኛታትን ዝበልናዮ፣ መብዛሕትኦም ኣብ ሱዳንን ኢትዮጵያን እዮም ዘለዉ። ካብኡ ቀፂሉ ዝመፅእ ቁፅሪ ዝበዝሐ ኣብ ኤውሮጳ፣ ኣብ ኩለን ሃገራት ኤውሮጳ፣ ከም ጀርመን፣ ስዊደን፣ ስዊዘርላንድ፣ ኖርዌይ፣ ዓዲ እንግሊዝ፣ ኣብዚ ኩሉ እዮም ዘለዉ እዞም ስደተኛታት እዚኣቶም። ብዛዕባ ቤት ማእሰርቲ ዘለዉ ማለት እቶም ተሓይሮም ኣብ ገዛውቲ ተኣሲሮም ዘለዉ ገለ እንድሕር ወሲድና ኣብ ትሕቲ ጎዳውዲ፣ ትሕቲ መሬት ገለ፣ الأمم المتحدة بتقول إنه في حوالي 10,000 لاجئ سياسي أو يعتبر لاجئ الضمير. وفي الآونة الأخيرة النظام على غير عادته أطلق سراح بعض الأسرى، 13 منهم هم من المخابرات والناس اللي عندهم بيزنس. وده كان يعني مثلا في 2007 كانت حصلت حادثة، كان في تنازع بين الجنرالات ومن يقف معاهم من التجار وكده، وتطورت لحد ما وصلت محاولة اغتيال النائب الثاني في الأمن سيمون جبر دنجل، وكانوا معتقلين يعني منذ ذلك الوقت من 2007 يعني. فبعض منهم طلعوهم لأسباب يمكن يعرفها النظام. بعدين طلعوا زي 98 من شهداء اليهوفا أو الإيفانجيليكيين. وده احتمال يكون، أنا من وجهة نظري، يمكن ضغط من ترامب، لأنه ترامب هو يعني من الناس اللي يدعموه هم من هذه الاتجاهات. وكان قابل في الفترة الأولى بتاعته هيلين برهاني، كانت من المدعوين، يعني قابلت ترامب وكلمته إنه هم سجناء موجودين في كونتينرات، وكان هو يستغرب إنه كيف موجودين في كونتينر. فيمكن يكون لأنه النظام داير يتودد لترامب، يمكن يكون أطلقوهم. لكن دي ما معناها أي تغيير في النظام، إنه هو داير يعمل تراجع أو كده، يعني ما نتوقع منه. بعدين في المشكلة بتاعت داويت إسحاق اللي هو سويدي، والحكومة السويدية والناس المهتمين بحقوق الإنسان في السويد يعني يطالبوا به. فوزيرة الخارجية كان زارت إريتريا ربما عشان تسكت الجبهة الداخلية بتاعتها إن هم ما عملوا حاجة، عشان ما يقولوا لهم. وهي بتقول طبعا عرفوا إنه هو لسه موجود، حي، يعني ما زال حي وكده، لكن طبعا يعني ما حصلت أي حاجة لحد حسه، وما أفتكر برضو حتحصل يعني. ኦኬ፣ ብዛዕባ እቶም ብዕሊ ሕዩራት እሱራት እቲ ዘሎ ጸብጻብ ብዛዕባ ቁጽሮም ስጋብ 100,000 ኣቢሉ ይበጽሕ። እዚኣቶም 10,000። 10,000 ኣቢሉ ይበጽሕ። እዚኣቶም ገና ሃለዋቶምን ህይወቶምን ዘይፍለጥ እሱራት እዮም። ኣብዚ ቀረባ እዋን ካብቲ ዝገርም 13 ምስ ገለ ጀነራላት ምትእስሳራት ዘለዎም ኣብ ንግዲ ይኹን ወይ እውን ኣብቲ ናቶም ፕራይቨት ስራሓት ምትእስሳራት ብዘለዎም ከም ሲቪላውያን ኮይኖም ኣብዚ ናታቶም ጉዳይ ዝንቀሳቐሱ ዝነበረ ኣብቲ ውድድር ናይዞም ጀነራላት እዚኣቶም ዝተኣስሩ ኣቢሎም እዮም። ሓደ 13 ዝኾኑ ፈቲሑ። ንሱ ከዓ እዚኣቶም ኣብ 2007 ትዝከር እንተ ደኣ ኮይኑ ኣብዚ መንጎዞም ሰባት እዚኣቶም ዝተረኽበ ምስሕሓባት ስጋብ ህይወት ናይ ካልኣይ ሓላፊ ወይ ብካልኣይ ደረጃ ዝስራዕ ሓላፊ ናይ ፀጥታ ስምዖን ገብረ ድንግል ናይ ምቕታል ፈተነታት ወይ ዝተገብረሉ ግዜ ዝተታሕዙ እዮም። ስለዚ እዚ ብሓደ ወገን ክኸውን ከሎ ሓደ 98 ዝኸውን ድማ ናይ ጀሆቫ ይኹን ናይ ፔንታኮስታ እሱራት ፈቲሑ። እዚ ከዓ ከምቲ ዝግመት ተፅዕኖ ካብ ትራምፕ ይኸውን። ምክንያቱ መብዛሕትኦም ደገፍቲ ናይ ትራምፕ ካብዞም ጀሆቫን ፔንታኮስተን ደገፋት ኣለዎ ትራምፕ። ስለዚ ኣብዚ ቀረባ እዋን እውን ሄለን ብርሃነ ምስኡ ተራኺባ ነዚ ኩነታት እዚ ገሊፃትሎ ትኸውን። ስለዚ ብኡ ንዕኡ ንምፍታው ኢልካ ዝተገብረ ክኸውን ይኽእል። እንተዘይኮይኑ ብዝኾነ ይኹን መዐቀኒ ለውጢ ናይ ፖሊሲ ወይ ድማ ማለት ክፉት ስርዓት፣ እቲ ስርዓት እናተቐልዐ ትራንስፓረንት እናኾነ ይኸይድ ኣሎ ማለት ኣይኮነን። ብዛዕባ ዳዊት እስሓቅ ብዝምልከት ድማ ናይ ወፃኢ ጉዳይ ሚኒስተር ኣብኡ በፂሓ ኣብ ዝነበረትሉ ብኡ ገለ ንዝኾነ ይኹን ነገር ኣይገበርክን ከይትበሃል እውን ይኸውን። ዳዊት እስሓቅ ብህይወቱ ከም ዘሎ ጥራሕ ኣምፅኣ። ብህይወቱ ከም ዘሎ ምፍላጥ ሲ ሓደ ፖለቲካዊ ሽቶ ምምዝጋብ ኮይኑ ተረኺቡ፣ ብህይወቱ ከም ዘሎ ጥራሕ ክትዛረብ ክኢላ ማለት እዩ። أوكي. بعدين في تطورات جديدة منها ممكن الواحد يذكر، يعني، في تطورات كثيرة، لكن مثلا السويد يعني قررت إن هي توقف الدعم اللي كانت تديه ل 800 ألف كورونا سويدية للكنيسة الأرثوذكسية اللي هي تابعة للنظام في السويد، واللي مرتبطة مع النظام في إريتريا، فحتوقف الدعم، يعني، لأنه فعلا كان دعم كبير، يعني، وأجزاء كبيرة منه يمكن كانت تحول للنظام، يعني، فده يعتبر برضو ضربة للنظام. وبرضو الحكومة النرويجية بدت تنقب في إنه تعرف الإريتريين اللي يأيدوا النظام وطالبين لجوء وكده، فبدت تسحب جنسيات منهم، وده خلق شوية إنه هم ما يقدروا يتكلموا زي ما كانوا زمان وكده. وبرضو البرلمان السويدي، في مقترحات في البرلمان السويدي قدمت إنه حيعملوها سهلة إنه يسحبوا الجنسية، لأنه سحب الجنسية طبعا مسألة ما سهلة، فبرضو في اتجاه كده في السويد على هذا الشكل يعني. ካልእ ከም ሓድሽ ምዕብልና ክግለጽ ዝከኣል ገለ ሓደስቲ ምዕብልናታት ኣለዉ። ንሱ ድማ ነቲ ስርዓት፣ ማለት ኣንጻር ናይቲ ስርዓት ጌርካ እውን ክረአዩ ዝኽእሉ። እሱ ከዓ ስዊደናውያን ካብቲ ሓገዝ ዝህብዎ ዝነበሩ ናይ ተዋህዶ ቤተክርስትያን ኣብ ስዊደን ምስ መንግስቲ ኤርትራ ምትእስሳር ስለ ዘለዎ ክበጽሕዎ ስለ ዝኸኣሉ እቲ ንዑ ዝወሃብ ዝነበረ 800,000 ኮሮና ቁሩብ ገንዘብ ኣይኮነን፣ ውሕድ ገንዘብ ኣይኮነን፣ ከም ሓገዝ ከም ዘቋርጽ ተገይሩ። ምክንያቱ ገለ ካብዚ ገንዘብ እዚ ንኤርትራ ይኸይድ ምንባር እዩ። ስለዚ ካብ ወፃኢ ዝርከብ ደገፋት እውን ብከምዚ ዓይነት ስታይ እንዳቆረፀ ይኸይድ ኣሎ። እዚ ጥራሕ ዘይኮነ መንግስቲ ስዌድ እቶም ደገፍትን ዘይደገፍትን ኣለልያ ስለ እትፈልጥ ምስቲ ስርዓት ዝደጋገፉ እሞ ግን ዕቑባ ሓቲቶም ከዓ ከም ዕቑበኛታት ዝነብሩ ናይ ዕቑባ መሰል ረኺቦም ዝረኽቡ እዚኣቶም እቲ ዘለዎም ናይ ዜግነት ናይ ምስሓብ መስርሓት ወይ ተግባራት ክካየድ ምዃኑ ይግለጽ ኣሎ። ስለዚ እቲ ነገር ኣብ ጥርዙ ምብፅሑ ምዃኑ እዩ። ምክንያቱ ዜግነት ዝኣክል ምስሓብ ኣብ ኤውሮጳ ድሕሪ ምሃቡ ቀሊል ኣይኮነን። ናይዚ ተመሳሳሊ እውን ኣብ ኖርዌይ እውን ከምኡ ይረአ። ምጥራዝን ወይ ምምላስ ንሃገርካን ዲፖርት ናይ ምግባርን ዝብል ነገራት እውን ይረአ ኣሎ። ስለዚ እቲ ኣብ ስዊደን እማመ ፓርላማ ምቅላል መስርሕ ምስሓብ ምስራዝ ዜግነት ኣብ ዝርርብ ዘሎ ኩነታት ኮይኑ ኣሎ። 20 ዝኾኑ ካብ ኖርወይ እቲ ናቶም ዜግነት ተሳሒቡ ኣሎ ማለት እዩ። ሓደ ካብቲ ዝዓበየ ምዕብልና፣ ሶሪ، واحد من أكبر التطورات الحاصلة في المنطقة واللي يكون عنده تأثيرات كبيرة في إريتريا وفي منطقة القرن الإفريقي هو الصراع الحاصل الموجود الظهر قريب في أواخر ديسمبر بين السعودية والإمارات. ካብዚኣቶም ኣብ ኖርወይ እውን እንተኾነ ሓደ 20 ዝኾኑ ሰባት እቲ ዜግነት ስሒቦም ንዓዶም ናይ ምምላስ፣ ግን እቲ ዓብዪ ነገር ወይ ከም ዓብዪ ምዕባለ ክውሰድ ዝከኣል ኣብ የመን ናይ ስዑዲ ዓረብን ኢማራትን ዘሎ ካብቲ ናይ ደቡብ የመን ዘሎ ኩነታት ዘሎ ምስሓብ ኣብዚ ዓብዪ ምዕብልናታት ኢልካ ክጥቀስ ዝከኣል ምዕብልናታት ኣሎ። هسه مثلا السعودية يعني طلعت الإمارات من اليمن، يعني ادوهم إنذار ل24 ساعة، وفي خلال 24 ساعة سحبوا، وحتى سحبوا من جزيرة سقطرى، من أرخبيل سقطرى، ومن الجزر ميون وجزر أخرى، يعني منطقة استراتيجية كانت مستولية عليها الإمارات. فده يعتبر يعني ضربة كبيرة للإمارات، لأنه الإمارات بتتدخل ودائما بتعمل مع الجهات الغير حكومية وتحاول تعزز التقسيم عشان تسيطر في المنطقة. مثلا في ليبيا هي بتدعم الجناح الشرقي، في حرب السودان هي بتدعم الدعم السريع، تدعم إثيوبيا بكثرة. يمكن الصديق الأساسي لإثيوبيا هي الإمارات، ولو ما دعم بتاعت إمارات يمكن إثيوبيا ما كان حتتشجع حتى تطلب يعني إنه هي دايرة تستعيد عسب أو كده. وفي الصومال برضو تتدخل، لأنه هي بتعمل مع الولايات الصومالية الفيدرالية، مثلا في بونتلاند، وحنشوف بعدين برضو في جوبالاند، يعني طائرات تصل من الإمارات إلى بوساسو، من بوساسو تمشي لتشاد، تصل بعدين الدعم العسكري إليها. والسعودية داير تعمل نفسها إنه هي برضو كقوة إقليمية لأول مرة بتطرحها بشكل واضح. وفي اليمن مثلا حسه يعني القوات الموالية للسعودية تقريبا مسيطرة على اليمن في الوقت الحالي، بالرغم أنه في اليمن طبعا في قضية الجنوب اليمني، في حراك شعبي هناك، الانتقالي الجنوبي داير يعيد الحكومة السابقة لجنوب اليمن اللي كانت من 67 لحد 1990، وكانت يمكن أول دولة ماركسية في العالم العربي في الوقت ذاك، وكان عندها علاقات مع حركة التحرير في إريتريا ومع الأنظمة اللي كانت تعتبر تقدمية مثلا في إثيوبيا، في الصومال في الوقت ذاك يعني. فيبدو هناك في تحالف يعني بين السعودية ومصر. برضو الآن في السودان حنشوف بعدين برضو كيف الطائرات اللي بتجي هناك بدأت تنقص يعني. فده حيكون عنده تأثيرات كبيرة بالنسبة لإريتريا. برضو حنجي لأنه إريتريا واقفة مع السعودية في الوقت الحالي، ومعناها يعني كل ما السعودية وكده تسيطر على المنطقة، معناها النظام في إريتريا حيكون لصالح النظام في إريتريا. ኦኬ፣ ቀፂልና እቲ ኣብዚ ከባቢ ዘሎ ወይ ከባቢና ዞባና ዘሎ ዓቢ ምዕብልናታት እቲ ኣብ ደቡብ የመን ዝተረኽበ ስዑድ ዓረብ ንኢማራት ኣብ 24 ሰዓት ዝኸውን ግዜ ካብ ምሉእ ደቡብ የመንን ካብ ደሴት ስቆጥራን መዩምን ሓዊስካ ካብቲ ቦታታት እዚ ከም ትወፁ ተገይሩ። ከም ዝፍለጥ ኢማራት ዓረብ ኩሉ ግዜ ምስ ዘይመንግስታውያን ኣካላት መጋበርያ ገይራ ኣብቲ ቦታቲ ነቲ ቦታቲ ናይ ምቁፅፃርን ኣብቲ ቦታቲ ህላዊኣ ናይ ምዕብዛዝን ተካይድ እያ። እዚ ከዓ ብሩህ እዩ። ቅድሚ ሕጂ ኣብ ሊብያ፣ ኣብ ሱዳን፣ ከምኡ ኣብ ሊብያ ብበዓል ሓፍተር፣ ኣብ ሱዳን ብዳዕም ሰሪዕ ዝፍለጥ ወይ ቅልጡፍ ናይ ሓገዝ ሓይልታት ዝፍለጥ፣ ከምኡ እውን ኣብ ኢትዮጵያ፣ ኣብ ሶማል፣ ኣብ ፑንትላንድ፣ ኣብ ጁባላንድ፣ ኣብዚ ኩሉ ቦታታት እዚ ኣብ ዘይኣተወቶ ቦታታት የሎን። ከምኡ እውን ናታ ነፈርቲ ኣፅዋር ይኹን ካልእ ሓገዛት ሒዘን ካብ ቦሳሶ ይኹን ካብ ብሻድ ኣቢለን ካብኡ ኣቢሉ ድማ ናብቲ ቅልጡፍ ናይ ሓገዝ ሓይልታት ወይ ራፒድ ዲፕሎይመንት ፎርስ ብዝፍለጥ ናብኡ ክበፅሕ ጀሚሩ። ኣብዚ እዋን እዚ ስዑዲ ከም ዘባዊ ሓይሊ ምዃን ምንቅስቃሳት ይረአ። ምክትታል ረብሐኦም እውን ከካይዱ ይረአዩ ኣለዉ። ኢማራት ኣብቲ ቦታቲ ገና ምስቲ ናይ ምንቅስቃስ ብደቡባዊ ምንቅስቃስ ዝፍለጥ ሓይሊ ምስኡ ገና ምትእስሳር ኣለዋ። እዚ ሓይሊ እዚ ድማ ነቲ ካብ 1967 ድሕሪ ናፅነት ደቡብ የመን ስጋብ 1990 ሓድነት የመን ዝነበረ ኩነታት ህያው ንምግባር ድልየት ዘለዎ እዩ። ከምኡ እውን ምስዚ ተተሓሒዙ ዝኸይድ እውን ኢትዮጵያ እውን ኣብቲ ምስቲ ናይ ኣፍ ደገ ባሕሪ ኣብ ኤርትራ ይብፅሓኒ ወይ እውን ብትሕቲ ዝኾነ ይኹን ኩነታት ክህልወኒ ኣለዎ፣ ክወስድ ኣለዎ ዝብል እውን እቲ ናይ በዓል ኢማራት ምንቅስቃሳት ምስኡ ዝተኣሳሰረ እዩ። ናይ ስዑድያ እውን ኣብዚ እዋን እዚ እቲ ምስ ግብፅን ምስ ኤርትራን ብምትእስሳር ኣብዚ ቦታታት እዚ ይንቀሳቀሱ ኣለዉ። ስለዚ ገለገለ ዓወታት እናመዝገቡ እዮም ዝኸዱ ዘለዉ። ኤርትራ እውን ኣብዚ ናይ ስዑድን ግብፅን ምስርን ዘሎ ምሕዝነት ኣብኡ ስለ ዘሎ፣ ስለዚ ንዕኡ ገለ ነገራት ዘሕጉሶ ወይ ንዕኡ ዘዕውት ነገራት እውን ኣሎ ማለት ክህሉ ተኽእሎ ኣሎ። ግን እቲ ናይ ኤርትራ ተመሊስና ክንመፆ ኢና። الأخ قرماي ذاته كان لما كان في الجبهة وكان موجود في دنكاليا، كان يمشي باستمرار على اليمن وكده، ويعرف برضو بعض الأشياء اللي كانت زمان، يعني، عن علاقات اليمن مع الثورة الإريترية. والصراع ده قاعد ياخد طابع كمان أكبر من كده، يعني بقوا حسه، يعني، الهند والباكستان، وهي دول عندها طاقة نووية، يعني، قاعد يخشوا في الصراع. فباكستان والسعودية قاعد يعملوا حلف، وتركيا، ورئيس الإمارات كان مشى قريب للهند ووقعوا، يعني، نوايا لدفاع مشترك. فالصراع ده تقريبا قاعد ياخد برضو حجم أكبر، يعني. ከምቲ ዝፍለጥ ግርማይ እውን ኣብቲ ቦታታት እቲ ይንቀሳቐስ ነይሩ። ስለዚ ናይቲ ቦታ እቲ ኩነታት ኣጸቢቑ ዝፈልጦ እዩ። ተህዋሳዊ ምዃኑ እዩ። ግን ሕጂ ንገዛእ ርእሱ ካልእ መልክዕ፣ ዘይነበረ መልክዕ እውን ሒዙ ኣሎ። ምክንያቱ ምትእትታው ህንድን ፓኪስታንን ኣብቲ ዘሎ ኩነታት ይኣትዉ ኣለዉ። እዞም ክልተ ሃገራት እዚኣቶም ወነንቲ ኒክሌራዊ ኣፅዋር እዮም፣ ማለት ህንድን ፓኪስታንን። ኣብዚ ግጭት ናይ ማእከላይ ምስራቅ ኣብ መንጎ ስዑድያን ኢማራትን ይተኣታተው ኣለዉ። ስዑድያ፣ ፓኪስታን፣ ስዑድያን ፓኪስታንን ኣብ መስከረም 2025 ናይ ሓባር ናይ ምክልኻል ስምምዕ ፈሪሞም። ብተመሳሳሊ ህንድን ኢማራት እውን ኣብቲ 2 ሰዓት ዑደት መራሒ ኢማራት ናብ ሃገረ ህንዲ ኣብ ዝገበሮ ናይ ክልቲአን ሃገራት ኣብ ጉዳይ ስትራቴጂካዊ ምክልኻል ሽርክነት ብሓባር ናይ ምስራሕ ዕላማ ስምምዕ ፈሪሞም። ስለዚ እዚ ብወገን ስዑድያን ፓኪስታንን ዝኸይድ ዘሎ እንተላይ ቱርኪ እውን ኣላቶ ማለት እዩ። ስለዚ እቲ ኩነታት ናብ ዝዓበየ ወጥርን ናብ ናይ ክልተ ዓበይቲ ኒውክሌራዊ ኣፅዋር ዝውንኑ መንግስታት ዝተሓወስዎ ወጥሪ እናኾነ ይኸይድ ኣሎ? والتأثيرات بتاع المسألة دي، المسألة دي طبعا قاعد تحصل بتغييرات سريعة. يعني دائما في القرن الإفريقي بنلقى إنه تطورات بتمشي بطريقة متسارعة، يمكن الواحد ما يقدر يتابعها. ويبدو إنه الحلف إذا يعني طلعت السعودية كجهة إقليمية كبيرة في المنطقة، ده حيساعد النظام الإريتري لأنه عنده علاقات كويسة مع السعودية، وكان قطع علاقاته مع الإمارات لأنه لما طلعوا من عسب نتيجة اختلاف مع النظام الإريتري. وده برضو يمكن يساعد إنه هو يضعف إثيوبيا، لأنه لو الإمارات طلعت من المنطقة، من الصومال، في اليمن، ويمكن لو الجيش السوداني بقى يدعموه مثلا المصريين وكده، وإريتريا واقفة مع السودان، فعشان كده ده يمكن حيساعد إنه الرجيم يقوي النظام الإريتري. وده يمكن حيضعف. بعدين نجي مثلا في إنه اعتراف إسرائيل بأرض الصومال، يمكن نرجع له. ሳዕቤን ናይዚ ምቕልቃል ስዑድያ ከም ሓንቲ ዞባዊ ሓይልን እዚ ዝርኤናዮ ልፍንትን ብጣዕሚ ሓያል እዩ። ምክንያቱ ቀዳይ ነገር ኣብዚ ከባቢ ቀርኒ ኣፍሪቃ ዝኸይድ ዘሎ ምዕብልናታት ካብ ክትግምቶ፣ ክትቆፃፀሮ ወይ ክትከታተሎ ትኽእል ንላዕሊ ብቕልጡፍ እዩ ዝኸይድ ዘሎ። ስለዚ እዚ ልፍንቲ እዚ እንተ ደኣ ሓይሉ፣ ምሕያል ስርዓት ኣስመራ እውን ተኽእሎ ኣለዎ። ከምኡ እውን ምድኻም ኢትዮጵያን ዘለዋ ሃረርታ ወይ ትምኒታት ኣብ ቀይሕ ባሕሪ እውን ከኸትል ይኽእል። ስለዚ ተኽእሎ ምትብባዕ፣ በቲ ካልእ ሸነኽ ድማ ተኽእሎ ምትብባዕ ሰራዊት ሱዳን፣ ምትብባዕ ሰራዊት ሱዳን ኤርትራን ምድኻም ወይ ምድኻም ናይ ቅልጡፍ ናይ ደገፍ ሓይልታት ወይ RCF ወይ በዓል ሕሜቲ ከርኢ። ስለዚ ከምኡ እውን ምስ ዝተተሓሒዙ ከዓ ኣፍልጦ እስራኤል ንሶማሊላንድ ወይ ብሰሜን ሰማል ንፈልጦ ንዕኡ እውን ክንሪኦ ኢና። ስለዚ እቲ ምዕብልናታት ኣብ ቀርኒ ኣፍሪቃ ብከምዚ ብሓያል ይኸይድ ኣሎ። ብከምዚ ዘለዎ ሸነኽ እቲ ስዑድያ ዘላቶ ወገን እናሓየለ እንተ ደኣ ኸይዱ፣ በቲ ካልእ ኣዘራርባ በቲ ዘለዎ ምትእስሳር ናይ ምሕያል ናይ ስርዓት ኣስመራ ወይ ኣብ ደሓን ኩነታት ምህላው ናይ ስርዓት ኣስመራ እዩ ከዓ ዘርኢ። وبعدين برضو يعني التطورات دي ممكن برضو تساعد إنه الحكومة الفدرالية الصومالية، حيكون تشجيع للحكومة الفدرالية الصومالية، وحنرجع برضو للصومال بعدين. فالحلف زي ما قلنا فيه السعودية وتركيا وباكستان، يعني قاعد يدوب يتكون يعني. وبرضو ممكن تحصل هناك، لأنه الحراك الجنوبي أو المجلس الانتقالي الجنوبي في اليمن، يعني هي حركة شعبية، والناس كلهم دايرين يرجعوا الدولة اللي كانت زمان. فالسعودية ممكن تخش في حرب عصابات مع هذه، هم يخشوا في حرب عصابات مع السعودية ويمكن يجهدوها، لكن بنشوف التطورات اللي حتحصل. ويبدو إنه مصر برضو غيرت، يعني الإمارات بتساهم باستثمارات كبيرة في مصر، لكن يبدو حاليا مصر قاعد تصطف مع السعودية، وده حيكون عنده تأثير كبير برضو في الصراع على البحر الأحمر والسودان. እምበር ሳዕቤን ግጭት ስዑድን ኢማራትን በቲ ካልእ ወገን እውን ምሕያል ፌደራላዊ መንግስቲ ሶማሊ ዘርኢ እዩ። ምክንያቱ ምቕልቃል ምሕዝነት ስዑድያ፣ ቱርኪ፣ ፓኪስታን፣ እዚ ሓያል ጽልዋ ወይ ሓያል ደገፍ ነቲ ተዳኺሙ ዘሎ ፌደራላዊ መንግስቲ ሶማሊ እውን። በቲ ካልእ ወገን እውን ግብፂ በቲ ቅድሚ ሕጂ ዝነበራ ሓገዝ እትረኽቦ ዝነበረት ወይ ናይ ቁጠባዊ ሓገዝ ካብ ኢማራት፣ ምስ ኢማራት ምትእስሳር ነይርዎም። ስለዚ ኣብዚ እዋን እዚ፣ እዚ ምብታኽ እዚ፣ ነዚ ገዲፍካ ምስ ስዑድያ ስታይ ምግባር ናይ ግብፂ እውን ሓያል ውፅኢት ወይ ውፅኢቱ ከቢድ ክኸውን እዩ። ግን ከዓ በቲ ካልእ ወገን፣ እቲ ኩነታት ከምዚ ኢሉ እንተ ደኣ ቀፂሉ፣ ስዑድያ እውን ኣብ ናይ ደባይ ውግእ ኩነታት ኣብ ደቡብ የመን ናይ ምእታው ተኽእሎ እውን ኣሎ። ምክንያቱ እቲ ደቡባዊ ምንቅስቃስ የመን ዝበሃል፣ ንሱ ናብቲ ናይ ቅድሚ 90 ዝነበረ ስታትስ ኮ ምምላስ ናይ የመን ወይ ኣብ ናይ ደሞክራሲያዊት፣ ህዝባዊት፣ ፈደራላዊት የመን ዝብል ከም መንግስቲ ደቡብ የመን ናብኡ ስታይ ከብል ስለ ዝኽእል፣ እዚ እውን ጽቡቕ ዘይኮነ ኣብ ናይ ደባይ ተዋጋኢ ኩነታት ክሸማ ይኽእል እዩ ንስዑድያ። እዚ ናይ السودان، سوري، الحرب في السودان يعني دخلت يوم 9 يناير، يمكن 1000 يوم من الحرب، ويمكن شفتوا مقالات كثيرة كتبت عليها، وكارثة إنسانية كبيرة الحاصل في السودان. ولما بدأ الحرب طبعا، كل الجانبين كانوا يفتكروا إنه هي حتنتهي في أيام بسيطة وكده، والحرب لحد هسه ما في أفق للنهاية. والنظام الإريتري طبعا يقف مع الجيش السوداني، لأنه النظام الإريتري يحب يتعامل مع دول مركزية، ما بيحب الفدرالية، ما يحب الفدرالية، ما يحب أنظمة ديمقراطية في الجوار، بيخاف منها. فيحاول يتعامل، لأنه سهل أنت تتعامل مع فرد واحد، مثلا البرهان هو ديكتاتور في السودان مثلا، يسهل تتعامل معاه يعني. والنظام الإريتري طبعا سلح يعني تقريبا خمسة مجموعات قبلية، من ما فيها يعني ثلاثة مجموعات بتاعت هدندوة والبني عامر والرشايدة. وديل حسه قريب يعني طلعوا بيان قالوا هم ما حيتدخلوا في الحرب بين الدعم السريع والجيش السوداني في تطور مفاجئ. وقدموا طلباتهم للحكومة السودانية عن طريق الحكومة الإريترية الأقرب من كده يعني. فدائما وجود النظام الإريتري في شرق السودان من زمان يعني موجود وبيأثر في الوضع في شرق السودان، وده طبعا يأثر في المعارضة الإريترية الموجودة في شرق السودان، يعني هو الهدف هو من إضعافها. ካብዚ ከምቲ ኣብ ኩሉ ጽሑፋትን ከምኡ ብምክትታል እንፈልጦ እውን ምዕብልናታት ኣብ ሱዳን እዩ። ግደ ኣብ ምዕብልናታት ኣብ ሱዳንን ግደ ስርዓት ኤርትራን ኣብዚ ምዕብልናታት እዚ እዩ። እቲ ኣብ 15 ኣፕሪል 2023 ዝተባርዐ ውግእ ሱዳን ኣብ ዓለም ኣብቲ ዝለዓለ ውሽጣውን ምዝንባላት ከባቢ 11 ሚልዮን ዝኸውን፣ ከምኡ እውን ናይ ወጻኢ ድማ ከባቢ 4 ሚልዮን ዝኸውን ስደተኛታት ዘኸተለ እዩ። ኣብ ዝሓለፈ ጥሪ እዚ ውግእ እዚ 1000 መዓልቲ ኣቑጺሩ ኣሎ። ክልቲኦም ወገናት ነዚ ብርሃን ይኹን ወይ ሕሜቲ ነዚ ውግእ እዚ ክጅምርዎ እንከለዉ ኣብ ውሱን መዓልቲ፣ ኣብ ቁሩብ መዓልቲ ክውዳእ ዝብል ገምጋማት ሒዞም እዮም ተበጊሶም። እንተኾነ ግን ከምኡ ኣይኮነን። እቲ ውግእ ቀጺሉ 1000 መዓልቲ ኣቑጺሩ ኣሎ። ሳዕቤናቱ ከዓ ከቢድ ሳዕቤናት ኣብ ልዕሊ ምምዝባል ህዝቢ ኣብ ውሽጢ ይኹን ኣብ ስደት ንደገን ብዙሕ ኣኸቲሉ ኣሎ። ክልቲኦ ስርዓት ኤርትራ ኣብ ጉዳይ ምስራቅ ሱዳን ኩሉ ግዜ ኢዱ ሰእተወ እዩ። ጽልዋታቱ እውን ቀሊል ኣይኮነን። ኣብዚ እዋን እዚ ሓሙሽተ ዝተፈላለዩ ቀቢላታት ወይ ቀቢላዊ ጉጅለታት ናይ ኣብ ኤርትራ ኣብ ናይ ወተሃደራዊ መደበር ታዕሊም ክህብ ጸኒሑ እዩ። እዞም ዝተፈላለዩ ድማ ሃረንደዋ፣ በኒ ዓምር፣ ኣመርኣር ኣካል ናይ ቢጃ እዮም። ጅሜላ፣ ረሻይዳ ዝበሃሉ እዚኣቶም ከሰልጥን ጸኒሑ። ስለዚ ሓደ ኢዱ ኣብ ምስራቅ ሱዳን ብምእታው ምቁፅፃር ዓቢ ከቢድ ምቁፅፃር እውን ስለ ዘለዎ ኣብ ልዕሊ ምስዞም ዝተፈላለዩ ሸነኻት ብምትእስሳር ነቲ ኣብ ወገን ሱዳን ኣብ ምስራቅ ሱዳን ክህሉ ዝኽእል ናይ ተቃውሞ ሓይሊ ፀገምን ምድኻምን ከም ዘኸትል ርዱእ እዩ። ካልእ ሓድሽ ምዕብልናታት ንገዛእ ርእሱ እዞም ዝረአናዮም ሓሙሽተ ዝተፈላለዩ ቀቢላዊ ጉጅለታት ኣብዚ እዋን እዚ ብመንግስቲ ኤርትራ ኣቢሎም ነቲ ናይ ሱዳን መንግስቲ ኣብቲ ኣብ መንጎ ክልቲኦም ሸነኻት ዘሎ ውግእ ኣብ መንጎ ወታደራት ሱዳንን ኣብ መንጎ ቅልጡፍ ናይ ሓገዝ ሓይልታት ዘሎ ከም ዘይሳተፉ ገሊፆም ማለት እዩ። ስለዚ እዚ ሓድሽ ምዕብልና እዩ። ከቕርብዎ እንከለዉ ድማ ብመንገዲ መንግስቲ ኤርትራ ኣቢሎም እዮም፣ ስርዓት ኤርትራ ኣቢሎም እዮም ኣቕሪቦም። ኩሉ ግዜ ስርዓት ኤርትራ ኣብዚ ዝኾነ ይኹን ዝገብሮ ዝምድናታት ምስ እቲ ፌደራላዊ ወይ ዴሞክራሲያዊ ኣንፈት ዘለዎ ሸነኻት ፈፂሙ ኣይገብርን እዩ። ኩሉ ግዜ ምስቲ ምእኩልን ብሓደ ሰብ ዝምራሕን እዩ ዝመርፅ። ስለዚ ንሱ ስለ ዝኾነ ሕጂ እውን ዝምድንኡ ምስ ኣልቡርሃን ጥራይ እዩ። ስለዚ እቲ ኩነታት ናይ ኤርትራን ምስ ናይ ሱዳንን ምስራቅ ሱዳን ዘሎ ኩነታትን ነዚ ይመስል። وده يمكن يهدد السلم الاجتماعي في شرق السودان. يعني ممكن لو كل القبائل المسلحة الآن، وقبل كده بنعرف كانت تحصل مشاكل قبلية بين المجموعات المختلفة دي، فده يمكن يهدد السلم الاجتماعي في السودان يعني. እምበኣር እዚ ንዝተፈላለዩ ሸነኻት በበይኖም ጌርካ እሞ ዝተፈላለዩ ቀቢላዊ ጉጅለታት ስታይ ምግባር፣ እዚ ብቐጥታ ንማሕበራዊ ምትእስሳር ምብራቕ ሱዳን ሓደጋ ናይ ምዃኑ ብሩህ እዩ። ኣብዚ ምናልባት ጽቡቕ ጌርና ንሪኦ እንተኾይንና ኣብቲ ዘሎ እዚ ማፕ ክንርኢ ከለና ቀደም ሕጂ ኢማራት ካብ ኢማራት ተሲኣን ናይ ጽዕነት ኣውሮፕላን ናይ መሳርያታት ገለ ብቦሳሶ ካብ ቦሳሶ ገይረን ንኩፍራ ወይ ንቻድ ይኸዳ። ካብ ቻድ سوري، يعني نشوف إنه لو في الخريطة دي قبل كده الإمارات يعني كان في، يعني الناس اللي بيتابعوا حركة الطيران، من ضمنهم ده ريتش تيد، بيوري إنه الإمارات كانت بتقدم أسلحة للدعم السريع من خلال إنه هي طائرات تقوم من دبي، تنزل في بوساسو، من بوساسو تمشي للكفرة أو لتشاد، بعدين تتحول، والميرسنريز برضو اللي بتجيبهم الإمارات. لكن حسه السعودية ومصر وقفوا إنه طيران الإمارات اللي يحمل أسلحة يمر عبر الأجواء بتاعتهم، فعشان كده قاعد تبقى صعبة إنه يمشوا، لازم يتفادوا السعودية وبرضه حس الصومال، يعني لأنه الصومال برضه منعت الطيران الإماراتي من إنه يواصل توزيعه. ኦኬ፣ ኣብዚ ኣብቲ ካርታ ከም እንሪኦ እቲ ናይ ምንቅስቃስ ናይ ኣየራት፣ ወታደራዊ ኣየራት ዓረብ ኢማራት፣ ኣፅዋርን ዕሱባት ወታደራትን ከምኡ እውን ወታደራዊ ስንቅን ዕጥቅን ናይ ምምልላስ መስመረን እንተ ደኣ ርኢናዮ ካብ ኢማራት ካብ ዱበይ ተበጊሰን ንቦሳሶ፣ ካብ ቦሳሶ ናብ ኩፍራ ወይ ናብ ቻድ ኣቢል ካብኡ ናብቲ ምዕራብ ሱዳን ይኣትዋ ማለት እዩ። ከምኡ እውን ብምስራቅ ሊብያ ኣቢልካ ነይሩ። ሕጂ ኣብዚ እዋን እዚ ግን ምስሪ እቲ ናይ ብሊብያ ዝመፅእ ዝነበረ ብዘለዋ ምትእስሳርን ተፅዕኖን ደው ከተብሎ ክትክእል እንኮላ፣ ከምኡ እውን እቲ ብሶማል ዝኸይድ ዝነበረ እውን ደው ኢሉ ኣሎ። ስለዚ ፀገም ናይ ከም ድልየትካ ናብቲ ኣፅዋር ናይ ምምላስ ብኣየር ተገቲኡ ምህላው እዩ ኣብዚ እዋን እዚ ዝርአ። وحسن شاهد إنه الطيران اللي كان يمشي من بوساسو في بونتلاند من الصومال ومن الإمارات إلى شرق ليبيا، يعني تقلص خالص في شهر يناير، يعني من ما بدأت المشكلة في أواخر يناير بين السعودية ومنعوا الطيران يحلق فوق الأجواء السعودية أو الأجواء المصرية يعني. فمثلا في نوفمبر كانت في 64 رحلة، في ديسمبر كانت 59 رحلة، في يناير بس في 19 رحلة. فده يورينا الكلام اللي كنا نقوله أول يعني. ኣብዚ እውን ብካርታ ከም እንሪኦ፣ እቲ ዝነበረ ናይ ኣየር ምንቅስቃስ ካብ ቦሳሶ ወይ ካብ ፑንትላንድ፣ ከምኡ እውን ብልዕሊ ኣየራት ግብፅን ብልዕሊ ኣየራት ስዑድን ዝነበረ ምንቅስቃስ ደው ኢሉ ስለ ዘሎ፣ ስለዚ ካብ ወርሒ 11 ንኔው ዘሎ ግዜ ስጋብ ወርሒ 1 ዘሎ ግዜ ዓብዪ ኣብቲ ትርእይዎ ስለ ዘለኹም ክስታይ ኣየድልን፣ ብዙሕ ንታሕቲ ምንቁልቋሉ የርእየና እዚ ካርታ እዚ። وسيناريوهات المتوقع في السودان هو ممكن الحرب دي تستمر لحد ما واحد منهم خلاص يتعب أو واحد يعني يحسم الصراع. يعني احنا نعرف إنه الجيش السوداني والدعم السريع كانوا يرتكبوا مجازر برضو في دارفور، يعني في 2003 وكده. يعني تجي الطيران بتاعت الجيش السوداني تضرب المواطنين في دارفور، يعني ملايين هجروا منه، وبعدين يجوا الجنجويد ويكملوا في الأرض يعني. والجيش السوداني قاعد يلقى دعم طبعا من السعودية، من مصر، والدعم السريع بيلقى دعم من الإمارات. وحس الحرب يمكن متجه في كردفان، وفي احتمال برضو ممكن السودان ده يتقسم لاثنين زي ما حصل في ليبيا وكده. ومن الواضح إنه السودان ده ما حيكون زي ما كان زمان طبعا. والسودان ده يهمنا نحن لأنه يمكن كان البلد الثاني بالنسبة للإريتريين، يعني الإريتريين يمكن كل ما عندهم يمكن ممتلكاتهم وكده بعض منهم حولوها في السودان، وكانوا قاعدين في السودان في أمان، فحس بقى ما في أمان حتى في السودان يعني. ኣብዚ ካርታ እዚ ቀፂልና ንሪኦ፣ ከምቲ ክንሪኦ ዝፀናሕና እቲ ወተሃደራት ሱዳን ዝረኽብዎ ሓገዝ ካብ ስዑድን ካብ ግብፅን እዩ። ዳዓም ሰሪዕ ድማ ካብ ዓረብ ኢማራት እዩ። ስለዚ ኣብዚ ናይቲ ክረአ ዝኽእል ኩነታት ወይ ምርኢት ወይ ሲናርዮ፣ ምቕፃል ውግእ ናይ ክልቲኦም ሸነኻት ስጋብ ዝዳኸሙ ወይ ክልቲኣቶም ስጋብ ዝቡኽቡኹ፣ ዝዳኸሙን ወይ ድማ ሓዲኦም ስጋብ ዝስዕር፣ እዚ እቲ ዘሎ። እቲ ካልእ ተኽእሎ ዝቕፅል ግን ሱዳን ከምታ ቅድሚ ሕጂ ንዝፈልጣ ሱዳን ሓንቲ ሃገር ዓብዪ ጂኦግራፊካዊ ስታይ ዘለዋ፣ ነዚ ኩሉ ሓቒፋ ትኸይድ ዝነበረት፣ እቲ ንፈልጦ ካርታ ናይ ሱዳን ዘይምህላው እዩ። ስለዚ ዝቕፅል ምዕራፍ ቀፂሉ እቲ ውግእ እውን ካብ ዳርፎር ናብ ኩርድፋን ገፁ ይኸይድ ኣሎ። ስለዚ ሱዳን ኣብ ዝተፈናጨለት ወይ ዝተመቓቐለት ሱዳን ኢና ክንርኢ። ሱዳን ብጣዕሚ የሕዝነና ከምዚ ክትከውን፣ ምክንያቱ ከም ካልአይቲ ሃገርና ንሪኣ ሃገር እያ። ንሱ ድማ ሓደ ኣብ ግዜ ፀገምና እንብገሰሉ ወይ እንዕቀበሉ ክኸውን ከሎ፣ በቲ ካልእ ወገን እውን ኣብቲ ደሓን ዝነበረሉ እዋን ብዙሕ ንብረታት ናይ ኤርትራውያን ወይ እውን ዕቁር ሃብቶም ናይ ኤርትራውያን ኣብኡ ክዋፈር ፀኒሑ ወይ ኣብኡ ተዓቂቡ ፀኒሑ፣ ግን ኣብ ሱዳን እዚ ኣብ ዓብዪ ፀገም ኣሎ። ስለዚ እታ ዝነበረት ሱዳን ዘይምህላው ጽልውኡ ኣብ ልዕሊ ኤርትራውያን እውን ዓቢ እዩ። وإذا رجعنا لإثيوبيا، يعني حركة الطيران من الإمارات إلى إثيوبيا، إثيوبيا هي الداعم الأساسي، الإمارات هي الداعم الأساسي لإثيوبيا، وهي وراء مطالب إثيوبيا على البحر، يمكن من خلال إذا النظام الإثيوبي قدر يمسك عسب وكده، يمكن هي عندها آمال إنه هي بتعمل في عسب. لكن ده زي ما شفنا مع الصراع الداير حسه يمكن يتغير. لكن من الطيران اللي من رحلات الطيران، يعني نشوف نحن يعني من شهر أغسطس كانت تقريبا أربعة، في أكتوبر كانت ثمانية، وصلت لحد 17 رحلة في ديسمبر يعني. وهي الداعم الأساسي. فالأسلحة دي يا تجي لإثيوبيا عشان هي تساعدها في الحرب الأهلية، أو عشان هي تحارب إريتريا، أو بعض منها يمشي للدعم السريع يعني. فالعلاقات الإثيوبية الإماراتية قوية، والصراع الحالي في إثيوبيا يمكن إذا ضعفت الإمارات معناها إثيوبيا ذاتها حتضعف، لأنه الاعتماد الأساسي بتاع الإثيوبيين حسب في الوقت الراهن هو الإمارات يعني. ካብዚ ቀፂልና ንሪኦ ናይ ኢትዮጵያ ኩነታት እዩ። ብዘየጠራጥር እቲ ወተሃደራዊ ሓገዝ እትረኽቦ ወይ ቀንዲ ሓጋዚታ ንኢትዮጵያ ዓረብ ኢማሬት እያ። ናይ ብረት ሓገዝ እተቕርብ እያ። እቲ ዝቐርብ ብረት ድማ ሓደ ነቲ ውሽጣዊ ዘለዎም ፀገማት መፍትሒ ንምዃን ክኸውን ከሎ፣ በቲ ካልእ ወገን እውን ንኤርትራ፣ እቲ ዝተረፈ እውን ብኦም ኣቢሉ ናብ ሱዳን፣ ናብ እቶም ናይ ዳዕም ሰሪዕ ገፅካ ዝኸይድ እዩ። እዚ እውን ብጭብጢ ክንሪኦ እንተ ደኣ ኮይንና፣ ኣብ ወርሒ 8 2025 ኣርባዕተ በረራ ተኻይዱ፣ ኣብ መስከረም 2025 ኣብ ጥቅምቲ ኣብ ክልተ፣ ኣብ ጥቅምቲ ሸሞንተ፣ ኣብ ሕዳር 11፣ ኣብ ታሕሳስ ማለት 17 ዝለዓለ ጥርዙ ዝበፅሓሉ እዩ። ስለዚ ዓረብ ዒመረት እታ ቀንዲ ሓጋዚት ናይ ኢትዮጵያ እያ። ሓደ ብወተሃደራዊ ሓገዝ ከተቕርብ ከላ፣ ከምኡ እውን ድጋፍ ናይ ሕቶ ባሕሪ ኣብ ገማግም ኢትዮጵያ ካብ እትደፋፍኣላን ወይ እውን ኣብኡ እትተሓጋገዛን ንሳ እያ። ስለዚ ምድኻም ናይ ዓረብ ኢመረት ኣብዚ ዞባ እውን ብቐጥታ ምስ ምድኻም ናይ ኢትዮጵያ ካልእ ኩሉ ድልየታታን ዘኸትል እዩ። لو أخذنا إثيوبيا كالبلدان اللي بتأثر فينا كجيراننا، يعني هي النظام الإثيوبي في حرب مع شعبه بالاستمرار بالمسيرات، أسلحة متطورة ضد الأمحارة، ضد الأورومو، ضد في بني شنقول، الصومال والعفر، ووضع يعني لا يحسد عليه، ودعوات الطلب إنه يكون عندهم منفذ للبحر يمكن وصلت لذروتها الآن. ورئيس الوزراء الإثيوبي في الأيام اللي فاتت دي كان عنده لقاء كده، فقال حس الناس قاعد تتسارع في المنطقة وكده، قال نحن ما مستفيدين من لما كانوا في سلام ولا لما كانوا في حرب، فنحن مفروض يعني نستغل الأوضاع دي نستفيد لصالحنا. والنظام الإثيوبي يعني بوضعه الحالي يعني من الصعب إنه يبدأ حرب ضد إريتريا لولا يعني مساعدة الإمارات المباشرة، يعني لو ما لقى ما يقدر مثلا يقوم بحرب ضد إريتريا. وفي آخر تقارير توجد إنه في الإمارات أقامت يعني معسكرات لتدريب الدعم السريع في بني شنقول اللي هي المنطقة اللي فيها سد النهضة. وفي تقارير برضو تقول يعني ما مؤكدة إنه كان في قصف طيران لهذه المعسكرات. فإثيوبيا قاعدة تدخل يدها مباشرة برضو في الحرب في السودان لصالح الدعم السريع، بالرغم ما تقول الكلام ده بشكل علني، في حين إريتريا قاعد تساند الجيش السوداني يعني. ومعروف إنه النظام الإريتري يساعد في الفانو، يساعد في جبهة تحرير شعب تجراي اللي هي موجودة في وضع لا يحسد عليه نتيجة الصراعات بين القيادات بتاعتها. وحتى نشوف إثيوبيا قاعد تركز في الوضع العفري، يعني مثلا عفر البحر الأحمر ديل يعني باستمرار يظهروا في التلفزيون الإثيوبي، عندهم دعم، خرجوا قوات، وكان في أخبار غير مؤكدة تقول إن هم كانوا برضو يتدربوا على يكون عندهم نواة بحرية كده في سقطرى، ده قبل الأحداث الأخيرة في السعودية وكده. ومثلا في برضو مجموعة من برجيد نحمدو كانوا موجودين في أديس، لكن حسه تقريبا يمكن إثيوبيا ما بتديهم أي اهتمام يعني في الحالي، فمركزة اهتمامها في الجانب العفري. ونحن شفنا إنه العفر قدموا طلب لمنظمة حقوق الإنسان الإفريقية إنه مضطهدين يعني، واحتمال كبير يكون دي بمساعدة إثيوبيا، لأنه الدول الإفريقية يعني يمكن كانت ما حتقبل الطلب بتاعتهم لو ما في دعم من إثيوبيا. فمركزة على الجانب العفري في إثيوبيا في الوقت الحاضر. ኢትዮጵያ ሓደ ኣብዚ እዋን እዚ ኣብ ፅቡቅ ኩነታት ኣይትርከብን። ኣብ ናይ ውግእ፣ ኣብ ናይ ሕድሕድ ውግእ ተሸይማ ህሉ ኣብ ደላ እያ። ምስ ተተሓሒዙ እውን ገና እቲ ናይ ኣፍ ደገ ባሕሪ ምድላይ እውን ኣሎ። ከምኡ እውን ኣብ ኤርትራ ወይ እውን ኣብቲ ከባቢ ፍልልያት ናይ ምዝማዝ ተበግሶ እውን ኣሎ። ግን ውግእ ምክያድ ብዘይ ሓገዝ ኢማራት ኣብዚ እዋን እዚ ከተካይድ ዓቕሚ ዘለዋ ኣይኮነትን። ኢትዮጵያ ኣብዚ እዋን እዚ ዋላ እኳ ብቃልዕ ኣይትበሎ እምበር ዳዕም ሰሪዕ ከም ትሕግዝን ከምኡ እውን ኣብ ከባቢ እቲ ሕዳሴ ግድብ ዘለሉ ቦታታት ኣብ ቤኒሻንጉል ናይ ወታደራዊ ታዕሊም መደበራት ከፊታ ከም ዘላ ይፍለጥ። እቲ ርግፅ ዘይኮነ እውን ኣብቲ ቦታታት እቲ ናይ ነፈርቲ ደብዳብ ተኻይዱ ዝብል እውን ኣሎ። በቲ ካልእ ሸነኽ ምስ ኩሉ እቲ ውሽጣዊ ወገና ብዙሕ ስታያት ምስሓብ ኣለዋ። ምስ ፋኖ፣ ምስ ሶማል፣ ዋላ እውን ምስ ወያነ ኣብቲ ሕራይ ዝኾነ ኩነታቶም እኳ ይሃልው እምበር፣ ስለዚ እዚ ኩሉ ኩነታት እዚ ተደማሚሩ ኢትዮጵያ ሓደ ውግእ ኣብ ልዕሊ ኤርትራ ከተካይድ እያ ዝብል ብዘይ፣ ከምቲ ኣቐድም ኣቢሉ ዝተገልጸ፣ ብዘይ ሓገዝ ናይ ዓረብ ኢመረት ክካየድ ኣይክእልን እዩ። ብዙሕ ዘመናዊ ኣፅዋር፣ ብሰብ ኣልቦ ነፈርቲ፣ ድሮናት፣ እዚታት ኣብቲ ወታደራዊ ዕጥቃ ኣሎ እዩ። ኣብ ውሽጣዊ ኩነታታ እውን ክትጥቀመሉ ተራእያ እያ። በቲ ካልእ ሸነኽ መንግስቲ ኤርትራ ብቃልዕ ነቲ ናይ ሱዳን ወታደራት ብጀነራል ብርሃን ዝምራሕ ንዕኡ እዩ ዝተሓባበር ወይ ምስኡ እዩ ዝደጋገፍ። እዚ ጥራይ ከይኮነ ግን ኣብቲ ናይቲ ደቂ እቲ ቦታ ሰባት ረኺብካ ከሲብካ ብኦም ኣቢልካ እውን ናብቲ ኣፍ ደገ ባሕሪ ናይ ምብፃሕ ፈተነታት ተካይድ እያ። ኣብዚ እዋን እዚ ብትኩረት ምንቅስቃሳት ምስኦም እተካይደሎም ወይ እውን ኣብ ናታ ናይ ዜና ማእከላት ናይ ቲቪ ይኹን ካልእ ካልእ ንጥፈታት ዝረአዩ ከም ኤርሳዶ ወይ ዓፈር ቀይሕ ባሕሪ፣ ከምኡ እውን እቲ ሃገራዊ ባይቶ ኤኤንሲ፣ እዚኣቶም ይረአዩ እዮም። ምስ ብርጌድ ንሓመዱ ግን ኣብዚ እዋን እዚ ሸለል ዝበለቶ ሓይሊ እዩ ኮይኑ ዘሎ። ስለዚ እቲ ኩነታት ናይ ኢትዮጵያ ኣብቲ ቦታ ዘለዋ ኩነታት ብጠቕላልኡ ነዚ ይመስል። ካልእ እውን ዘይረሳዕክዎ፣ ካብቶም ናይ ቀይሕ ባሕሪ ወይ ደቅቲ ከባቢ ተወላድቲ ስጋብ ሓይሊ ባሕሪ ናይ ምምራቕን ሓይሊ ባሕሪ ናይ ምምስራትን ኣብ ሰቆጥራ፣ ኣብ ደሴት ሰቆጥራ ስልጠና ይካየድ ምንባሩ እውን ይፍለጥ፣ ይንገር ከምኡ ተባሂሉ። إذا جينا في الصومال، يعني، اللي بتأثر فينا برضو، يعني، وضعها صعب. الحكومة الفدرالية يمكن هي بتحتل مقديشو والأطراف اللي حواليها. يمكن حركة الشباب ماسكة أكثر من 40% من البلد، وتعتبر من أكثر البلدان اللي فيها فساد سياسي، وعندها خمسة ولايات فدرالية، لكن كل ولاية عندها الحق في إنها تعمل، يعني، علاقات خارجية، مثلًا زي البونتلاند وكده، عندها علاقات مع الإمارات زي ما قلنا، والجوبالاند برضو. وقصة أرض الصومال، أرض الصومال طبعًا هي في الأساس مشكلة صومالية بحتة. يعني لو الصوماليين قدروا كان يصلوا لاتفاق إنه هم يعيشوا مع بعض كدولتين أو كده، يمكن أرض الصومال ما كانت تنجر إنه هي تمشي لإسرائيل عشان تعترف بها يعني. لكن في الوقت الحاضر هي أصبحت، يعني، طلعت الإمارات من بلدها، منعتهم من أجواء، ويعني تحالفها أكثر مع مصر والسعودية، وطبعًا كان عندها تحالف برضو مع إريتريا في السابق. ድሕሪኡ እቲ ንዓና እውን ኣጸቢቑ ዘገድሰና እቲ ፌደራላዊት ሃገረ ሶማል እዩ። ፌደራላዊት ሃገረ ሶማል ብጣዕሚ ተነካኢ ኩነታት ዘለዋ ወይ ተሰባሪ ወይ እዩ፣ ተፈናጫሊ ኩነታት እዩ ዘሎ። እዚ ብወገን፣ በቲ ካልእ እውን ብልሽውና፣ ጥርዙ ዝበጽሐ ብልሽውና ኣለዎ። ትቆጻጸሮ ቦታ እውን ውሱን ቦታ እያ ትቆጻጸር፣ ከባቢ መቃዲሾ። ኣልሸባብ፣ ምንቅስቃስ ኣልሸባብ 40% ኣቢሉ ዝኸውን ካብቲ ግዝኣታ ይቆጻጸሩ። ሓሙሽተ ፌደራላዊ መንግስታት፣ ፌደራል ስርዓት ሓሙሽተ ሸነኻት ኣለዋ። ንሳቶም ከዓ ጁባላንድ፣ ፑንትላንድ ዝኣመሰሉ ኮይኖም፣ እዚኣቶም እውን ስጋብ ናይ ወፃኢ ዝምድና ብነፃ ክፈራረሙ ዝኽእሉ ወይ ክምስርቱ ዝኽእሉ እዮም። ብኡ መሰረት ፑንትላንድ ይኹን ጁባላንድ ምስ ዓረብ ኤመረት ዝምድናታት ኣለዎም። ካልእ እሶ ናይ ሶማሊላንድ ጉዳይ፣ ሶማሊላንድ ጉዳይ ፍጹም ናይ ሶማል ኩነታት እዩ ነይሩ። ብተሰማሚዖም ብስምምዕ ብኣገባብ ክፈትሕዎ እንተዝከኣል ዝፍታሕ ጉዳይ እዩ ነይሩ። ሕጂ እውን ሶማሊላንድ እቲ ዘለዋ ምትእስሳር ወይ ልፍንቲ ምስቲ ናይ ስዑድያ፣ ግብፂ፣ ኤርትራ ዘላቶ ሸነኽ እዩ። እሱ ስለ ዝኾነ ድማ ነፈርቲ ዓረብ ኤመረት ናብ ዝኾነ ይኹን ዝንቀሳቐሳ ብልዕሊ ኣየራ ከይንቀሳቐሳ ካብ መሬታ እውን ከም ዝወፅእ ገይራ ኣላ ንዓረብ ኤመረት። بعدين يمكن في نقطة داير أقولها، إنه عندنا هسه الذكاء الاصطناعي، يعني، وبتلقى في، يعني، السوشيال ميديا في جهات كثيرة، يعني، بيستعملوها للدعاية. يعني، مثلًا بتلقى بتشوف مثلًا فيديو جميل يقول لك إريتريا والصين عملوا لقاءات وحيحصل، يعني، تطور وسكة حديد أربع خطوط وكده. أو مثلًا في تويتر بتلقى مثلًا بيستخدموا أسامي زي إفريقيا، أفريكا فيرست أو كده، أو هورن أوف أفريكا مثلًا. النظام الإثيوبي عنده موقع في تويتر، هو زي بيقول له ثينك تانك بالعربي، يعني، بيكتبوا مقالات بشكل متكرر ضد إريتريا وعن إثيوبيا. فده يتطلب مننا إنه الواحد يكون حريص جدًا إنه يعرف الفرق بين ما هو حقيقة وما هو مجرد خيال، يعني، لأنه أحيانا الفيديوهات اللي تطلع بالذكاء الاصطناعي يمكن تشبه كأنه هي حقيقة يعني. بس حبيت أشير إليها يعني. ኣብዚ እውን እግረ መንገዲ ሓደ ኣገዳሲ ነጥቢ ክጠቕሶ ዝደሊ ጉዳይ AI ወይ ሰብ ሰርሖ ምስትውዓል ወይ ኣእምሮ እዩ። ነዚ ብምጥቃም ኣብ ማሕበራዊ መራኸቢታት ብዛዕባ ኤርትራን ኢትዮጵያን ዝምልከት ብዙሕ ኣብ ግምት ክኣቱ ዘለዎ ነገራት ኢኻ ትርኢ። ንሱ ድማ ኣብ ፕሮፓጋንዳዊ ስራሓት ንምውዓል ስለኾነ፣ ኣስማት ከም ኣፍሪቃ፣ ከም ቀርኒ ኣፍሪቃ ተጠቒምካ ወይ ኤርትራ ስታይ ኣቢልካ ኣብ ኤርትራ፣ ኣብ መንጎ ኤርትራን ቻይናን ዝተገብረ ስምምዕ፣ ክህነጽ ኣብ መደብ ዘሎ ናቱ ሞዴል፣ ኣርባዕተ መስመር ዘለዎ ባቡር ምድሪ፣ ኮታ ብዙሕ ፕሮፓጋንዳዊ ስራሓት ትርኢ። በቲ ካልእ ሸነኽ እውን ብኢትዮጵያውያን ዝወፅእ ፅሑፋት ኣንፃር ኤርትራ ብዝተደጋጋሚ ብዝተፈላለየ ስታያት ክወፅእ ትሪኦ። ነዚ ቴክኖሎጂ ዝተጠቂምካ ናይ ሰብ ሰርሖ ምስትውዓል ወይ AI ተጠቂምካ ዝመፅእ ነገራት ኣሎ። ስለዚ ኣብዚ ኣድላይ እዩ ወይ ብርቱዕ ጥንቃቐን ኣድላይ ኮይኑ ንረኽቦ ብርቱዕ ጥንቃቐ ንክንገብር ሓቅን ሓሶትን ንምፍላይ፣ ምክንያቱ በቲ ሕሶት ጌርካ ብዙሕ ነገራት ክስራሕ ስለ ዝኽእል። እዚ ንእግሪ መንገደይ ክጠቕሶ ስለ ዝደለኹ እዩ። ولو بنتكلم يعني هسه مثلا أو بعد ما النظام هذا يتغير وكده، لابد إنه هيتغير يعني، وهو نظام أكل الدهر يعني، وكل الجنرالات والمسؤولين الكبار احنا بنشوفهم يعني ناس كبار في العمر، والعمر لكلنا هو يعني الواحد ما يعيش للأبد. والنظام الإريتري هو مبني على شخص واحد اللي هو إسياس. ما نقدر نتكلم إنه نقول في حزب ولا كده، ما في حزب ولا شيء. لكن عنده طبعا أجنحة اجتماعية وعسكرية وكده. وسقوط النظام ده يكون لأسباب داخلية أو خارجية، يعني آيل للسقوط في أي وقت. والناس الموجودين في النظام المنتفعين من النظام طبعا حيحاولوا إنه هم يواصلوا الوضع الحالي زي ما هو لأكبر فترة ممكنة. ما في بتاع واضح، لأنه هي دولة بس مبنية على راجل واحد، وأغلب الدكتاتوريين بيفتكروا إنه هم يعيشوا للأبد. وحتى إسياس يعني بعقليته، إنه أنا في نظري يعني حتى ما يفكر إنه ولده يمكن يكون البديل بتاعته، لأنه حتى ما يقدر يفكر إنه في ممكن يكون بديل له كده يعني. فلازم إنه الناس تستعد للتغيير اللي ممكن يحصل في إريتريا في المستقبل يعني من حس. ካልእ ክትንክፎ ዝደሊ፣ ከም ኩላህና ዝትፈልጦ፣ ዝኾነ ይኹን ነገር መጀመርታን መወዳእታን ኣለዎ። ስልጣን ይኹን፣ ስርዓት ይኹን ሰብ ይኹን፣ እዚ ስርዓት እዚ ድማ ብመሪሕነቱን ዕድመ ዝደፍኡ ወይ ዕድመ ዝደፍኦ እዩ። ስለዚ ሓደ መዓልቲ ናይ ዘይክህሉ ይኽእል እዩ። ስለዚ ቅድመን ድሕረን ናይዚ ስርዓት እዚ እንታይ ክኸውን እዩ ዝብል ኣዕሚቑ ክሕሰበሉ ዘለኹም። ስለዚ እቲ ክኸውን ዝኽእል ብዕድመ ዝደፍአ ምልካዊ ስርዓት፣ ምስኡ ዝተኣሳሰሩ እውን ብዕድመ ዝደፍኡ ሓለፍቲ፣ ማለት ሲቪላውያን ሓለፍትን ጀነራላት ኣለዉ ኣብ ዙርያኡ። ስለዚ እቲ ኩነታት ከምዚ ዝመስል፣ ኢሳያስ ወይ ብባህሪኡ በተሓሳስብኡ መተካእታ ኣለዎ ኢሉ ስለ ዘይኣምን ብዛዕባ መተካእትኡ እውን ብዙሕ ስታይ ዘብል ኣይኮነን። ስለዚ እንታይ ክመጽእ ይኽእል? ኣብ ዙርያ ሓደ ሰብ ዝተመስረተ ስልጣን ድዩ ክመጽእ ዝኽእል? ብወጻኢ ይኹን ብውሽጢ ዘይተርፍ ውድቀት ድማ ስለ ዝኾነ፣ ዘይተርፍ ውድቀት ዘይተርፍ ስለ ዝኾነ፣ ካልኦት ካብ ወጻኢ ይምጽኡ፣ ካብ ውሽጢ ነቲ ዝነበረ ምስቲ ስልጣን ዝተኣሳሰሩን ምስ ስልጣን ዝነብሩ ዝነበሩን ነቲ ዝነበረ ኩነታት ንኽዕቅብዎን ንኽቕጽልዎን ፈተነ ኣሎ እዩ። ስለዚ እዚ ኣዕሚቑካ ክሕሰበሉ ኣለዎ። ስለዚ ጉዳይ ምትኽጋእ ብጣዕሚ ክሕሰበሉ ካብ ዘለዎ ጉዳይ እዩ። يعني إمكانيات التغيير، يعني السيناريوهات اللي ممكن تكون موجودة في إريتريا ممكن تجيب تغيير يعني. ولما نتكلم عن التغيير يمكن نحن بننسى، أنت مثلا استلمت اليوم السلطة، يعني عندك مثلا خدمات بتاع كهرباء، مياه، بتاع، كيف تقدر تخليها تستمر؟ مثلا الخزينة بتاع الدولة، أنا عارف الخزينة بتاع الدولة بتاعت إريتريا دي ما يعرفوها إلا إسياس وكشة يمكن، أو نفرين ثلاثة نفر. كيف تقدر تستولي على ما هو يعني، وبعدين يخرجوا به طبعا القروش لما يشوفوا إنه النظام قاعد يسقط، يعني في لازم يكون عندك حاجة له. عندك أجهزة المخابرات يعني والفايلات والبتاع اللي عندك، كيف تقدر تتحصل عليه يعني إنه ما يتلف ولا كده. فمن ضمن السيناريوهات اللي نفكر فيها إنه ممكن يجي تغيير يعني عبر نضالات الإريتريين يعني من الداخل والخارج. ممكن يجي يعني ما هو بديل النظام من داخل النظام في نفسه، يعني مثلا الجنرالات أو كده. ممكن تكون في انتفاضة شعبية، يمكن ما نفتكرها تحصل، لكن حصلت يعني قبل كده زي ما شفناها في أيام الربيع العربي. يحصل ممكن انقلاب، ممكن يحصل تدخل خارجي، إثيوبيا تتدخل وتحاول تجيب قوة معاها وكده. فدي بعض السيناريوهات يعني اللي ممكن نفكر فيها. ኣብ ጉዳይ ለውጢ ክንሓስብ እንከለና ኩሉ እቲ ሓደጋ ተኸቲልዎ ክመፅእ ዝኽእል ሓደጋ እውን ክንርኢ ክንክእል ኣሎና። ክኸውን ወይ ክህሉ ዝኽእል ተርእዮታት ወይ ምርኢታት ለውጢ ብምትሕብባር ብደገፍቲ ፍትሒ ወገናት ወይ ብወገን ውሽጢ ሃገር ወይ ወፃኢ ዘለዉ ተኽእሎ ኣሎ። ካልእ እውን ተካእቲ ካብ ውሽጢ ስርዓት ህግደፍ ስልጣን ክቆፃፀሩ ይኽእሉ እዮም። ከምኡ እውን ከምቲ ቅድሚ ሕጂ ዝረአናዮ ናይ ዓረባዊ ቀውዒ ባዕላዊ ህዝባዊ ምልዕዓላት እውን ክረአ ይኽእል ተኽእሎ ኣለዎ። ስለዚ ከምኡ እውን ናይ ወፃኢ ኢድ ኣእታውነት እውን ክንሓስብ ኣለና። ምክንያቱ ኢትዮጵያውያን ወይ ንሶም ብዝድግፎም ወይ ንሶም ኣዕጢቖም ብዘእትውዎም እውን እቲ ለውጢ ክረጋገፅ ወይ ለውጢ ክመፅእ ይኽእል እዩ። ማለት ነቲ ስርዓት ዝትክእ ሸነኽ ክመፅእ ይኽእል እዩ። ስለዚ እቲ ኩነታት ናይ ለውጢ በዚ እዩ ኢልካ ትዛረበሉ ይኮነን። ኩሉ ምናልባታት ኣብ ግምት ኣእቲኻ ክትከይድን ክትንቀሳቐስን ኣለካ። يعني المعارضة الإريترية، يعني المظلات بتاع المعارضة الإريترية، يعني من 2011 قبله، 2012، يعني طلعت سيناريوهات، وفي منظمات برضو، منظمات بحثية وغيرها، عندهم مثلا تصورات السيناريوهات الموجودة تكون شنو، كيف يتم التغيير، كيف نقدر نحن نأمن التغيير. لأن هسه لما تتكلم مثلا مع دبلوماسيين، مع الأجانب وكده، يقول لك يا أخي هم خايفين إنه النظام ده لو سقط حتحصل فوضى وكده، فهل الناس مستعدين؟ دايرين يعرفوا إيش في. وده حاجات مطروحة من زمان وموجودة يعني لحد حسه، والناس شغالين فيها. برضو حسه قريب بتاعت مؤتمر التغيير الديمقراطي أو مظلات أخرى برضو في المعارضة الإريترية عندهم تصورات، عندهم خطط عمل، ما داير أمشي فيها كثير، لكن من الحاجات اللي دائما تحصل في التغيير يعني، بيكون في تنافس شديد سياسية مثلا بين قوى مختلفة، إن هي داير تستولي على قدر كبير من السلطة في البلد. ممكن يكون الوضع شوية صعب، يحصل فيه اقتتال بين القوى المعارضة ذاتها. ممكن جهة تستولي على السلطة، ومجرد ترمم النظام، كيف إنك تقدر تتحصل على إمكانيات اقتصادية، مسألة الاعتراف، مسألة العدالة وأشياء أخرى، يعني ما داير أمشي فيها بكثير، بس مجرد داير أشير إليها. እቲ ሓፈሻዊ ብድሆታት ኣብቲ ናይ ምስግጋር ወይ ኣብቲ ድሕሪ ውድቀት ከም ጋደል ብዙሕ ክስታያት ኢኻ ክትርኢ ትኽእል። ኣብዚ ብዙሕ እውን ከጋጥም ዝኽእል ብድሆታት ኣሎ። ጉዳይ ገንዘብ ዝኣመሰሉ፣ ከምኡ እውን ጉዳይ ኣገልግሎት ከም ዝቕፅሉ ምግባር፣ ኣገልግሎት ማይ፣ ኣገልግሎት ካልእ ካልእ ኣገልግሎታት፣ ኩላቶም ማሕበራዊ ኣገልግሎታት። ምክንያቱ ኣብዚ እዋን እዚ ዝፍለጥ ገንዘብ ምስ መን እዩ ኣበይ ከም ዘሎ ብዘይካ ኢሳያስን ወይ ክሻ እንተዘይኮይኑ ዝፈልጥ ሰብ እውን ዘሎ ኣይመስልን። ካልእ ኦኬ፣ ኤሌክትሪክ ከቋርጥ ደሊነ። ካልእ እውን ከም ልሙድ ሓያል ፖለቲካዊ ውድድር ክረአ ይኹኑ ኣብ መንጎ ዝተፈላለዩ ፖለቲካዊ ተዋሳእቲ፣ ምክንያቱ ብባህርያቶም መብዛሕትኦም ዝተፈላለዩ ጉጅለታት ብምክንያት እቲ ዘለዎም ጠዋይ ንውሽጣዊ ፖለቲካ ቃልሶም ኮነ ስልጣን ንምብሓት ንምጭባጥ፣ መብዛሕትኡ ግዜ ዝያዳ ተበፃሕነት ስልጣን፣ ቁጠባዊ ፀጋታት ኣብ ትሕቲ ቁፅፅርካ ምግባር፣ ኣፍልጦ ምርካብ፣ ሕጋውነት፣ ጉዳይ ጠለብ ሕጋውነት፣ እዚ ኩሉ ዝደልዩ ወይ እዚ ኩሉ ንኸረጋግፁ ዝተፈላለዩ ሸነኻት በብወገኖም ክንቀሳቐሱ ስለ ዝኽእሉ እቲ ድሕርቲ ስርዓት ዝመፅእ እውን ሓደገኛ ክገብሮ ይኽእል ነቲ ኩነታት። ኣብ 2011 2012 ተቃውሞ ይኹን ወይ ተመራመርቲ ኣካላት ሕጂ እውን ከም ዴሞግራፊያዊ ለውጢ ኢሉ ዝንቀሳቐስ ሸነኻት ብዙሕ መፅናዕቲ ይግበር ነይሩ። እንታይ ከጋጥም ይኽእል እዚ ስርዓት እዚ ምስ ከደ? ፅገና ጌርካ ምቕፃል ድዩ ክኽተል ዝኽእል ወይስ ሓያላት ነቲ ወተሃደር ዝተቆፃፀሩ መፂኦም ድዮም ነቲ ክስታይ ክቕፅልዎ ዝኽእሉ ዝብል፣ ምክንያቱ እዚ እውን ከበግሶ ዝኸኣለ ብዙሕ ናይ ወፃኢ ሓይልታት ናይ ድሕሪ እዚ ስርዓት እዚ እንታይ ኣብ ኢድ ዝተታሕዘ ኣሎ፣ እንታይ ከመይ ክቕፅል እዩ ንዝብል መልሲ ይደልዩ ስለ ዝኾኑ፣ ምክንያቱ እቲ ምፍራስ ወይ ምዕናው ናይቲ ስቴት ከምፅኦ ዝኽእል ፀገም እውን ንዓታቶም ስለ ዘሰክፎም፣ እዚ ዓይነት መፅናዕትታት ጌና ይካየድ ነይሩን ይካየድ ኣሎን። እንታይ ክኸውን ዝኽእል እቲ ክመፅእ ዝኽእል ሲናርዮ። ስለዚ ኩሉ ዝተሓዋወሰ እዩ ካብ ዝበልናዮ፣ እቲ ክኸውን ይኽእል፣ እዚ ክኸውን ይኽእል እንዳበልካ ስጋብ ሕጂ እቲ መፅናዕቲ ይቕፅል ኣሎ። ومن الأشياء الأساسية يمكن هي إنه الواحد في أثناء التغيير لازم إنه ما يكون في فراغ أمني. أهم حاجة يعني، أهم حاجة الحفاظ على السلام، لأنه لما النظام ينهار، يعني أداة البطش بتاعت النظام تنهار، فممكن يحصل فوضى وكده. فكيف الناس تحاول إنه ما يكون في فراغ، يعني بقدر الإمكان تخش من البداية، تتعامل مع الجهات الموجودة في الجيش أو كده، أو إنه تحفظ الأمن وكده. وقصة السيطرة على القوات المسلحة دي مهمة جدا، لأنه هي اللي بتمتلك السلاح، والسلاح يخليها تسيطر على الدولة. مهم جدا الواحد يعرف الزنزانات بتاع النظام، ويسرع في إطلاق سراح الأسرى. وزي ما قلنا برضو، يعني كيف إنه أنت تقدر التغييرات دي توصلها، يعني الحاجات الأساسية زي الموية، الكهرباء، والخدمات الصحية. عندك مسألة مرتبات، من فين حتدفع المرتبات؟ هل تقدر تمسك المالية وكده؟ فدي من ضمن الأشياء الضرورية يعني في التغيير يعني. ካብቲ ህፁፅ ብድሆታት ወይ መሰረታዊ ብድሆታት ክንሪኦም ዘለና ሓደ ብቐንዲ ምውጋድ ፀጥታዊ ባዶነት እዩ። ምክንያቱ ፀጥታን ስርዓትን ምሕላው ምፍራስ ስርዓት ማለት ምፍራስ እቶም ኣገደድቲ ወይ ኣገዳዲ መሳርሒ ስርዓት ማለት እዩ። እሶም ከዓ እቶም ሓይልታት ፀጥታ፣ ዝተፈላለዩ ሸነኻት ሓይልታት ፀጥታ እዮም። ስለዚ ምቁፅፃር ወታደራዊ ሓይልታት ኣገዳሲ እዩ። እቲ ነቲ ወታደራዊ ሓይሊ ዝተቆፃፀረን ነቲ ወታደራዊ ሓይሊ ዝሓዘን ከዓ እዩ ነቲ ደውላ ወይ ነቲ ስቴት ክቆፃፀር ዝኽእል። እዚ ስለዚ ኣገዳሲ እዩ ነቲ ሃጓፍ ናይ ፀጥታ ንምምላእ ኩሎም ኣካላት ፀጥታ ዕጡቓት ኣብ ትሕቲ ቁፅፅር ወይ እውን ኣብ ቁፅፅርካ ክህልው ኣለዎም። ከምኡ እውን ብዝቐልጠፈ ናብቲ ቤት ማእሰርትታትን ቦታታቶምን ኩሎም እሱራት ዘለዎም ቦታታት በፂሕካ ፈሊጥካ እቲ ቦታታት እቲ ናይ ፖለቲካ እሱራት ምፍታሕ። ካልእ ኣገዳሲ ከተረጋግፆ ዘለካ ቀፃልነት ዝነበረ መሰረታዊ ኣገልግሎት፣ ዝነበረ መሰረታዊ ኣገልግሎት ማለት ከም ኣገልግሎት ማይ፣ ሓይሊ ኤሌክትሪክ፣ መራኸቢ ብዙሓን፣ ጥዕና ዝኣመሰሉ እዚኣቶም እውን ብቐፃልነት ከም ንህዝቢ ኣገልግሎት ከም ዝህብሉ ከተውሕስ ኣለካ። ومن الأشياء المهمة إنه الواحد يبتعد من، لأنه يعني دولة كانت مسيطرة وكان فيها ظلم كبير وكده، فممكن يحصل إنه الناس داير تنتقم مثلا، عشان ما يحصل برضو وضع اجتماعي صعب بين الناس. أهمية إنه ما يحصل إنه الاقتصاد ينهار يعني بالكامل، لأنه أغلب الدكتاتوريات بيكون أخذوا المبالغ المالية وكده ومشوا، وده طوال حيأثر مثلا العملة بتكون نزلت إلى آخر مستوى، ما يكون في سيولة بتاعت عملة، في يكونوا ناس مثلا مرتباتهم ما مدفوعة، وفي ناس يهربوا الأموال بتاعتهم وكده. فمسألة الأخذ في الاعتبار المسائل دي. بعدين في مسائل مثلا زي المحاكم، الخدمات السيفل، الخدمات الغير عسكرية، القوانين، ولازم برضو يكون عندك، لازم تحتفظ بكل الوثائق الموجودة في بتاع النظام، يمكن شفناها في الحصل في سوريا وكده. وبرضو ممكن البلدان الخارجية ممكن تستغل المسألة دي وتتدخل لصالح طرف أو لطرف آخر. وبرضو الناس في التغيير يكون عندهم الطموحات بتاعتهم تكون عالية، يعني مستوى الطموح بتاعهم يكون عالي يعني. فمن أول لازم الجهة اللي هي بتولى التغيير لازم تخلي الطموح بتاع الناس يعني معقول يعني، لأنه ناس دايرين تغيير وسريع وفي نفس الوقت يعني، وده ما ممكن طبعا في أي تغيير. እቲ ካልእ ህፁፅ ብድሆታት እንብሎ ምውጋድ ሕነ ምፍዳይ እዩ። ምክንያቱ ምልካዊ ስርዓት ንነዊሕ ግዜ ኣብ ሓደ ሃገር ኣብ ዝነበረሉ ኣብ እዚ ዘይበሃል ወፅዓታትን እዚ ዘይበሃል ግፍዕታትን ኣብ ልዕሊ ዝተፈላለዩ ሸነኻት ብዝተፈላለዩ ሸነኻት ፈፂሙ ስለ ዝፍፅም፣ ፍርዲ ብኢድካ ምውሳድ ወይ ሕነ ምፍዳይ እዚ ብጣዕሚ ኣብ ትሕቲ ቁፅፅር ክኣቱ ኣለዎ። ካልእ እውን ከምኡ ቁጠባዊ ዕንወት እዩ ገዲፉልካ ዝኸይድ። መብዛሕትኡ ግዜ ምልኪ ገዲፉልካ ዝኸይድ ዝሩግ ጓንጓ ዝኾነ ባዶ ወይ ደረቕ ቁጠባ፣ ውዱቕ ባጤራ፣ ኩሉ መዳያዊ ሕፅረታት፣ ከምኡ እውን ዘይተኸፍለ ደሞዝ፣ ብካልእ ወገን እውን ብገለገለ ሰባት ምስግጋር ገንዘብ ወይ ምህዳብ ርእሰ ማል ካብቲ ሃገር፣ እዚ ኩሉ ዓብዪ ፀገም ክኸውን ስለ ዝኽእል፣ እዚ ኣብ ትቆፃፀረሉ ኣገባባት ክህልወካ እዩ። ከምኡ እውን ብኩራት ትካላት ኣብያተ ፍርድን ሓገግቲ ኣካላትን መብዛሕትኡ እዋን እዚኣቶም ሸነኻት እዚኣቶም እውን ፖለቲካዊ ፀግዒ ዝሕዙን ዘይሰርሑን እዮም። ስለዚ ካብ ፖለቲካዊ ፀግዒ ወፂኦም ዝሰርሑ ምግባሮም፣ ካልእ ኣገዳስቲ ሰነዳት መንግስቲ ኣብ ትሕቲ ቁፅፅር ምእታው፣ ብፍላይ ጸጥታዊ ሰነዳት ከም ዝረኤናዮ ኣብ ሱርያ ንመረዛ ርእሱ ብዙሕ ናይዚ ጸጥታዊ ሰነዳት ፈቐጡ እቲ መንገዲ ፋሕ ኢሉ ኩሉ በብወገኑ ዘዘድልዮ ኣሒዙ ክኸይድ ርኢና ኢና። ከምዚ ክኸውን የብሉን። ምኽንያቱ ምስዚ ዝጠፍእ ብዙሕ ነገራት ክህሉ ስለ ዝኽእል፣ ብፍላይ ንጸጥታ ዝምልከቱ ሰነዳት ቀልጢፍካ ምቁጽጻሮም። ከምኡ እውን ናይ ወጻኢ ዳእታውነት ምክኻል። ምኽንያቱ መሰጋገሪ መድረኽ ንናይ ወጻኢ ኣእዳው ተዋሳእቲ፣ ናይ ወጻኢ ኣእዳው ተዋሳእቲ ንዝደልይዎ ኣካል ንምድጋፍ ነቲ ውጽኢት ወይ እውን ነቲ ዝደልይዎ ነገር ኣብታ ሃገር ብናቶም ድልየት ንምቕራጽ ናይ ወጻኢ ተጻዕኖ ንምፍጣር ኣፍ ደገ ክፉት ስለ ዝገብር፣ እዚ ኣፍ ደገ እዚ እውን ምዕጻዉ ብዝተኻእለ መጠን። ስለዚ ከምኡ እውን ድልየታት ናይቲ ህዝቢ እውን ቅልጡፍ ለውጢ ስለ ዝደሊ፣ እዚ ቅልጡፍ ለውጢ ምድላይ ማለት ሓንጎል ክቕበሎ ዝኽእል ነገር ክኸውን ምግባር እዩ። ስለዚ ያ፣ እወ፣ ናባኻ መሐመድ ኸይር። ሕጂ እዚ መሰጋገሪ መድረኽ ንብሎ ምናልባት ኣብ ሰለስተ ክምቀል ይከኣል። እቲ ሓደ እቲ ግዝያዊ መድረኽ፣ ማለተይ እቲ ስልጣን ዝሕዝን ስጋብ እቲ ብዓረብ ሓደ መሰጋገሪ መንግስቲ ዝፍጠር ክኸውን ይኽእል እዩ። እቲ ሳልሳይ ከዓኒ እቲ ማለተይ ብዓረብ ኢኻ ትጅምር ዶክተር። ብዓረብ ኢኻ ሶሪ፣ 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 ሶሪ። ኦኬ። التغيير وخطة الطريق، يعني في خطط، طرق كثيرة برضو المعارضة الإريترية عملتها، وفي برضو مراكز بتاع بحث عندنا برضو عملتها. ويكون في الفترة الأولى الفترة المؤقتة، والجهة الثانية يكون الفترة transition، ما أعرف بالعربي أقول لها شنو. وخلق حكومة مؤقتة، لأننا نعرف إن الحكومة الإريترية لحد هسه حكومة مؤقتة هي. بعدين الفترة لحد ما نصل الفترة بتاعت الدستور، يعني حكومة دستورية وكده، دي ما داير أمشي فيها كثير. فأهم شيء يعني مثلا من التغيير اللي حصل في السودان، في غيره بتاع، نقدر نفهمه هو إنه لازم يكون في تغيير في الأجهزة بتاعت القمع دي، بالذات المخابرات وكده، ولازم يكون في يعني inclusive politics، يعني اللي بتخلي الناس كلهم يحسوا إن دي بتاعتهم هي. والاقتصاد، دي الأشياء مهمة يعني. فديل الثلاثة لو ما عملنا، يعني هي الأشياء اللي خلقت الدكتاتورية من جديد، ممكن برضو تخلق دكتاتورية أخرى. وشكرا، وشكرا للأخ قرماي على الترجمة يعني الدقيقة. እቲ መሰጋገሪ መድረኽን ሓባሪ መንገድን ዝተፈላለየ ገጻት ኣሎ። ቀዳማይ ገጽን ካልኣይ ገጽን። ዕጸዎ። ቀጽል እስታ። ግርማይ ቀጽል። ግርማይ ዋስል። ግርማይ ቀጽል። ኣትዮምኻ ጸኒሖም። ኡስታዝ ግርማይ። ተዓጽያ ዘላ መሰለኒ ኡስታዝ ግርማይ፣ ኣይሰምዓካን ኣለና። ኦኬ፣ መሓመድ ኸይር እዩ ዝዛረብ ነይሩ። ገለ ኣውፅእኒ። ኦኬ። እቲ ቀዳማይ ገጽ መሰጋገሪ ግዜ ግዝያዊ መንግስቲ ኤርትራ ንምፍጣር ዝገልጽ ኣገባብ እዩ። ንሱ ኸኣ ብኸምኡ ኸኣ ንገልጾ፣ ኣብ መንጎ ምእላይ ህልው ስርዓት ኤርትራን ዝፍጠር መሰጋገሪ መንግስትን ዘሎ ግዜ እዩ ዝኸውን። እቲ ካልኣይ ገጽ መሰጋገሪ ግዜ ተባሂሉ ዝጽዋዕ ድማ ነቲ ዝፍጠር ግዝያዊ መንግስቲ ኣገባብ ኣቋቑምኡን ስርዓተ ምሕደርኡን ይገልጽ። ምስ ግዝያዊ ምስ ግዜያዊ ቻርተር ብዝሰማማዕ ኣገባብ እውን ይኸውን። ስለዚ ኣብዚ ግን ኣብቲ ለውጢ ቀንዲ ክግበር ዘለዎ ኣብቲ ካልእ ቦታታት እውን እንሪኦ ንሱ እንተ ደኣ ዘይኮይኑ እውን እቲ ሽግር ቀጻሊ ዝኸውን ነቶም ኣካላት ናይ ጭቆና ወይ ናይ ጸጥታ ይኹኑ ወይ ካልእ ነዚኣቶም ቀልጢፍካ ዘይምእላይን ዘይምቁጽጻርን ዳግመ ዘይምስራዕን ዘኸትሎ ጸገማት እዩ። ምዝዛም ዕድመ ግዝያዊ መንግስቲ ምምስራት ቀዳማይ ብመሰረት ቅዋም ኤርትራ ብደሞክራሲያዊ ኣገባብ ዝተመርጸ መንግስቲ ዘሎ ግዜ ነዚ የጠቓልል። ኣብ መደምደምታ እቲ ቅዋማዊ መንግስቲ ወይ ሕገ መንግስታዊ ግዜ ተባሂሉ እውን ዝጽዋዕ ብመሰረት ዝጸደቐ ቅዋም ኤርትራ ምፍጣር ቅዋማዊ መንግስቲ ኤርትራ ስርዓተ ምሕደርኡን ኤርትራ ዝገልጽ ናይ መወዳእታ ሳልሳይ ገጽ ናይቲ መሰጋገሪ መድረኽ ብከምዚ ክኸውን ይኽእል። ኣብ መደምደምታ ብዘይ ጸጥታዊ ጽገና ማለት ብዘይ እቲ ጸጥታን ብዘይ ምቁጽጻር ኩሉ እቲ ወይ ኩሉ ሓቋፊ ፖለቲካን ቁጠባዊ ምርግጋእን እዚኦም ሰለስተ ነገራት እዚኣቶም መሰጋገሪ ግዜን እቲ ተለዋዋጢ ኩነታቱን እቲ ዳይናሚክስ ናቱን ምፍጣር ምልኪ ወይ ዳግመ ምፍጣር ምልኪ ከኸትል ይኽእል። ስለዚ ጸጥታዊ ጽገናን ኩሉ ሓቆፍ ፖለቲካን ቁጠባዊ ምርግጋእን ካብ ቀንዲ ውሕስነት ነቲ ዳግመ ምፍጣር ናይ ጭቆና ወይ ምልኪ ብዳግመ ምልኪ ዘይምትካእ ውሕስነት ክህቡ ካብ ዝኽእሉ እዮም። ጽን ኢልኩም ዝሰማዕኩምኒ የቐንየለይ። የቐንየልና ዶክተር መሓመድ፣ ብንጹር ጌርካ ስለ ዝገለጽካዮ ብዙሕ እውን ሕቶታት ወርድ ኣይመስለንን። ምኽንያቱ ኩሉ ብቅድመ ቅደም ተኸተል ስለ ዝገበርካዮ ብጣዕሚ ብጣዕሚ ኢና ነመስግነካ በቲ ምቕሉል ኣቀራርባኻ። ንግርማይ እውን በቲ ብጣዕሚ ነመስግነካ በቲ ኣተራጉማኻ፣ ደስ ዝብል እዩ። ሕጂ ናብ ሕቶን መልስን ክንከይድ ኢና። ኣቐዲመ ግን ካብ ዝገዛ ክሕተት ዘለዎ እቲ ሕቶ እንድሕን ኣሎካ ግርማይ ዋላ ኣሚኖ ወይ ዕቑባይ፣ ኩላትኩም ክበኩም ዕድል ሽዑ ድሓር ናብቶም ኢዶም ውጥ ኣቢሎም ዘለዉ ክኸዱ። ግርማይ ኣለካ ሕቶ? ኖ፣ ኖ፣ ሕቶ የብለይን፣ ግን ክስታይ ክብል ደልየ ነይረ፣ መታን እቲ ግዜ ክኣኽለና ኣብ ሕቶን መልስን ዋላ ሕጂ እውን ዶክተር መሓመድ ኬር እውን ክስታይ ኣብሎ ነይሩ። ከተመመጻጽኡ ዶ ክንምልሶ እቲ እንታይ ሽሙ ኣብ ምትርጓም ግዜ ከይንወስድ እሞ ከይውሕደና እተን ዘለዋና ግዜ ከመይ ትርእየን? እወ፣ I think ዓንተይ እውን ምስቲ ምሕጻር ግዜ ከምኡ ኢሎም ስለ ዝነበሩ፣ ሞተርጋም ዋላ ተዘይገበርኩም ገለ ዝብል ነይሩ ተኣሽሙ። ከከመመጻጽኡ ደሓን። እወ፣ ብዓረብ ዝሓተተ፣ ብዓረብ ዝሓተተ። ኦኬ። ክንቅጽል እሞኒ ናብቲ ሕቶታት ክንወስድ። እስታዝ እስማዒል ቀዳማይ ኢድካ ውጥ ኣቢልካ ኣለኻ። شكرا، شكرا، بس، شكرا يا دكتور نبيل. عفوا، بالنسبة للترجمة، بس عشان الفيديو طبعا الناس حتشاهده، حتى نحن لو عشان يعني يفيدنا، بس المجتمع اللي حيفيد يعني يتعرض له بعدين مشكلة يعني، فأحسن لو الحكاية شفتوها أفضل. شكرا. شكرا. ኦኬ፣ እስታዝ እስማዒል። شكرا، شكرا دكتور نبيل، شكرا يا دكتور محمد خير. ظاهر من امبارح واليوم بكرة مخوف يعني. أنا عندي بس سؤالين كده. الواحد، يعني كنت انتظرت يعني دور إيران والحوثيين، الحوثيين يعني من العناصر المؤثرة في الجزء، صراعاتهم مع إسرائيل وأمريكا وحاجة. اثنين، يعني إيران ما شفتها هنا، دي واحدة. والسؤال الثاني، في ظروف الموضوعية الموجودة حسا، يعني بعد النظام، يعني بعد النظام، يعني إذا حبينا أن نكون موضوعيين، يعني في تصورك، يعني في تصورك، مين هو المؤهل، يعني في تحت الظروف الموجودة، المؤهل اللي ممكن يعني يخلف النظام يعني، وممكن يلبي الشروطات اللي انت وضعتها يعني بعد السقوط يعني. ኩክሊ ኣነ ዝብሎ ዘለኹ መታን ክትርጎም፣ እዚ ጉዳይ እዚ ካብ ትማሊ ሎሚ ንሲ ፅባሕ ዘፍርሕ ኮይኑ ብርክለዩ ኣነ። ግን ክልተ ሕቶ ኣለዋኒ። ያኒ ፅበ ነይረ ኣብሲ ኢራን ሲ ኣበይ ኣላ ኣብዚ ጉዳይ እዚ? ምክንያቱ ሑሲን ኣለዉ። ሑሲን ከዓ እቶም ሓደ ያኒ ሲ ፈዓል ወይ ከዓኒ ቨሪ ኣክቲቭ ዝኾነ ተፃዋታይ እዩ። ያኒ ምስ እስራኤል ዘለዎ ድዩ ምስ ኣሜሪካ ዘለዎ ድዩ? ሕጂ እያ ይረኣኽዎን ንሱ። እዚ ሓንቲ ሕቶ እያ። ካልኣይቲ ሕቶ ያኒ ሕጂ ከም ዘለናዮ እንድሕር ደኣ ኮይንና ያኒ ሲ እንተርኢናዮ ሲ እዚ ንኣብነት እዚ ስርዓት እንድሕር ወዲቑ ሲ ያኒ ብወድዓዊ ኣገባብ ያኒ ሓደ ወድዓዊ ኮይንካ ሲ እንታይ ይመስለካ? መን ክኸውን ይኽእል ነዚ ባዶነት እዚ ክመልእ ዝኽእል ሲ ብርእይቶኻስ መን ኮን ይኸውን? እየን ክልቲአን። ተንክ ዩ፣ ወዲ ኣለኹ። ብጣዕሚ ፅቡቅ እስማዒል፣ ካብ ምስ ትርጉመን ካብ 3 ደቂቕ ንታሕቲ ጌርካ። ተንክ ዩ። ንኩላትን ክበፅሐና ምእንታን እቲ ግዜ። ኡስታዝ ዶክተር መሓመድ ናባኻ እያ። ክልቲአን ተርጉመን ስለ ዝኾነ። ኣነ መስለኒ ንውሰድ ካሊእ ክልተ ሰለስተ ኣርባዕተ ገለ ሕቶ ንውሰድ። ብሓንሳእ ክትወስድ። ኦኬ፣ ሰለስተ። እወ፣ ኦኬ፣ እወ፣ ታንክ ዩ፣ ዳሕራይ ታንክ ዩ። ሓደ ንውሰድ። ኦኬ። ኡስታዝ ባሻይ፣ ኣበል ናባኻ ንዕድል ክበካ። ኦኬ፣ የቐንየልና። መጀመርያ ሕዋር ከምዚ ጌርኩም ንምሁራት እናምፃእኹም ከም ንነቅሕ ትገብሩና ዘለኹም ከነመስግነኩም ይደሊ ማለት እዩ። ብድሕሪኡ ድማ ንዶክተር መሓመድ ከዓ ነዚ ስሩዕ ትምህርታዊ ምሁራዊ ኣቀራርባኻ ብጣዕሚ የመስግነካ። ግዜ ከይወድእ ግን ቀዳመይቲ ሕቶይ እንታይ እያ? ንሕና ሂስቶሪካሊ ከም ተምሃርናዮ፣ ዋላ ካብ ቀደም ጀሚርካ ናይ ኣፍሪቃ ሃገራት ውፅኢት ናይ መግዛእታዊ ኮሎኒያል ዲዛይን እዩ። ማለት ሲ እቲ ናተን ሃገርነት ካብ መግዛእቲ ዝመፀ እዩ እሞ ናትና ናይ ኤርትራውያን ሞገት እውን ካብኡ ተላዒሉ ንሱ ስለ ዝተጋህሰ እዩ ናብ ቃልሲ ተኣትዩ ኣብ ዝብፃሕ ኣብ ዘለና ደረጃ ከዓ ክንበፅሕ ክኢልና ዘለና። ሕጂ እዚ ናይ ሶማሊላንድ ጠቂስካዮ ዝነበርካ ክንመሃር ከለና ብሪቲሽ ሶማሊላንድ በርበራ ኢልና ኢና ተማሂርና፣ እታ ኢታልያን ሶማሊላንድ ከዓ መቃድሾ። ብናትካ ርእይቶ ነዚ ሕልኽልኽ ናይ ዓለም ኣብ ግምት ከየእተና ኣየናይ እዩ ቅኑዕ ሕቶ ድዩ ዘለዎም እቶም ሶማሊላንድ ሃገርነቶም ክረጋገፀሎም ይግባእ ዶ ዋላ ኣይግባእን ትብል? ካልኣይቲ ሕቶይ እንታይ እያ? እዚ ዝኸይድ ዘሎ ዝምድናታት ናይ ሚድል ኢስት፣ ንኣብነት ናይ ሳውዲ ኣረቢያ፣ ኢጅፕት፣ ሶማሊላንድ፣ ሱዳን፣ ኢትዮጵያ፣ ኤርትራ ወዘተረፈ መብዛሕትኡ ምስ ኣሜሪካ ዝተኣሳሰረ ቁጠባዊ ሰረት ዝነበሮን ገና እውን ከም በዓል ኢጅፕት ዝኣመሰለ ብመሳርፍ ናይ ኣሜሪካ ዝኸዱ እዮም። እዚ ሳስቴናብል ዝኾነ ዝምድናታት እዩ ዶ ኢልካ ትግምት ዋላ ከመይ? ሳልሳይ፣ እንተ ደኣ እዚ ዝኸይድ ዘሎ ጉዕዞታት ናብ ካልእ መልክዕ ዝቕየር መሲሉ ነቲ መግዛእታዊ ቦርደርስ ቀይሩ ካልእ ናይ ዓሌታዊ ወይ ንዕኡ ዝመሳሰል ቅርፃ ናይ ሃገርነት ክቕየር እዩ ኢልካ ዶ ትሓስብ? ዋላ እንታይ እዩ ሚዛንካ ኣብዚ? እዚአን እየን እተን ሰለስተ ሕቶ። የቐንየለይ። Thank you ባሻይ፣ good timing። ሳልሰይቲ ክንወስድ ኡስታዝ መሓመድ፣ ዶክተር ታዲዮስ ኣልዒሉ ኣሎ ኢዱ። ዕድል ክበካ። ኣይዋ፣ ሰላማት፣ ሰላማት፣ ከመይ ገዛና፣ ዶክተር? ከመይ ውዒልኩም? ዶክተር መሓመድ ኸይር፣ ሰላም ዓለይክ ያ ኣህለን ወሰህለን፣ ኣህለን። ከመይ ቀኒኻ? ያ፣ ብጣዕሚ ጽቡቕ እያ። ሜልና ነዚ ኢንሳይትፉል ዝኾነ ሌክቸር ዝሃብካና። ዳሕራይ ድማ እቲ ተቃዋማይ ኣብ ክልተ እንዲ ዝምቀል፣ ሓደ ብነብሱ ዝቃወም ኣሎ፣ እቲ ሓደ ድማ ኦርጋናይዝድ ኮይኑ ዝቃወም። ነቲ ኦርጋናይዝድ ኮይኑ ዝቃወም ናቱ ሆምወርክ እንታይ ክገብር ከም ዘለዎ ኣርኢኻዮ ኣለኻ ሎሚ ምሸት፣ which is very good። ያ፣ ኣነ ሕቶ ናተይ እንታይ እያ? ንሕ ጽቡቕ ስማዕ ኣለኹ ኮይነ። ስማዕ ኣለኻ ዶክተር። ብራቮ። እዚኣ ስዑድያ ሲ ሕጂ ከም ኣብ ሚድል ኢስትስ ከም ሓደ ዓቢ ፓወር እንዳኾነት ትመጽእ ኣላ ዝብል ሕቶ፣ ኣብቲ መጀመርያ ናይ ዕለት ናይ ትራምፕ መጺሉ ዝነበረ ናይ 104 ቢልዮን ዝኸውን መሳርያ ክገዝኡን ክስታይን ገለመታት ተዓጢቖም፣ ቢን ሳልማን ድማ ኣብቲ ናቱ 2030 ዝብል ኣጀንዳ ድማ ነቲ ዓዲ ናብ ኢሮጳ ቀይራ፣ ኢሮጳ ድማ ሚድል ኢስት ክትከውን እያ ኢሉ ነይሩ። ሕጂ እዚ ጉዳይ እዚ ከም ደይሰርሕ ዘሎ እዚ ኢኮኖሚካል ፓርት ናቱ ማለት ሲ፣ ምክንያቱ ኢንቨስተር ስለ ዘይተረኽቡ ወይ ኢንቨስት ዝገብር ስለ ተሳእነ ኣብቲ ዓዲ ማለት እዩ። ምክንያቱ እቲ ናይ ወፃኢ ጉዳያት ማለት እቲ ናይ ኣብ ደገ ዘሎ ኣብ ኤውሮጳ ድዩ ኣብ ዌስት ዘሎ ነቲ ጉዳይ ተላዒሉ ዘሎ ኣጀንዳ ከምቲ ክገብሮ ዘሎ እፍትታሕ ማለት ሲ ናፅነት ናይ ደቂ ኣንስትዮ፣ ናይ መንእሰያት ፍሪዶም ገለመታት ክንዕቅብ ኢና ሕጂ ኢሉ ዘሎ፣ እሱ ድማ ከም ዘይከይድ ገለመታት ሪኦሞ ኣለዉ እቲ ጉዳይ። ሕጂ እዚ ሲ ክንዲ ምንታይ ሳስተይነብል እዩ እዚ ሓይሊ እዚ ኣብ ምብራቕ ኣፍሪቃ ድዩ ወላ ኣብ ዓድና ድዩ ወላ ኣብቲ ዘሎ ሪጅን ማለት ሲ ኣብ መጻኢ ክንድዚ ዝኸውን ፓወር ክህልዎ ወይ ጸብለልትነት ክህልዎ? የቐንየለይ ዶክተር። ታንክ ዩ ኩላትኩም። ኣብ ጽቡቕ ሰዓት ኢኹም ትውድኡ ዘለኹም። ዶክተር ናባኻ ኩለን ዶክተር ቅድሚ ኣብኡ ምግባርካ ተርጉም ተርጉሞ መጀመርያ። ኦኬ ኦኬ፣ ኡስታዝ ግርማይ፣ ኡስታዝ ግርማይ ሰሚዕካዮም ትኾንካ እዘን ናይ ባሻይን ናይ ዶክተር። ናይ ግርማይ ሓንቲ ሕቶ ተሪፋ። ምክንያቱ እንታይ እየ ክብል ደልየ መስለካ ዶክተር መሓመድ ኸየር፣ እቲ ቢን ሳልማን ናይ ውሽጣዊ ጉዳያት ፀገማት ወይ ድማ ተቃውሞ ይረክብ ኣሎ ካብ ኩሉ እቲኦም እኽዋን ኣልሙስሊሚን ኣብኡ ዓብዪ እንታይ ሽሙ ፀቕጠታት እዮም ዝገብሩ ዘለዉ። እዚ ኸ ከመይ ኣሰር ክገድፈሉ እዩ ነቲ ስርዓት ዘሎ ማለት እዩ? የቐንየለይ። ሶሪ። ኖ ኖ ኖ፣ ሶሪ፣ ክልተ ሕቶ ንሓና ኣብ ግዜ ስለ ዝነበረ ቀፅል ስለ ግርማይ። ኦኬ፣ ናይ ተረዲእዎ ኣሎ ደሓን ሓመድ ኸይር፣ ግን ቁሩብ ስታይ ከብል ናይ ባሻይ ረድኢ تاريخيا هو معروف طبعا. نحن عندما درسنا حتى الجغرافيا السياسية كنا درسنا أنه الصومال هم يعني دولتين أو كانوا واقعين تحت قوة استعمارية مختلفة، فكنا نعرف الصومال البريطاني والصومال الإيطالي. فدلوقتي إنه وهم طبعا كلهم من صنع دول من صنع الاستعمار. دلوقتي إلى ياتو مدى هو يعني هي مشروعية طلب سوماليلاند أو شمال الصومال بنظرك؟ الشيء الثاني هو التحالف السعودي والمصري، وهذه هي الدول كلها كانت يعني دول تدور حول فلك القوى الكبرى، الدولة الأمريكية. فهل تفتكر إنه هذا التحالف يعني هو يعني حيكون يعني تحالف دائم يعني مستدام؟ كانت سؤال ثالث أنا أعتقد فات مني. ክሕግዘካ ኣብኣ ግርማይ ሓወይ፣ ዶክተር ይብል ኣሎ እቲ ሕቶ ናቱ እዚ ናይ እስላማዊ ክንፊ ኣብ ኖ ኖ፣ ናይ ረዲ ናይ ረዲ ናይ ረዲ ናይ ዶክተር ናይ ዶክተር እታ ሳልሰይቲ ግርማይ፣ እዚ ኩነታት ሕጂ ናይ ብዓሌት ወዘተረፈ ብዝተፈላለየ ምኽንያት ይመቓቐል ኣሎ፣ እቲ ሃገራት ሽግር ይፈጥር ኣሎ እሞ ስእሊ ናይተን ሃገራት ይቕየር ኢልካ ትግምት ዶ? እንታይ እዩ ኣብዚ ሚዛን ትገብሮ? يعني دلوقتي في نزاعات في المنطقة، في نزاعات مختلفة، منها طائفية، منها عرقية. فهل تفتكر إنه هذا حتشكل يعني خارطة سياسية جديدة في المنطقة؟ بالنسبة للدكتور تاديوس أيضا، كون مساعي السعودية لكي تكون قوة إقليمية، ومشروعها الطموح لمشروع 2030، أعتقد هذا المشروع أيضا ليس هو كما هو كان متوقع، لأنه في شح من المستثمرين، رغم أنه قام النظام كنظام السعودي بانفتاح بمثل مسألة حقوق المرأة وبعض الحريات إلى حد ما. فإلى أية مدى ممكن أن يستمر مع هذه الحالة والمقاومة الداخلية التي يواجهها أيضا من الداخل من إخوان المسلمين؟ فإلى أية مدى ممكن أن يذهب بما يريد أن يذهب إليه ابن سلمان أو النظام في السعودية؟ شكرا ግርማይ። ዶክተር ናባኻ ሃበካ። أوكي، أنا أبدأ بالسؤال، بس يستحسن لو كل واحد تديه سؤال واحد عشان يسأل للناس يعني كلهم إذا أمكن. بالنسبة لإسماعيل، هو كلامك صح يعني، أنا يمكن ما تناولت دور الحوثيين، عندهم تأثير كبير. هم كان يمكن علقوا الملاحة في البحر الأحمر، ويمكن التحرك الإسرائيلي الأخير الاعتراف بأرض الصومال يكون جاي من هذه الناحية، لأنه إسرائيل برضو دايرة تسيطر على المدخل الجنوبي للبحر الأحمر. والحوثيين كان قالوا إنه هم حيضربوا برضو أرض الصومال إذا حصلت فيها قواعد ولا كده يعني، فعندهم دور كبير. بالنسبة لإيران يمكن وضعها هسه لا يحسد عليه، لأنه مثلا فقدت سوريا، حزب الله برضو في عملية صعبة، لأنه كان كل المساعدات الإيرانية وكده تخش عن طريق النظام السوري. ونشوف الاحتجاجات الشعبية اللي قاعدة تحصل في إيران في الوقت الحاضر. لكن الدور بتاع الحوثيين مهم، لأنه عندهم دور كبير، كانوا مسيطرين على البحر الأحمر، يعني السفن اللي كانت تمشي على البحر الأحمر تقريبا أثروا فيها، لأنه فيها زي 12% من السفن تنقل المواد وكده تمر عبر البحر الأحمر يعني. فدورهم ما يستهان به، ويمكن في المستقبل برضو يكون عندهم دور أكبر. كان في تقرير هسه قريب يعني يقول مثلا الحوثيين برضو مستفيدين من ناحية مالية، يعني هم بيحموا بعض السفن زي مثلا الصينيين، يعني يحموا بعض السفن مقابل دفعيات مختلفة. فكان في تقرير يقول يمكن كان يدخلوا 2 بليون دولار ولا كده، من خلال إنه هم يسمحوا لبعض السفن تمر. برضو فيها مسائل اقتصادية. برضو وضع الإيران الضعيف هسه برضو حيأثر على الحوثيين، لأنهم بيعتمدوا اعتماد كلي على إيران يعني. أيوة، يعني هل هذا حيستمر؟ السؤال الثاني هو بعد سقوط النظام، يعني في الوضع الراهن. أيوة، أيوة. دي الجهة المهمة هي. صح، أيوة، صح. يعني بالنسبة، أنا أشوف طبعا هي أسلم طريقة لتناول السلطة بيكون عن طريق عناصر ديمقراطية وكده في داخل النظام، في داخل القوات المسلحة الإريترية. يعني القوات المسلحة الإريترية لو أخذت كل مثلا الجنرالات الكبار وكده يمكن، والناس اللي في الوسط وكده، يعني هم جايين من الشعب الإريتري يعني. فيكون لو في يعني أسلم طريقة بتكون لو في من داخل القوات المسلحة عناصر تؤمن بالديمقراطية وتغيير النظام وكده، زي ما حصل في 2013 مثلا بتاعت يناير بتاعت علي حجاج. ده يكون الأسهل يعني، لأنه هي بتأمن الوضع، بتمسك الناس الكبار وكده. فده يمكن يكون السيناريو الأسهل، لأنه والقوات المسلحة بتمتلك القوة هسه يعني، يمكن وتسيطر على برضو المخابرات الإريترية يعني. فده الوضع أنا في نظري. ባሻይ፣ ብዛዕባ እዚ ናይ ሶማሊላንድ ዝበልካኒ ድሕሪ ርእይቶ ናተይ ደሊኻ፣ ሶማሊላንድ ልክዕ ከም ኤርትራ መሰል ነይርዋ፣ ሃገር ነይራ፣ ብሪቲሽ العرب تزارب دكتور. أوكي، أوكي. يعني هو باشا كان بيسأل عن رأيي أنا في قصة أرض الصومال. أنا في نظري أرض الصومال تستحق أنه تكون دولة يعني، لأنه كانت ضمن الحدود الاستعمارية القديمة، هي كانت منفصلة، كانت تحت الإدارة البريطانية، وطوعيا طبعا دخلت في وحدة مع الصومال الإيطالي آنذاك. ومن ما دخلت الوحدة يعني، ومن حقها يعني، زي ما إريتريا كنا نأيدها، من حقهم يكون عندهم أي دولة يعني عندها حق تطلب حق تقرير المصير. أنا بقيف معاها شخصيا يعني، وتستحق أن تكون لها دولة. يمكن الصوماليين لو كانوا أخذوا بالمسألة دي وحلوها كان بتكون أسهل. طبعا كل الأنظمة هسه قاعدين نتكلم عليها، الإمارات، السعودية وكده، هسه حتى الوضع الدولي هسه متغير يعني، قاعد نشوف وضع دولي عجيب يعني، دولة يعني زي أمريكا تدعي الديمقراطية وكده، رئيس دولة بتاعتها يعمل زي ما داير، يعني يمشي يمسك رئيس دولة، يختطف رئيس دولة تانية ويهدد دول تانية إنه هو يقول داير يستلم الدول دي. فالوضع الدولي يعني حاجة غريبة، يعني قاعد تحصل حاجة حسه يعني. وزي حسه الدول المتوسطة دي زي الإمارات، زي السعودية، إنه بتشوف فيها تخش في الفراغ ده وتفرض نفسها. يعني مثلا أمريكا أو ترامب داير يستفيد من الاثنين، يعني داير يستفيد من الإمارات، داير يستفيد من السعودية، كلهم يطلب منهم يدوه 3 مليار، 4 مليار، يتنافسوا في إن هم أكتر يكونوا قبولا عند ترامب يعني. فوضعهم ما بيختلف كثير، وهم هسه اختلفوا لأسباب، يشوفوا إنه مثلا عندهم طبعا صراع على إنه هو من يكون الأقوى في المنطقة دي، لكن يقدر يعودوا لبعض يعني. فزي ما قلت أنا، التطورات في المنطقة دي بتحصل بصورة سريعة، ما بنعرف بكرة هيحصل شنو. فعلاقاتهم مع أمريكا مستمرة، هم تابعين لأمريكا هم، ونظام ما يختلف كثيرين من بعض يعني عندهم، بس كل واحد قاعد يشوف المصالح بتاعته يعني. في اليمن حسه مساكين اليمنيين يا يقفوا مع السعودية يا يقفوا مع الإمارات، والاثنين شغالين للمصالح بتاعتهم يعني. حسه مثلا الحراك الجنوبي برضو زي الصوماليلاند كانت دولة يعني من 67 لحد 1990 بطواعية اتحدت مع شمال اليمن، وحسه داير تعود للدولة. أنا أشوف من حقها إنه تعود دولة، وحراك شعبي يعني بيساندها يعني. الكلام الثالث اللي سأله هو، طبعا الدول دي حسب الحدود الحالية اللي ورثناها من الاستعمار هي يعني قائمة وكده، لكن ما أفتكر في إريتريا حتحصل إنه تجي قوة إثنية أو قبلية تسيطر على إريتريا وكده. هي إريتريا حتكون زي ما هي، حسب الوضع الاستعماري اللي كانت الحدود بتاعتها يعني محترم يعني. بالنسبة لدكتور تاتيوس بيسأل عن السعودية، بنشوف إنه مثلا السعودية والإمارات كان عندهم علاقات قوية جدا وكانوا مشتركين. بعدين حصل اختلاف، لأنه كل واحد داير يكون عنده دور أكبر. السعودية من حيث الحجم، من حيث السكان، ما تقدر تقارنها مع الإمارات. الإمارات فيها زي 10 مليون، يمكن 1 مليون منهم فقط هم الإماراتيين. والإمارات عاملة نفسها إنه هي تعمل إسرائيل بتاع الدول العربية يعني، وشغالة بتناسق مع إسرائيل، داير تفرض قوتها يعني. لكن هذا الاختلاف برضو ممكن يزول لو المصالح بتاعتهم من جديد يعني اتواصلت مع بعض يعني. لكن أنا أفتكر إنه النظام ترامب ما حياخد موقف من الصراع ده بين السعودية والإمارات، لأنه مستفيد من الاثنين يعني، بيلقى قروش من الاثنين. فعلا، ابن سلمان نحن نعرف الحاجات اللي عملوها في خاشقجي والاغتيال اللي تم في السفارة السعودية في تركيا. فبعدين السؤال الثاني كان عن الإخوان المسلمين، يعني هم من زمان يعني الإمارات عاملة نفسها هي رأس الحرب ضد الإخوان المسلمين يعني، وده يعني لأنه في تخوف من قبل الإمارات لما قامت الربيع العربي، يعني شافوا إنه ممكن شعب يسقط دولة يعني، فخافوا على نفسهم إنه هم ممكن شعب يقوم يسقطهم يعني، فدفعوا ملايين من الدولارات، أسقطوا النظام اللي كان في مصر، أسقطوا النظام في تونس، في اليمن، ودولة زي ما قلت هي يعني عندها خصائص، لكن هي سبعة إمارات مختلفة. حسه يمكن أسرة بن زايد مسيطرة على كل الإمارات، لكن في اختلافات بيناتهم. يعني مثلا حسه في الشارقة الكحول غير مسموحة يعني فيهم. ما نعرف الصراع ده حيمشي وين ولا في النهاية حتكون كيف، لكن الأمور دي ممكن تتغير في أي لحظة يعني. فوضع مستمر. هو هسه يعني الإمارات بتتهم السعودية إنه هي قاعدة تدعم الإخوان المسلمين في اليمن، وهي ضد القاعدة، لكن كل الطرح بتاع الإمارات هو ذاته هو دايرين يحافظوا على النظام بتاعتهم فقط يعني. شكرا. شكرا أستاذ. أستاذ ግርማይ ናባኻ። ኦኬ፣ እንታይ ጀሚሩ? دور الحوثي وكده. ብዛዕባ ናይ ሑቲን ብዝምልከት እወ ኣነ ስታይ ኣበልክዎን፣ ግን ኣገዳሲ ተራ ነይርዎም። ብፍላይ ነቲ ምትዕንቓፍ ናይ መራክብ ባሕሪ ኣብ ቀይሕ ባሕሪ ብዙሕ ስታያት እዮም ገይሮም። ከምኡ ብምግባሮም እውን ኣብ ገለገለ ሸነኻት ካብ በቲ ቦታታት እቲ ክሓልፉ ዝረኽብዎ ገንዘብ እውን ነይሩ። ስለዚ እወ ብርግፅ ሑታውያን ኣብቲ ስእሊ ናይቲ ቦታቲ ቦታ ኣለዎም። ካልእ ብዛዕባ ኢራን ግን ኢራን ሎሚ ኣብ ሕማቕ ኩነታት ወይ ኣብ ደሓን ዝኾነ ኩነታቶም ኣይኮኑን ዘለዉ። ምክንያቱ ብዙሕ ካብ ማእገሮም ወይ ካብ ዝጥቀምሉ ዝነበሩ ሓይሊ ኣብ ሱርያ ይኹን ብቐንዱ እቲ መንግስቲ ምውዳቑ ኣብ ሊባኖን ናይ ሕዝብላ ኣብዚ ብሕጂ በፂሖሞ ዘለዉ ኩነታት ምብፃሖም ኣብዚ ኩነታት እዚ ስለ ዘለዉ የብኡ ይስታይ ሓሊፈዮ። ግን ንመፃኢ ኣብቲ ቦታታት እቲ ግደ ኣይህልዎምን ወይ እውን ምትዕንቓፍ ክፈጥሩ ኣይክእሉን እዮም ኢልካ ግን ክትዛረብ ኣይከኣልን። ካልእ ብዛዕባ እቲ ናይቲ ስርዓት ብርእይቶኻ ወይ ብትዕዝብትኻ መን ክትክኦ ይኽእል ወይ ከመይ ክትካእ ይኽእል ዝብል ኣነ ከም ዝመስለኒ ካብ ውሽጢ እቲ ስርዓት ካብ ውሽጢ እቲ ሰራዊት ደሞክራሲያዊ ኣረኣእያ ዘለዎም ከምቲ ቅድም እውን ተፈቲኑ ዝነበረ ናይ በዓል ኣልሕጃይ ዝኣመሰለ ዓይነት ምንቅስቃሳት ተራእዩ መፂኡ ነቲ ሃገር እንተ ደኣ ተቆፃፂሩ እቲ ዝሓዘ ሰላም ከምፅእ ዝኽእል ኢለ ይግምት። እዚ ክኸውን እውን እቲ ዝሓሸ ይብል። ብዛዕባ ናይ ርእይቶይ ብዛዕባ ሰሜን ሶማል ወይ ሶማሊላንድ ኣነ ብዝኾነ ይኹን መሰል ርእሰ ውሳኔ ናይ ዝኾነ ይኹን ዝሓተቶ እዚ መሰል እዚ ክኸብር ኣለዎ ኢለ ይኣምን። ምክንያቱ ቅድሚኡ ከምቲ ዝተገልፀ ክልተ ዝተፈላለያ ሶማል ምንባረን ኣብ ውሽጢ ናይ ሓደ ኣርባዕተ መዓልቲ ተፀቢዩ ብድልየቱ ኣብ 1960 ኣብ ድሕሪኡ ቅድም ኣቢሉ ንሱ እዩ ነፃ ወፂኡ ካብ እንግሊዝ። ድሕሪኡ ጥልያን ከዓ ነዚ ናይ መቃዲሾ ወይ ናይ ደቡብ ሶማል ነፃ ወፂኡ ናፅነቶም ዓቂቦም ንኣርባዕተ መዓልቲ ተፀቢዮም ወይ ገለ ከባቢ ኣርባዕተ መዓልቲ ዝኸውን መታን ሓድነት ክገብሩ። ግን እቲ ሓድነት ካብ ዘይሰርሐ መሰሎም ምኽባር፣ መሰል ርእሲ ውሳኔኦም ምኽባር መሰል እዩ ኢለ ይኣምን ብግምተይ። ግን ብዝኾነ ብሰላም ክፈትሕዎ እንተዝኽእሉ እቲ ዝሓሸ እዩ ወይ እቲ ዝበለፀ ፍታሕ እዩ። ኢማራትን ስዑድያን ኣብዚ እዋን እዚ እቲ ኣብ መንጎኦም ዘሎ ናይ ምውድዳር እዩ። ክልቲኣቶም እውን እቲ ለውጢ ኣብዚ ከባቢ እዚ ብቕልጡፍ ስለ ዝመፅእ ስጋብ ክንደይ ተፈላልዮም ይኸዱ፣ ኣበየናይ ክራኸቡ ይኽእሉ እዩ ዝብል እውን ክትግምቶ ዘይትኽእል ተለዋወጢ ኩነታት ኣሎ። ከምዚ ኢሎም ክነብሩ ኣይኮኑን። ግን ንዓታቶም ኣብዚ እዋን እዚ ንገዛእ ርእሱ እቲ ዕድል ሂቡ ዘሎ እቲ እናተፈረሰ ዝኸይድ ዘሎ ኣህጉራዊ ሕጊ እዚ ዓይነት ስጉምትታት እዚ ንክወስዱ ኣተባባዒ ኮይንዎም ኣሎ። ረብሓታቶም በዚ መልክዕ እዚ ክዕቅቡ ኣተባባዒ ኮይንዎም ኣሎ። ንሱ ከዓ እዚ ንሪኦ ዘለና እዩ። ትራምፕ እንተ ደኣ ሓንቲ ሃገር ክወስድ ዝኸይድ ኮይኑ፣ መራሒ ናይ ሓደ ሃገር ኣሲሩ ክመፅእ ዝኽእል ኮይኑ፣ እቶም ካልኦት ምስኡ ዝሰማምዑን ወይ እውን ኣብቲ ናቱ ሳተላይት ዘለዉ ተኸተልቱ መንግስታት እውን ከም በዓል ስዑዲ ይኹን እማራት እውን ከምኡ ዘይገብርሉ ምኽንያት የብሎም። ትራምፕ ከዓ ንክልቲኣቶም መርገፅ ኣይወስደሎም እዩ። ምስ ክልቲኣቶም ዝወሰድዎ መርገፅ ብጎቦ ዓይኑ ዝጥምቶ እዩ። ምክንያቱ ካብ ክልቲኦም ተጠቃሚ እዩ። ካብ ክልቲኦም ገንዘብ እንተደለየ ይረክብ፣ ካብ ክልቲኦም ካልእ ሓገዛት እንተደለየ ይረክብ። ክዕረቑ እውን ተኽእሎ ኣለዎም። ኩሉ ዘጓዮም ዘሎ ረብሓታቶም ንምዕቃብ እዩ። ካልእ ብፍላይ ኢማራት ኣብዚ እዋን እዚ ሓደ 10 ሚልዮን ህዝቢ ኣለዎ ተባሂሉ ዝግመት ሃገር እዩ። ግን ሓደ ካብዚ 10 ሚልዮን እዚ ሓደ 2 ሚልዮን እንተኾነ እዩ እቲ ማለት ውፅኣት ኢማራታውያን ኣብቲ ከባቢ እቲ ናይ እስራኤል ሞዴል ወይ ናይ እስራኤል ኣገባብ ኣካይዳ ካብ እትኸይድ ዘላ ሃገር እውን እያ። ከምኡ እውን ኣብታ ቀድም ኣቢሉ እውን ወዲ ሰልማን እውን ኣብ ልዕሊ ጋዜጠኛ ካሾግጂ ኣብ ግብፂ ኣብ ቱርኪ ዝተወስደ ስታያት እውን ርኢና። ኩላቶም እዚኣቶም ብትራምፕ ዝገበሩ እንተገበሩ ዝኾነ ይኹን ስታይ ኣይገብረሎም እዩ። ሕጂ እውን እዚ ኩሉ ዝገብር ዘሎ ናይ ኢማራት እንተ ደኣ ርኢና ፍርሂ ካብቲ ናይ ቀውዒ ዓረብ እዩ። ምክንያቱ እቲ ዝተረኣየ ናይ ህዝቢ ምልዕዓላት ኣብ ሊብያ፣ ኣብ ግብፂ፣ ከምኡ እውን ኣብ ቱኒስ፣ እዚ ብሓይሊ ነዚ ምንቅስቃሳት እዚ ክገትኡ ክንቀሳቀሱ ገይሮም። ምክንያቱ ፅባሕ ኣብ ነብሶም ከይመፅእ ንምክልኻል እዩ እቲ ኩሉ ዝተገብረ። ከመይ ገይሮም ምስቲ ነቲ ኣብ ግብፂ ዝመፀ መንግስቲ፣ ድሕሪ እቲ ዓረባዊ ቀውዒ ዝወፀ መንግስቲ ናይቲ ብእስላማዊ ኣሕዋት ዝምራሕ ዝነበረ ከመይ ገይሮም ከም ዘውደቕዎ ርኢና። ንሶም እውን ንገዛእ ርእሶም ሓደ ኣይኮኑን። እቶም ደቂ ዛይድ ብሓደ ወገን፣ ኣብቲ ካልእ ካልእ ቦታታት ዘለዋ ካብተን ኢመረተስ እውን ምስ ኩሉ እሶም ዝኸድዎ ዝሰማምዑ ወይ ምስቲ ኣገባብ ዝኽተልዎ ኣብ ካልእ ቦታታት ዝሰማምዑ። ኩነታት ኣብ ዱበይ ዝረአ ኩነታት ንምርዛእ ኣብ ሻርቃ ይረአን እዩ። ኣብ ሻርቃ ዝኾነ ይኹን ናይ መስተ ይኹን ካልእ ነገራት ብነፃ ድልየትካ እትገብረሉ ቦታ ኣይኮነን። ዓቃቢ ልምድን ባህልታቱን ሒዙ ዝኸይድ። ስለዚ እዚ ኣብ ውሽጦም እውን እዚ ምፍልላያት እዚ ኣለዎም። ድዒ ካልእ እንታይ ናይ ዶክተር ታዲዮስ ኣላትካ። እንታይ እየን ነይረን ናይ ዶክተር ታዲዮስ? ናይ ዶክተር ሓግዙኒ ሰሚዕኩም እንተኮይንኩም ወይ እስማዒል። ኣኽዋና ሙስሊሚን ኣብ ስዑድያ ዘለዎም ፓወር ኣለዋ ድዩ ስዑድያ ዓይነት? ዑቕባዝጊ እታ ክስታይ ናይ መልሲ እናደሃባ ኢና ክንትርጉማ ዘለና እታ ሕቶ። መሊስዋ ይመስለኒ። እወ፣ ግን ትርጉም ተሓዋዊሱ ተመሊሱ ክኸውን ይኽእል እዩ፣ ግን እወ፣ መሊስካ ኢኻ፣ መሊስካ ኢኻ ግርማ ሓወይ። እዋን ኣሎ። ደሓን ታዲዮስ ከዓ ግርማይ መተሓሳሰቢ ዶ ቁሩብ ክህብ? እወ። ወላ ነቶም ሓተትቲ ከማን ኣነ ኣየናይ እቲ ናተይ ኣየናይ እቲ ናተይ ቁሩብ ተሓዋወሰኒ ስለ ዘሎ ፈሊና ክንሪኦ ስለ ዘይከኣልና፣ I think ብምቕልጣፍ ደረጃ ናይ ሓደ ሰብ ሕቶ እንተመለሸ ይሓይሽ መስለኒ፣ ብሩህ ምእንቲ ክኸውን፣ መን እንታይ ሓቲቱ እንታይ ሒዙ ከይኸይድ ኣሎ። ንዓይ እውን ምቐለለኒ። ወላ ንዓይ ከማን ገብራ ኢና፣ ከማን ገብራ ኢና ባሻይ፣ ጽቡቕ ኣለኻ። I think ሕጂ እውን ዳርጋ ምኻዱ ስለ ዝኾነ መጀመርያ እውን ቅድሚ ሕቶ መውሳደይ ክልተ መዓሾን ተኽለ መለኪንን ጠጠው ኢልኩም ኣለኹም። ግን ዶክተር፣ 2 ሰዓት ጌርና ኣለና። 2 ሰዓትን ርብዕን ፋክት። ግን ክትጸንሕ ዶ እዘን ክልተ ክትወስድ ዋላ? እዘን ክልተ ንወስደን፣ በቃ እዘን ክልተ ንወስደን። ኢንሻኣላ። ኦኬ። እሞ ኡስታዝ መዓሾ ናባኻ ክኸይድ፣ በብሓንቲ ክንገብረን ምእንታን ከይደናገሩ፣ ነናቶም ምእንታን ሒዞም ክኸዱ ዶክተር። ኦኬ። ኡስታዝ መዓሾ። ሽክረን ዶክተር። ዶክተር ኡስታዝ መሓመድ ኸይር፣ ንስለ ግዜኻን ንስለ ኣስተምህሮኻን thank you very much። ኣነ ሓንቲ ሕቶ እየ ክሓትት። ምናልባት ለንቅነ እዞም ኤሊት ናይ ህዝባዊ ግንባር ዝነበሩ ዋላ ናይ ህግደፍ ዝነበሩ ብዛዕባ ሰፊሕ ሃገራዊ ግንባር ወወፂኦም ይምድሩ ኣለዉ። ኣትሊስት ክልተ ኣነ ብዝተኸታተልክዎ። እዚ ደንበ ተቃውሞ ኣብ ኤርትራ ንዝመፅእ ለውጢ እጃሙ ከበርክት፣ ኣሸበሸብ ተሰለጦ እጃሙ ከበርክት ሲ ብዲሞክራሲያዊ ስሙር ግንባር ተጠርኒፉ ክጸንሕ ዶ ይሓይሽ ይመስለካስ ዋላስ ሰፊሕ ሃገራዊ ግንባር? የቐንየለይ። ኦኬ፣ እስታዝ ግርማይ ተርጉማ እሞ ደሓር። እወ፣ ብምንታይ፣ እቲ ተቃውሞ ብምንታይ ተጠርኒፉ ሓይሽ ኢሉ? ድገመሉ። ብስሙር ግንባር ዋላ ሕጂ ክልተ ሓንቲ ነገር ትነፍስ ኣላ እንድያ? እወ። I don't know እንታይ ሸቲትዎም ኣይፈልጥን። ንዕኡ እቲ ኣመተይ ቀንዲ ሰፊሕ ሃገራዊ ግንባር ክጥርነፍ ኣለዎ ዝብል ርእይቶ ይመጽእ ኣሎ። ኣነ ከዓ ብል ኣለኹ፣ ዲሞክራሲያዊ ስሙር ግንባር ድዩ ዝሓሸ፣ እዚ ደንበ ተቃውሞ ተጠርኒፉ ክጸንሕ ሲ ዋላስ ሰፊሕ ሃገራዊ ግንባር፣ ኦረዲ በቲ ናይ ኣዋሳ ዝተፈተነ ነገር ማለት እዩ። أوكي. السؤال هو طبعا الآن أصبح في حديث في الساحة من قبل نخب الجبهة الشعبية، بدأوا يتحدثون عن بناء جبهة وطنية واسعة. ففي ظل هذه الحراك، المقاومة، هل من الأفضل أن تنظم نفسها في إطار الجبهة الوطنية الديمقراطية أم الجبهة الوطنية الواسعة؟ ከምኣ ድያ? ኦኬ። ጽቡቕ ኣለኻ ኣንበሳ። ኦኬ። ዶክተር፣ ምንታይ ናቱ ክትቦ መልሰልና። ደሞ ደሓር። أنا في نظري من الصعب علي هسه عشان أقول، لأنه النظرتين، يعني، إيش هو نقصد شنو بالسمور جنبار، ما عرفت أقول له شنو بالعربي. الجبهة المتحدة. جبهة متحدة ديمقراطية أو جبهة وطنية عريضة. فأنا والله الإطار الفلسفي أو الإطار السياسي بتاعتهم ما متعمق فيه، يعني ما أقدر أرد في السؤال ده، لكن ده متروك للقوى المعارضة، هي كل ما تنظم نفسها في إطار أوسع. بدل عندنا مظلات مختلفة، حتى ثلاثة أربعة مظلات وكده، لو تعمل مظلة جامعة يكون أحسن، يعني، باختصار. شكرا دكتور. ኣነ ብርእይቶይ እንታይ ማለት ምዃኑ እውን ኣይ ብዙሕ ፈላልየ ክዛረበሉ ይክእልን፣ ምክንያቱ ብዙሕ ዕሙቕ ኢለ ዝርአኽዎ ኣይኮንኩን። እቲ ፍልስፍናውን ፖለቲካውን ትርጉሙ እንታይ ንምባል እዩ ከምኡ ዝበሃል ዘሎ፣ ሰፊሕ ሃገራዊ ግንባርን ሃገራዊ ዴሞክራሲያዊ ግንባርን ዝብል። ግን ብዝኾነ እቲ ተቃውሞ ሰፊሕ ምጥርናፍ ኣብ ውሽጡ ገይሩ እዚ ዘለዎ ኣተሃላልዋን ኣጻቢቡ እንተ ሰርዐ ነፍሱ ዝሓሸ ይብል። شكرا ኡስታዝ ግርማይ። ናይ መወዳእታ ሕቶ ኡስታዝ ተኽለ መለኪን ነባ ትርከብ። የቐንየለይ። መሓመድ ኸይር፣ ናይ ብሓቂ ጽቡቕ ኢኻ ገሊጽካልና፣ ከነላግቦን ክንሪኦን ኣብቂዑና ኣሎ ማለት እዩ። ዋላ እኳ ኩሉ ግዜ ንዛረበሉ እንተኾነ፣ ግን ናተይ ሓጻር እያ፣ ውጽእ ዝበለት እያ ድማ፣ ምስዚ ተተሓሓዘት ግን ውጽእ ፍልይ ዝበለት እያ። እዚ ከባቢ እዚ ሃገራት ኣዕራብ ዘለዎ ብሃይማኖቱ እስልምና ዝኣምን ኣብ ሚድል ኢስት ጥራሕ ዘይኮነ ክሳብ ኣብ ኣፍሪቃ ዘሎ ማለት እዩ። ድቃስ ስኢኑ ኣብ ሕንፍሽፍሽ ዝኣትወሉ ዘሎ ምኽንያት፣ ቀንዲ ምኽንያት እንታይ ይመስለካ? ናይ እስራኤል ኢድ ከይተንከፍካ ክሕለፍ ዝከኣል ድዩ? እዚ ኩሉ ትንተናታት ሲ፣ ጥቕሚ ናይ እስራኤል፣ ሰላም ናይ እስራኤል ዝርከበሉ፣ ነቲ ካልእ ግን ኣብ ካልእ ዕዮ ምእታው። ቅድሚ 10 ዓመት፣ 15 ዓመት ከም ዝጀመረ ናይ ሰላም ጽልኢ ኣብ ዓለም ክዝርጋሕ ካብ ዝጀምረሉ እዋን ጸኒሑ እዩ። ሕጂ እስራኤል ኣይትጥቀስን፣ ነንሕድሕዶም ጥራሕ ኢና ንዛረብ ዘለና ማለት እዩ። ስለዚ ከተተሓሕዘልና እንተትኽእል ቁሩብ ድማ ጽቡቕ እዩ ንምባል እዩ። የቐንየለይ። Thank you ኡስታዝ ግርማይ። أنا أولا شرح جميل وشامل. وأشكرك على ذلك. سؤالي شوية مختلف، الشرق الأوسط وأيضا أفريقيا شمالها وغربها، وهم طبعا أكثر تدينا بالإسلام، يوجدون في الحالة عدم الاستقرار والحالة الذي نراه نحن، وطبعا هذا يكون نابع من المصالح الإسرائيلية، ودور الإسرائيل أن يكون في هذه الحالة هو كبير جدا، ولكن لم تذكر إسرائيل بأن لها دور فيما المنطقة عليه. فكيف تقدر تربط لنا وضع الشرق الأوسط وشمال أفريقيا والوضع الذي تعيشه ودور إسرائيل لكي تعيش أو وضعها السياسي المنطقة أن يكون بهذه الحالة؟ شكرا أستاذ تخلى ملكين. أنا في نظري يعني كلامك صح، أنا بتفق مع كلامك، يمكن ما تطرقنا فيه، لكن لو شفت أول حاجة ما نقدر نقول إنه أي حاجة بتحصل في المنطقة دي إسرائيل وراها، ده واحد هو يعني. لكن إسرائيل برضو عندها هدف. يعني السؤال هو من المستفيد من الوضع الموجود حاليا في الانقسامات مثلا في المنطقة العربية؟ أعتقد الجواب واضح، هو أنه إسرائيل حتكون مستفيدة من الوضع الراهن. لأنه لو أخذنا مثلا أول حاجة ما يحصل مثلا في المنطقة العربية، أخذ الجانب الشرقي للبحر الأحمر والجانب الغربي مرتبطين ارتباط وثيق، يعني في التاريخ، في الجغرافيا، في تأثيراتهم لبعض. يعني مثلا نأخذ الإمارات، الإمارات دي عاملة نفسها يعني زي إسرائيل بتاع الدول العربية، عندها علاقات وثيقة بتاع إسرائيل. كل ما تعمله هو في تناسق مع إسرائيل، بتتفق مع إسرائيل بالكامل. بتعمل على تفتيت الدول وتقسيمها، مثلا زي ما حصل في ليبيا، اللي قاعد يحصل في السودان، في الصومال برضو هي بتقوي علاقاتها مع مجموعات مختلفة. وده في النهاية برضو بيخدم المصالح الإسرائيلية. فهي أخذ في نظري يعني، وقد أكون مخطئ، يعني هي أخذ الموديل بتاع إسرائيل وداير تطبقه في نفسها، إنه هي تكون برضو يعني إسرائيل بتاع الدول العربية يعني. هي تقريبا يعني كل الخطوات اللي بتأخذه هي معادية للإسلام اللي هي بتتهم تقول إسلام سياسي وكده، هي ضد التطرف الإسلامي وكده. وخش طبعا في العهودات الإبراهيمية اللي وقعوها مع إسرائيل. السعودية برضو عندها كان نفس الاتجاهات، حسه قاعد تغير، لأنه الدفع السعودية مثلا تأخذ الموقف ده هو إنه لما الحراك الجنوبي ده أخذوا بالقوة محافظتين اللي هي حضرموت والمهرة في جنوب اليمن، اللي أقرب للحدود السعودية وعندها تداخل مع السعودية، فشافوا خطر عليهم، وبيتهموا إنه حتى الإمارات داير تفتت السعودية ذاتها يعني. فالأيادي الإسرائيلية قد لا تكون بعيدة حسب المواقع اللي نحن موجودين بنشوفه يعني. بيخدم في النهاية هو المصالح الإسرائيلية. شكرا دكتور ግርማይ። እዚኣ ተርጉማ ሞ ድሕሪኡ ኣብኡ ከለኻ። ኣነ ምሳኻ ይሰማማዕ እየ፣ ግን ከኣ ኩሉ ኣብቲ ቦታ ንዝርከብ ናብ እስራኤል ምጽግዑ እውን ሓጋዚ ኮይኑ ኣይረኽቦን። እንተ ደኣ ሓቲትና ግን ካብቲ ዝርከብ ዘሎ ነገራት መን እዩ እቲ ቀንዲ ዓቢ ተጠቃሚ እንተ ደኣ ኢልና፣ ብርግጽ ብዘየወላውል እስራኤል ቀንዲ ተጠቃሚት እያ ካብዚ ዘሎ ኩነታት። እቲ ንሪኦ ዘለና ኩነታት ሎሚ ኣብ ምብራቕ ቀይሕ ባሕርን ምዕራብ ቀይሕ ባሕርን ዘሎ ኩነታት ኩሉ ዝተኣሳሰረ ኩነታት እዩ። ኢማራት ከኣ ኣብዚ ኩነታት እዚ ንነብሳ ልክዕ ከምቲ ግደ ናይ እስራኤል ኣብቲ ከባቢ እትፃወቶ ንሳ እውን ንዑ እያ እትፃወት ዘላ። እዚ ከዓ ኩሉ ንረብሓኣ ብምቕዳም እትገብሮ ዘላ እዩ። ኣነ ጌጋ ክለኣለይ እምበር ካብ ሓደገኛ ከም እስራኤል ሓደገኛ ካብ እስራኤል ሓደገኛ ላዕሊ እያ ነዚ ከባቢ እንተበልኩ ዝጋንኖ ዘለኹ ኮይኑ ስልምን። ምክንያቱ ፅልኢ ናይ እስላም ኣለዋ፣ ከምኡ እውን ኣካል ናይቲ ኣብርሃማዊ ስምምዕ እያ። ካልእ ንገዛእ ርእሱ ኣብዚ ደረጃ እዚ ከብፅሓ ክኢሉ ዘሎ መንጎ ስዑድያ ንስታይ እንተዳሪኻ ንማህራን ንሓድረሞትን ተቆፃፂራ ብድሕሪኡ ንስዑድያ ናይ ምብትታን መደብ ብቐሊሉ ክትፃወት ትኽእል ከኽእላ ኢላ ዝገበረቶ እዩ። ምክንያቱ ሰፊሕ ዶብ ምስ ሓድረሞትን ማህራን ዘሎ ቦታታት ምስ ስዑድያ ስለ ዘለዎ እዩ። ከይድካ ከይድካ ግና እቲ ተጠቃሚ መን እዩ ወይ ካብዚ ዝግበር ዘሎ ብቐጥታ ኢድ ይሃልዎ ኣይሃልዎ ተጠቃሚት እስራኤል ካብቲ ኩነታት ተጠቃሚት ምዃኑ ኣየጠራጠርን። ምክንያቱ እስራኤል ኣብቲ ቦታ ትፃወቶ ምድቓቕ ናይቲ ዘሎ መንግስታት ክብድሃኒ ይኽእል እዩ ወይ ኣህዛብ ክብድሃኒ እዩ ዝኽእል እትብሎ ንዕኡ ናይ ምድቓቕ ኣውቶማይዝ ናይ ምግባር ንዕኡ እዩ። ነዚ ተግባር እዚ ከዓ ሎሚ በቲ ካልእ ሸነኽ ከዓ ኢማራት ክትፍፅሞ ንርኢ ኣለና። ኩሉ ቦታታት እዚ ኣትያ ምምቃል ናይቲ ሃገር እንተዘይኮይኑ ሓድነት ናይቲ ሃገር ንምዕቃብ ወይ ኣብ ሓደ ንምምፃእ ነቲ ሃገር ትገብሮ ነገራት የለን። ስለዚ በዚ መልክዕ እዚ ንጥቕሚ እስራኤልን ተጠቃሚት እስራኤል እትጥቀመሉ ነገራትን ከም እትሰርሕ ርኡይ እዩ። Thank you ግርማይ። ዶክተር፣ ቅድሚ ምኻድካ መወዳእታ ትብሎ መልእኽቲ ከተሓላልፎ ዘለካ ዕድል ክበካ እሞ ሽዑ ናብቶም መሳርሕተይ ክኸይድ ንዓቶም ናይ ምስጋና ቃላት ክሕልፉ። ወኣነ ክብሎ ዝደሊ መጀመርያ ኣብዚ መድረክ እዚ ስለ ዝዓደምኩምኒ ከመስግነኩም ይደሊ። ነቶም ኩሎም ከዓ ተገዲሶም ኣብዚ ሎሚ ምሳና ዝተረኽቡ ነቲ ሕቶታት ዘቕረቡ እውን ኩሎም ከመስግኖም ይደሊ። ስለዚ የቐንየለይ ጥራሕ እየ ክብል ዝደሊ። ሽክረን ዶክተር። ብኣይ ወገን ብሽምን መሳርሕተይን ብሽም ኩሎም ኣብዚ ምሳና ዘምሰዩን ከመስግነካ ይፈቱ። ብጣዕሚ ብጣዕሚ ደስ ዝብል ምሸት ኣምሲና፣ ብዙሕ እውን ተማየርና። ግርማይ ዕድል ክበካ። ኣነ ብዙሕ ዝብለ የብለን። የቐንየልና። እንታይ ክብል ምስ ነብሰይ ውዒለ ሎማ ነብዚ ቦታ እዚ። ዋላ እውን እቲ ኩሉ ዝብሎ ዝነበርኩስ ካብ መሓመድ ዝያዳ ነብሰይ የላሊ ነይረ፣ ጥቓ መሓመድ ኮይነ ምሃር ነይረ ገለ ይብል ነይረ። የቐንየለይ። ኩላና ኢና ተማሂርና። ኣቡ ናስር። شكرا دكتور حمد خير عمر على المحاضرة الجميلة والقيمة والمتعوب على إعدادها صراحة، وشكرا لكل الأخوة اللي أسروا الندوة. شكرا لك. ኡስታዝ ኣሚኖ። ኣሚኖ ርሑቕ ኣሎ። ዑቕባይ። መርሓባ። ዶክተር መሓመድ ኬር፣ ብጣዕሚ ደስ ኢሉኒ ኣገላልፃኻን ኣቀራርባኻን። ክብረት ይሃበለይ። ደጊምካ ደጋጊምካ መፂኻ ምሳና ኢሂን ሚሂን ክትበሃል ከዓ ለበዋይ ዓብዪ እዩ። የቐንየልና። ኡስታዝ ማዓሾ። ያ፣ ቴንክ ዩ። ነቲ ጀነራል ነገር ኣብታ ኣነ ዝሓተትክዋ ሕቶ ግን ናተይ ኤክስፔክቴሽን ምሁራዊ ኢንፑት እየ ዝደሊ ነይረ። ኣብቲ ዳማድምኡ ሲ እትየን ውድባት ኣብ ተቃወምቲ ሓይልታት ብዝመረፅኦ ገለ ኣይተፀበኽዋን። እሳተን ናተን ኣገባብ ናተን መገዲ ገብራ ኣለዋ። ምሁራትና ከ እንታይ ይብሉ እየ ክፈልጥ ደልየ። ብዝተረፈ ግን ኣይ ዊሽ ከዓኒ ብዛዕባ እቲ ናይ በዓል ኣሜሪካን ናይ በዓል እስራኤልን ኢድ ምትእትታው ኣብዚ ክልቲኡ ሓይልታት ናይ ኢማራትን ናይ ሳውዲ ኣረቢያን እንኮላይ ንዓና ሄቪ ዝፀሊልና ዘሎ ከዓ ኣዕሙቕ ኣቢሉ ኣትልና ተትነብር ባህ ምበለ ነይሩ። ብዝተረፈ ግን ተስለም። እንሻላህ ካልእ መዓልቲ መፃና ክኸውን። ዶክተረ፣ ክልተ ሰለስተ ሰዓት ዳርጋ ኣቕሪብና። የቐንየልና ምሳና ዘምሰኻ። እዚ ፕሮግራምና ቅፅል እዩ። እንተ ደኣ ክትጸንሕ ደሊኻ ንእሽተይ ክትጸንሕ ትኽእል ኢኻ፣ ተዘይኮነ ግን ክነፋንወካ። የቐንየለይ። ኦኬ። ኦኬ ዶክተር። ኦኬ፣ እሞ እቲ ሪኮርድ? ኣርእስቲ ብኡ ክንቅጽል ንኽእል ኢና። ሪኮርድ ጠጠው ትብሎ ዋላ ትቕጽል? ሪኮርድ ጠጠው ኣብሎ ድሓን ዋላ። ኦኬ። ኦኬ፣ ባሻይ ኢድካ ኣልዒልካ ኣለኻ፣ ዕድል ክበካ ኣስታዝ ባሻይ። ታንኪ ዶክተር። ኣነስ ለበዋ እየ ማለት ነዞም ናይ ዙም ኣመሓደርቲ ኣብ ኩሉ ቦታታት ጥራይ ናብዚ ዘይኮነ ኣጋይሽ ኣገደስቲ ክመፁና ከለዉ ሲ ብታህዋኽ ይኸዱና ኣለዉ። ሕጂ እቲ ቀንዲ ንሕና እንደልዮ እንታይ እዩ? እቲ ናትና ኣብ ካብኣቶም ክንመሃር ኣብዚ ተገዲስና ንመፅእ ዘለና ናትና ርእይቶ ካብቲ ናቶም ናይ ሓሰብቲ ርእይቶ ናይ ተመራመርቲ ርእይቶ ክፍለ ስለ ዝኽእል እሞ ንዕኦም ከዓ ባክ ኣፕ ስለ ዝኾኖም እቲ ርእይቶና ኣበየናይ ደረጃ ኣለና፣ ኣበየናይ ፀፍሒ ኣለና ዝሰምዓ ሓይሊ ከም ህዝቢ እንድሕር ወሲድና ሕጂ ንሕና ከም ኣካል ናይ ህዝቢ እንድሕር ተወሲድና ዝኾነ ይኹን መራሒ ንህዝቡ ዝጥምት እንድሕር ኮይኑ እንታይ ይብል ኣሎ እቲ ህዝቢ፣ እንታይ ስኢኑ ኣሎ፣ እንታይ ጨኒቕዎ ዘሎ፣ ከምዚ መዓሾ እውን ክብሎ ዝፀንሐ ኣነ ምሁራዊ መልሲ ፅበ ነይረ ዝበሎ ስለ ዝፍለ ናይ ምሁራዊ መልሲ ካብቲ ናይ መሰረታት መልሲ ስለ ዝፍለ እዩ እሞ ኣብ ዝኾነ ቦታ ኣነ ኣጋጢሙኒ ዘሎ እዚ ሽግር እዚ ኣይፍታሕን ኣሎ። ንኣብነት ብቀዳማይ ኣምባሳደር ክመፅእ ከሎ ኣብ መገሻ ኮይኑ ክልተ ቀነ ተፀቢናዮስ ኣብ መገሻ ኮይነ እየ ዝዛረብ ዘለኹ ብዝብል እንታይ ዝበሃል ናይ ታህዋኽ መንገዲ ነይርዎ። ስለዚ ንዓና ሓሳባትና ሰኒቑ ክኸይድ ኣይከኣለን። ፍታሕ ኣበይ ከም ዘለና ፈሊጡስ ፍታሕ ከምፅእ ክመራመር ዕድል ኣይረኸበን ማለት እዩ። ሕጂ እውን እንተኾነ ዶክተር መሓመድ ፅፉፍ ኣቀራርባ ኣቕሪቡ ከብቅዕ ኣብዚአን እየን ጥራይ ዘለዋን ኢሉ ክኸይድ ከሎሲ ዋላ ኣብ ዝጥዕሞም ክፀንሕሉ ዝኽእሉ መንገዲ እንተተምሃዘ ዶ ይሓይሽን ዝብል ለበዋ ክህብ ስለ ዝደለኹ። ምክንያቱ እንታይ ንብል ኣለና ንሕና ከይረኣይዎ ከዱ ኣለዉ ማለት እዩ። This is specifically unrecorded እንተኮይኑ ብፍላይ የለን ማለት እዩ፣ ጠፊኡ ማለት እዩ። ስለዚ ሪኦም ሰሚዖም ከማን ከይዛረቡ ዕድል የብሎምን እሞ ነዚ ነገር እዚ ምምሕያሽ ተተገብረሉ ፅቡቅ እዩ በሃላይ እየ። የቐንየለይ። Thank you ባሻይ። ቫሊድ ለበዋ እያ፣ ፅብቕቲ እያ። ምክንያቱ I think ዋላ ኣቐዲምና ዋላ ተነገርና እቲ መብዛሕትኡ ግዜ ኣብዚ እቲ ዝበለፀ ነገራት ዝመፅእ ካብቲ ሕቶን ካብቲ መልስን ስለ ዝኾነ ክንሓስበላ ኢና። ፅቡቅ ጌርና፣ ፅቡቅ ኣላ። ግን ሓንቲ ነገር ምበልኩ ኣነ መቐፀልትኡ ደሓን ዝኾነ እንታይ ሽሙ ስለ ዘሎ ኣብዚ ገዛ እቲ ግዜ እውን ስለ ዘለና ክስከሞ እውን ስለ ዝኽእል እቲ ቪድዮስ ሪኮርድድ እንተዝኸውን ክንደይ ፅቡቅ ነይሩ ምበልኩ። ኦኬ፣ ክንቅፅል ንኽእል ኢና። ኖ፣ ኖ፣ ጠጠው ኣቢሉ ኣሎ መሰለኒ። እስታዝ ኣቡ ናስር። ይሰርሕ ኣሎ፣ ይሰርሕ ኣሎ። ሪኮርዲንግ? እንደ ረኣይዎ። ኖ፣ ሪኮርዲንግ ጠጠው ይቢልዎ ወይ ኣሚን ወይ ኣቡ ናስር ቀጽልዎ። ኣቡ ናስር ግበራ እስኪ፣ እስኻ ኢኻ ኣድሚን። ይሰርሕ ኣሎ፣ ይሰርሕ ኣሎ፣ ረኣይዎ። ይሰርሕ ኣሎ፣ ሪኮርዲንግ ይሰርሕ ኣሎ። ይሰርሕ ኣሎ፣ እንታይ ኮይንኩም? ኣይትልዎ። ኦኬ፣ ኦኬ፣ ስለዚ ደሓን። ሰላም፣ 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 ሰላም። ሪኮርዲንግ ይሰርሕ ኣሎ፣ ይሪኦ ኣለኹ። ኦንላይን። ኦኬ፣ ኦንላይን። ኦኬ፣ ስለዚ ይቐጽል ዶክተር። ኦኬ። ዋላ እቲ ኦንላይን እውን ይቐጽል እሞ ብሓንሳ። ቀጽል ኣሎ። ግዜ የለን። ኦኬ። ናብ እስታዝ እስማዒል ንኸይድ። ሽኩራን። ኣነ እዚ ናይ ባሻይ ዝበሎ ደገፍቲ ነገር እዩ። ካልእ ጠብዓን ዶክተር መሓመድ ኬር ብዘይ መጠን ሲ ገፊሕ ዝኾነ ኣነ ብፕሮፌሽናል ወይ ኣነ ልክዕ ከም ናይ ክላስ ኣሰራርዓ ገይሩ እዩ ኣምፂዎ። ኩሉ ከዓ ካቨር ክገብሮ ይትፅበን ኢኻ። ጠብዓን እቲ ጉዳይ ሲ ገፊሕ እዩ። ምናልባት ኣብቶም ኣብ ከባቢ ዘለዉ፣ ኣብ እዚ ከባቢና፣ ንዓና ኣብ ከባቢና ዘለዉ እሞ ክፀልወና ዝኽእል ኣብኡ ምናልባት ኣተኪሩ ይኸውን። ግን ከዓ ሲ እቶም ንምሃር ዘለና ሲ ክነተሓሕዞ ንኽእል ኢና። ምስ እስራኤል ዲና ክነተሓሕዞ፣ ምስ ኣሜሪካ ዲና ክነተሓሕዞ፣ ምስ ገለ ዲና ክነተሓሕዞ ይከኣል እዩ። ያኒ ምክንያቱ እቲ ዝተባህለ ከማን ያኒ ሓድሽ ብዙሕ የብሉን። ብዙሕ ሓድሽ ኣለዎ፣ ጠብዓን ብዙሕ ሓድሽ ኣሎ። ንኣብነት እዚ ናይ ሓድሽ ኣሰራርሓ ክቕፅል ድዩ ኣይቅፅልን ብዘየገድስ፣ ንኣብነት ናይ ህንድን ናይ ፓኪስታንን ኣብዚ ከባቢ እንደገና ተኣሽሙ ምግባር፣ እዚኣቶም ጠብዓን ሓድሽ ኩነት እዩ። ያኒ ሕጂ በቃ ንሕና ክንቅፅሎ ንኽእል ኢና፣ ግድን ኣይኮነን ንሱ ዝኸውን። ንኣብነት እቲ ዝሃቦ ሰጂሽን፣ ያኒ ሕቶ ዝሓተትክዎ ዝሃቦ ሰጂሽን ኣብዚ ዘለናዮ ኩነታት፣ ያኒ እቲ ከምቲ ሲናርዮ ኣቐሚጥዎ ዘሎ ሲናርዮ ኣብቲ መጨረሻ፣ ያኒ ካብ ስላይድ 23 ክሳብ 25 ዝነበረ ዲቴይልስ ክንበብ ከሎ ሲ፣ ብዘመጠን ሲ፣ ንሕና ከም ተገደስቲ ኤርትራውያን ወይ ከዓ ከም ዝምልከተና ሲ፣ ብዘመጠን ትፈርሕ ኢኻ፣ ያኒ ትፈርሕ ኢኻ። ያኒ ከምዚ እዚታት እዚ ኩሉ ዝጥለብ እንተኮይኑ፣ ምናልባት ኣብዚ ስርዓት እንተወዲቑ ሲ፣ ኦፍኮርስ ሓድሽ ነገር ኣይኮንኩ ዝዛረብ ዘለኹ። ብዙሕ ግዜ እውን ተዛሪብናሉ ንኸውን ኢና ኣብዚ ገዛ እዚ፣ ኣጋይሽ ንመፂኦም ዝዛረብሉ እዮም። ድሕሪ ያኒ ሲ ብሃንደበት ሲ እዚ ስርዓት እዚ ከይደ እንተኮይኑ እንታይ እዩ ዕድልና፣ እንታይ እዩ መፃኢና፣ ብዙሕ ተላዒሉ እዩ። ግን ያኒ ሪፍሬሽ እትኸውን ኣብዚ ያኒ ማለት ሲ እንደገና ሲ ትንባህ እሞ ኒቲ ይኸውን። ያኒ ሕጂ ዋጋ ንሱ ኣነ ክሪኦ ዝደለኹ ሲ፣ እሱ ተመራማራይ እዩ። ዳሕራይ ኣብቲ ያኒ ጋሻ ኣይኮነን። ካብ ንእስነቱ ሒዙ ኤርትራዊ ኩነትን ኤርትራዊ ምዕባሌታትን እዩ ዝተኸታተለ ሰብ ስለ ዝኾነ፣ ንሱ ዝህቦ ርእይቶ ያኒ ንዓና ምናልባት ሓደ ምልክት ክዘርበና ንኽእል እዩ። ንኣብነት ኢሉና ሲ ኣነ ዝርእዮ ነገር የለን ሕጂ፣ ምናልባት ሲ እቲ ኣብቲ ሰራዊት ዘሎ ሸነኺ እሞ እቲ ዝጥለብ ዘሎ ያኒ ናይ ፀጥታ ድዩ ናይ ሓደ ማለት ሲ ኣትሊስት ብቲዮሪ ክትሪኦ ከለካ ሲ እታ ስቴት ኣላ፣ ኣብ ታሕቲ እታ ስቴት ከዓኒ እቲ ሰራዊት እዩ። ኩሉ ግዜ እቲ ሰራዊት እዩ። ኣብነታት እውን ኣለና እያ፣ ኣብነታት እውን ኣሎና። ኣብ ግብፂ እቲ ስፓንቶኒዮ ዝኾነ ነገር እዩ ነይሩ። ኣብ ዝተፈላለየ ቦታታት ሲ እዚ ናይ ኣረብ ስፕሪንግ ዝበሃል ነገር እዚ ዘይሩ ዘይሩ እንድሕር ደኣ ዝተዳለወ ሲቪል ዝኾነ ትካል እንድሕር ዘየልዩ፣ ነቲ ሃፋፍ ዝበሎ እቲ ስሩዕ ዝኾነ ኣካል እዩ። እቲ ስሩዕ ዝኾነ ኣካል እዩ። ካሕሳይ ዕፀዎ يا جماعة، معلش. እቲ ስሩዕ ዝኾነ ሰራዊት እዩ ዝኣቱ ዝሕዝ፣ ያኒ ኣትሊስት እንታይ እዩ ዝኸውን። ያኒ ኣብ ሱዳን እውን ከምኡ እዩ ተገይሩ። ያኒ ግን እቲ ፋሕ ዘበሎ ነገር እንታይ እዩ? ያኒ እቲ ሰራዊት ስለ ዝተመቕለ፣ ያኒ ሚሊሻ ንርእሱ ክብል ዘሰልጠኖ ሚሊሻ ስለ ዝነበረ፣ እቲ ሰራዊት ከዓ ስለ ዝነበረ፣ ንሳቶም ምስ ዝተፈላለዩ እዩ ሕጂ እዚ ሱዳን ኣብዚ ሕጂ ንሪኦ ዘለና እንታይ እዩ ዝኾነት። እዚ ከምዚ ዶክተር ሓመድ ከይር ዝጠቐሶ ከዓኒ ናይ ወፃኢ ምትእትታው ንክህሉ ሲ ክፉት እዩ፣ ክፉት ማዕፆ ገይሩ እዩ። ያኒ በዓል ኢማራት ከተኣታተዋ፣ ገለ ከተኣታተዋ ክፉት ማዕፆ ገይሩ እዩ። ሕጂ በጋሲ ንሕና ንኣብነት ያኒ እዚ ሰራዊት፣ ሕጂ ዘሎ ሰራዊት፣ ያኒ ጠብዓን እዚ ሰራዊት ንፈልጦ ሰራዊት እዩ። ያኒ ማለት ፕሮፌሽናል ሰራዊት ኣይኮነን። ማለት ናይ ሓደ ፖለቲካዊ ስርርዕ ወይ ከዓ ናይ ሓደ ኦርጋናይዜሽን ወይ ናይ ሓደ ግንባር ዝነበረ እንታይ እዩ፣ ግን ከዓ ሕጂ ምናልባት እናፀንሐ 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 ያኒ ፕሮፌሽናል ዘይኮነ፣ ኮሚሽን ዘይኮነ፣ ኦፊሰርስ ዝምራሕ ዘይኮነ ሲ ብኮንስክሪፕሽን፣ ብክታበት፣ ብመንእሰያት ታሽሙ ገለ ዝፀንሐ ነገር እዩ። ሕጂ በጋ እዚታት ክረኣይ እንከሎ ሲ ዋላ እውን እንተኾነ ያኒ ምናልባት ሰራዊት ሲ ምናልባት ነቲ ስርዓት እንተተረከቦስ፣ ሕጂ በጋ እዚ ብዓሾ ዝሓቶ ዝነበረ ሕቶ፣ ማለት ሲ እቲ ኢንፑት ናይ ሲናሪዮታት ሲ ናይ ምድላው ወይ ከዓ ንስእልታት ናይ ፅባሕ ክዳልዎ ገለታት ዝኽእል ንሱ እዩ። ያኒ ሕጂ በጋ ክተሓጋገዝ ዘለዎ፣ ሕጂ በጋ እቲ ተሰሪዑ ዘሎ ውድባትኒ፣ ፕሮግራም ኮይኑ ዘሎ ውድባትኒ፣ እዚ ምሁር ኣካል ኢንፑት ክህሉ ዘሎ ዝኽእል ኢንፑት ከም በዓል እዚኦም ናይ ናይ መፅናዕቲ ትካላት ድዮም ገለታት ድዮም ናብ መዚኣቶም እንታይ ሽሙ ዝኾነ ተሻርኸልዩ ሲ እሞ ኣነ እዚ እንድሕር እንተዝዳሎ እሞኒ መገዲ ናይዚ ሰራዊት ፍተሻ ውሽጡ ሲ መነመን ኣሎ፣ ብኸመይ ኣገባብ ኣለዉ፣ ኣውትሪች ክኾኑ ዝኽእሉ፣ ኮንታክት ክኾኑ ዝኽእሉ እሞ እቲ ሲቪል ተኣሽሙ ሲ ዋላ እውን ዘይስርዑ ይኹኑ ሲ ብድሕሪኡ መታን ክዓስል፣ መታን ክዓስል ክገብሮ ዝኽእል እንታይ ክንሓስብ ንኽእል? ሕጂ ኣብ ዙርያ እዚ ዘምሰየ ጉዳይ እዚ ኣብነት ባሻይ ከመይ ትርእዮ ነዚ ጉዳይ እዚ ወይ ካልኦት ኣብዚ ዘለኹም ኩልኹም እዚ ከመይ ትርእይዎ? How do we proceed? ካብታ ዶክተር ሓመድ ከር ጠጠው ኢሉላ ዘሎ ሲ ንቅድሚት ሲ ዝተሪፉ ዘሎ ግዜ ሲ ከመይ ንጥቀመሉ፣ ከመይ ንርእዮ፣ እንታይ እንታይ ንሓስብ፣ ከምታይ ክገብር ንኽእል ሲ ኣብዚ ሲ ተዛረብና ፅቡቅ እዩ ክብል ደልየ ከም ሳጀሽን። ተንኪ ወዲ ኣለኹ። ተንኪ ስታር እስማዒል። ኣነስ ንዓኻ እየ ክሓተካ ሓሲበ ነይረ፣ ግን ስኻ እውን ብሕቶ ኣቕሪብካ። እተን ዝበልካየን እተን urgent challenge ዝበለን ዶክተር ካብ ስላይድ 22 ስጋብ 24 እየን ዘለዋ። ምስታ ናይ ማዓሾ ተሓሕዝ ኣቢልካ ንዘን ቻለንጅ ሲ መን እዩ ብድሆ ክገብረለን ዝኽእል፣ ቻለንጅ ክሳብ ክገብረለን ዝኽእል፣ ካቨር ክገብረለን ዝኽእል፣ ካብታ እንታይ ዓይነት መንገዲ ምስ ጥቀም ኢና ከም ናትካ ሕውስ ኣቢለ ማለት እዩ። ባሻይ፣ ዋላ ስኻ እውን ኣይትሓምቀለን ኢኻ እሞ፣ ከመይ ይመስለካ እዚኣተን ነዘን ቻለንጅ ሲ በብክሳይ ክኸፍተልካ እየ። እታ ዶክተር ነቢል ንኩሎም ንፍትሓያ እቲኣ ኣብዚ ኣለውና መዓት ኢንፑት ክህቡ ዝኽእሉ ኩላህኩም በዓል መለኪን እስታዝ እብራሂም ኤቭሪባዲ ዝብዚ ዘሎ ቢግ ጋንስኒ ንስምዓዮም። እወ ንዖም ንኩሎም እያ። መርከ ኣብዚ ተመሊኡስ ነቲ ምሁር ተፅዕኖ ክኾነ ክእል እዩ፣ ነቲ ውድባት ተፅዕኖ ክኾነ ክእል እዩ። የቐኒ። እዚአን ብኸመይ እየ ከፊተለን ዘለኹ እሞ ዝኾነ ኣተምቲ ክገብር ይኽእል እዩ። ግን ሕጂ ኢድኩም ውጥ ኣቢልኩም ዘለኹም ሰባት ኣለኹም፣ ንዓኹም እሞ ክመለሰኩም። እስታዝ እስማዒል፣ መዓሾ፣ እስታዝ ኢብራሂም፣ ኩላትኩም ኮታ ዝኾነ ሰብ ነዚአን እስኪ ካቨር ክገብረን ንኽእል ፈትን። እስታዝ መሓመድ ናስር ናባኻ ከይድ ቅድም መጀመርያ። መሳእ ልኸይር፣ ከመይ ተምስዩ? ብጣዕሚ ጽቡቕ ኣምሲና ዶክተር ኣወልኸይር። ትምህርቲ ዝሃበና ብጣዕሚ መሲጡኒ። ኩሉ ከም ዝበልኩሞ ቅድሚ ሕጂ ንዛረበሉ ግን ኣግፊሑ ስለ ዝዛረቦ ጽቡቕ እዩ ነይሩ። ግና ከም ዝበሎ ከምቲ ናይ ሃያይ ባሻይ ዝበሎ ግዜ ሓፅሮም ስለ ዘሎ ከምቲ ኣንሳ ናብ ዋሁብ ኣብ ግምት ተእትዋ። ምክንያቱ ኩሉ ግዜ ግዘን ዘይብሎም ኣብ ግዘ ዘለዎም ፂኹም ትገፍሕ ሓይሽ መስለኒ። ኣነ ሕጂ ክብሎ ዝደሊ ኣብቲ ንሱ ዝበሎ ፅቡቅ እንድና ተማሂርና ፅቡቅ ተላኢልና ግና ንዓና ሪፍሬሽመንት ኮነና ማለት እዩ፣ መዘኻኸሪ ኮነና እምበር ዘይንፈልጦ ማለት ኣይኮነን። ግና ሓንቲ ነገር ተማሂርና ኣብቲ ኢኮኖሚክ ፎረም ዝብል ኣብዚ ትማሊ ኣብዚ ዊከንድ ኣብዚ ዝሓለፈ ክልተ መዓልቲ ዝነበረ ምሳሌ እንተሰሚዕኹም ፕራይም ሚኒስተር ናይ ዓደይ ናይ ካናዳ ማለት እዩ፣ ዓደይ ካልኣይቲ ዓደይ ዝበሎ መጀመርያ ግዜ ብዓለም ኣብ ፖለቲካ ኣዘራርባ መጀመርያ ግዜ ከፊቱ ኦፕንሊ ብዛዕባ ዌስት ብዛዕባ ኣሜሪካ ተዛረቦ ንሱ መርሕ ፕራይም ሚኒስተር ናይ ካናዳ ዝበሎ ሕጂ ትገሊፁልና። ምክንያቱ ገሊፅዎ ኦፕንሊ ናይ ዌስትስስ ወይ ናይ ኣሜሪካ ታሽሞ ሓያል መንግስቲ ብምዃኑ ወይ ድማ ናይ ግሎባል ፓወር ተተኪሱ። ምክንያቱ ክልቲኡ ሓታ ሕግታት ፈሪሱ ናይ ዓለም መን ሓያል መን ሓየልትን ናይ እስቲ ከምዚ ዓብዪ ዓሳ ንእሽተይ ዓሳ ዝገብጥ ከምኡ ኮይኑ ትረኺቡ ኣሎ። ስለዚ ኩላና ናናይ ጥቕምና ንገብር ኣለና። ኮሌክቲቭ ናይ ዌስት ዝበሃል የሎን ኢሉ። ስለዚ ሓቂ እዩ። ንሱ ድማ ንዓና ይፀልወና እዩ። ምክንያቱ ንዓለም ስለ ዝፀልዎ ንሱ መጀመርያ ግዜ ካልኦት ተብታሕቲ ይዛረቦ ፖለቲካሊ፣ ምክንያቱ ኣብ ዲፕሎማሲ ከምኡ ስለ ዘይኮነ ንሱ ግና ኦፕንሊ ስለ ዝተዛረቦ ብጣዕሚ ኣኹሪዑኒ። ድማ ንዓና ሓድሽ ኣይኮነን፣ ተረዲኡና ማለት ናይቲ ናይ ኣሜሪካን ሄጀሞኒ ከም ትጥረሸ ካልኣይ ዓለም ካብ ካልእ ንኸይድ ከም ዘለና ዘርእየና ማለት እዩ። ኣብኡ ድማ ኣብቲ ናይቲ ናይ ዝበልኩሞ ኣብቲ ናይ ኤርያ ናይ ኩሉ ኩሉ ጥቕመይ ጥቕምኻ እንድዩ ኩሉ እሞ ኢልኩሞ። ሕጂ ኣነ ደፍርሃኒ ኣብዚ መፅ ዘሎ እቲ ዝበልኩሞ ዋላ እቲ ሓንቲ ባ ክብላ ኣብቲ ሕጂ ዝብሮ ክዛረቦ እቲ መዓሾ ዝበሎ ኣሻሓዊ ዝበሎ ዘረባ ብጣዕሚ ኣድላይ እዩ፣ ኣድካሪ እዩ። ምክንያቱ ንሱ እቲ መዓሾ ዝበሎ ክብሎ ክደግመልኩም እንደገና እቲ ናይ ህዝባዊ ግንባር ነበር ወይ ድማ እቶም ተጋደልቲ ይኹኑ እቶም ናቶም ኣክቲቪስት ሕጂ ከም ሓድሽ ውድባዊ ሃገራዊ ጽምዶ ወይ ሃገራዊ ብሓንሳብ ኮይና ንሰርሕ ዝብሎ in my opinion good positive ነገር እዩ፣ ኔጋቲቭ ኣይርእዮን እየ። ምክንያቱ ኣይተሓዙለይ እምበር ዋላ እቶም ናይ ሻዕብያ ነበር ኩሉ ግዜ ምስቶም ቼን ኣለዎም እብል ኣነ። እስስር ስለ ዘለዎም ዝፈልጥዎ ነገር ኣሎ ማለት እዩ። ስለዚ ብሓንሳ ኮይና ሬዲ ኮይና ሰሪሕና ዝሓሸ ኮይኑ ይረኣየኒ። ምክንያቱ ምስኦም ፈርስት ታይም ኦርጋናይዝ ኮይኖም ምሳና ብሓንሳ ክንሰርሕ ኢሎም in my opinion they welcome። ንሕና ድማ ብሓንሳ ዝሰርሕ ሃገራውያን ኩለና ስለ ዝኾንና ብሓንሳ ዘይንሰርሓሉ ምክንያት የሎን። ዋላ ምስቲ ውድባትና ኮይኑ ዋላ እቲ ምስ መጅልስ ኮይኑ ጉባኤ ወዲኡ ኣሎ፣ ሕጂ መሪሕነቱ መሪፁ ኣሎ። እዚ ኩሎም ሃገራውያን ውድባትን ሲቪላውያን ማሕበራትን ዘለዋ ምዞም ሕጂ ሻዕብያ ነበር ዝዛርብዎ ዘለዉ ብሓንሳ ክንሰርሕ እቲ ነገር እንዳበሰለ ከይድ ኣሎ። ስለዚ ሬዲ እንተኾንና ይሓይሽ መስለኒ። እቲ ሕጂ ኣነ ቻሌንጅ ዝብላ ሓዳሽ ነገር ኣላ ኢልኩም ንብላ ኢና ቅድሚ ሕጂ፣ ሕጂ ክንሃብለ እቲ ቀደም ቻሌንጅ ኩሉ ዝመፀና ካብ ኢትዮጵያ እዩ፣ ካብ ትግራይ ኣቢሉ እዩ ዝመፅእ። እቲ ኩነታት ናይ ኤርትራ ኩሉ ግዜ እቲ ንዓና ዘጥቅዕን ንዓና ዩኒቲ ናትና ዘበላሹ ንሃገርና ዘበላሹ ኩሉ ግዜ ብታሪካዊ ብኡ እዩ ዝመፅና። ሕጂ ዶ ይመስለኩምን ኣነ በዚ እስያስ ኩሉ ግዜ እስያስ ዝገብሮ ቦምብታት እዩ እንታይ ዝበሃል ዝሓብአልና። እዘን ቦምብታት ድማ ብቀደም በቲ ብኢትዮጵያ ነይሩ፣ ሕጂ ድማ በቲ ሱዳን ሸርቂ ሱዳን ዝበሃል ብናይ ኤርትራ ብከሰላ በዓል ቡር ሱዳን ዘሎ ማለት ሸርቂ ሱዳን ዝበሃል ብኡታት ቦምብታት ይቀምጥ ኣሎ። ምክንያቱ ንሶም እቶም ኦርጋናይዜሽን ዶክተር ዝበሎ እተን ሓሙሽተ ትራይባል ትሬኒንግ ዝገበርዎ እንደገና ክገልፀልኩም ኣኹም ትፈልጡ ኣብኡ ተፃሒፉ ኣሎ። እተን ዝብለን ዘለዎ ፅባሕ ድሕር ፅባሕ ዶ ኣብዚ ኩነታት ኣብዚ ናይ ኤርትራ ሲ ኩነታት ኣይፈጥርን ዶ ከምዚ ኩሉ ግዜ ካብ ብትግራይ ንብሎ እዚ ከም ሕቶ እዩ ዘቕርበ ኣሎ። እንታይ ኮይኑ ይስማዓኩም? ኣነ እቲ ቻለንጅ ኮይኑ ይረኣየኒ ኣሎ ኣብ ዝመፅእ ዘሎ ኤርትራ። ስለዚ we'll be ready። እንዳ ካልኣይቲ ሕቶ ከም ሕቶ ኣቕርባ፣ እዚ ኩነታት ተፈጢሩ ዘሎ ኣብ ሱዳን ንዓና እዞም ኦፖዚሽን ኩላና ኮይና ቤዝ ወይ እንታይ ዝበሃል መንጠሪ ቦታ ዶ ይፈጥረና ይመስለኩም ዶ? ተፀራኒ ኮይና ትስምዓኩም ኣላ። ግን you know what I'm trying to say። ስለዚ ከመይ ትርእይዎ? ይቕንየለይ መሓመድ፣ ወዲ ኣለኹ። ሽክረን ኡስታዝ መሓመድ። ሰሚዕኹም ኣለኹም። ደሓን ኣብኡ ከሎ ነታ መልሲ ክምልሳ ዝኽእል መልሳ፣ ግን ናብቲ ኢዶም ኣልዒሎም ዘለዉ ክኸይድ፣ መን እየ? ኡስታዝ ኣኽያር ያሲን፣ ንዓኺ ክበኪ እንሻላ። مساء الخير. مساء الخير. كيف الحال؟ إن شاء الله طيبين كلكم. والله أنا كان عندي سؤال أخونا معشو، يمكن كان سأل في موضوع وسمى ناس الجبهة الشعبية، يعني الهجدف، عندهم مشروع أو عندهم اليومين ديل طالعين وكده، إنه بيقولوا جبهة واسعة، يعني نعمل جبهة واسعة كده، صح؟ ولا جبهة متحدة؟ واسعة، ጽቡቕ ኣላ። جبهة واسعة. ما هجدف، هم الموجودين في الخارج هم قاعد يقولوا. ነበር። الجبهة الديمقراطية واسعة. أيوة، أيوة، تمام. فمعناه كده يعني السؤال، يعني طبعا مسألة الجبهة الواسعة طبعا يقصدوا بها يعني كل القوى المقاومة للنظام كده يعني. ኖ፣ እቲኦም هي ኣብ المقصود جبهة ዲያስፖራ عريضة. ዘለዉ ኤሊት ናይ ህዝባዊ ግንባር ዝነበሩ፣ ስፐሲፊክሊ ኣብ መን ሽሙ እዚ ኣምባሳደር ኣብ ሓደ ዙም መፂኡ፣ the same thing ኣልቀይሲ ወፂኡ፣ he supported him። ሕጂ እዚኦም ሰፊሕ ሃገራዊ ግንባር ንግበር ንጠርነፍ ይብሉ ኣለዉ። ስሙር ኣት ዘ ሴም ታይም ከዓ እዚኣ ሓዳሽ ኣይኮነትን። መዓሾ፣ መዓሾ፣ ኣነ ነይረ እየ። ኖ፣ ኖ፣ ንዓይ ከብርሃላ ደልየ፣ ያ ጀማዓ። ርእይቶ ክህብ ደልየ። ክልተ ነገር ዝተሓዋወስ ኣሎ። ምክንያቱ እዚ ኣምባሳደር እንታይ ኢሉ፣ ያኒ ካብቲ ኣብ ባይታ ዘሎ ውድባት ማለት እዩ፣ ኣብ ባይታ ዘሎ ሓይልታት ሓደ ስሙር ሃገራዊ ግንባር ክምስረት ኣለዎ ኢሉ። ስሙር ሃገራዊ ግንባር፣ ያኒ ጀብሃ ዋሲዓ ገለ ዘይኮነ፣ ስሙር፣ ያኒ ዩናይትድ ናሽናል ፍሮንት። ያኒ ኣነ ስፐሲፊካሊ ሓቲተዮ እየ እዚኣ፣ ያኒ ከማ እያ። ናም፣ ናም። ኣድላይነት ሰፊሕ ሃገራዊ ግንባር እዩ ኣርእስቱ። ንዓ ከዓ ክትንትን ፈንቲኑ። نعم، نعم. نعم، أنا برى يعني إنه في الموضوع ده، بما أنه في سابقة الجبهة الشعبية لتحرير إريتريا، وهذه السابقة يعني كانت عملية يعني إجرامية بالكامل يعني، وبالتالي يمكن يعني أنا برى الأفضل حتى أمنيًا عشان في بعد فترة الانتقال إنه التنظيم بتاع الجبهة الشعبية والقوى أصلًا المسؤولين مهما كانوا خارجيين ولا الداخليين لو قعدوا يكون أفضل حتى نضمن العمل يمشي بسلاسة يعني. مشاركتهم يعني أراها قد، لأن ما فيش ثقة. أيضًا في أشياء كثيرة هم قاموا بها، وبالتالي على الأقل بشكل مؤقت لغاية أمنيًا البلد تهدأ، ويعني والناس اللي حيكونوا على رأس استلام الدولة أو استلام الإدارة، حتى يكونوا الناس ترتب الأمور وتمشي بسلاسة. فيكونوا هم لما يكون في هذا الشكل يكون هم أيضًا يثبتوا للناس أنه فعلًا هم لعبوا دور في عملية تهدئة الأمور. ابتعادهم يكون أفضل حاجة للأريتريين وللدولة الأريترية في تلك المرحلة اللي تكون حساسة شديدًا. ده رأيي. Okay, thank you. ኡስታዝ ግርማይ። ኦኬ፣ ኣነስ ተስፋ ገብር ኣነ ከምቲ ዝርድኣኒ ዘሎ ክትርድኡለይ፣ ክትርድኡኒ፣ ወይ ከምኡ እንተ ዘይከውን ከዓ ብጣዕሚ ምፈተኹ። ንሕና ኩነታትና እንታይ ኮይኑ መስለኩም? እዚ ሕጂ ዘለናዮ ኩነታት ኣብ ኤርትራ ከም ተቃውሞ፣ ኣብ ፀወታ ኩዕሶ ንኣቱ እሞ፣ ሕጂ ከምዚ ፀወትኡ ዝወድአት ጋንታ እከለ እንተሰዓረት፣ እከለ ከዓ ንእከለ እንተሰዓረት፣ እከለ ከዓ ምስ እከለ ፓሪጅ እንተወፀት ኢልና ንሓስብ ማለት ንሕና ሽዑ ክንዕወት ኢና። ረዲኹምኒ? ሕጂ እዚ ኩነታት ሎሚ ዝርአናዮ ወይ ክንሪኦ ዝወራሕና ዝቐነና፣ ሕጂ ሓንሳብ እንታይ ንብል? እዚ ዝኸይድ ዘሎ ልፍንትታት እንተ ደኣ ወሲድና፣ ሕጂ ኢትዮጵያ ዓቕሚ ይሃልዋ ኣይሃልዋ፣ ብሓማራት ተሓጊዛ ድያ ኣይተሓገዘትን፣ ቁሉዕ ዝኾነ ልኡላዊ መሬት ኤርትራ ኮታ ንልኡላውነትን ግዝኣታዊ ሓድነትን ናይ ኤርትራ ዝፈታተን መደብ ከም ዘለዋ ዘየጠራጥር እዩ። ሕጂ ንሳ ኣብ ሓደ ልፍንቲ ኣላ፣ እቲ ስርዓት ናይ ኤርትራ ከዓ ኣብ ካልእ፣ ኣብቲ ሓደ ልፍንቲ ኣሎ። ሕጂ እዚ እንተተዓዊቱ ኤርትራ ክትዕወት እያ ንብል ሓደ ሓደ ግዜ። ምልስ ኢልና ከዓ ዘይምዕዋት ናይ ኢትዮጵያ ማለት ናይ ዘሎ መንግስቲ ብልፅግና ንበል ክጥዕመና፣ ናቱ ዘይምዕዋት፣ እቲ ንሱ ዝገልፃላልዎ ሓደጋ ዝነበረ የልግስ ኢልና ንግምት ዘለና ኮይኑ ይስምዓኒ። ግን ከዓ ንሱ ዘይምዕዋት መን እዮም ክዕወቱ ማለት እዩ? ወያነ ትግራይ ምስቲ ዘለዎ ድኽመታት፣ ፋኖ፣ ኩሎም ኮታቲ ምስቲ መንግስቲ ዝሰማምዑ። ሕጂ እዚኣቶም ብሓደ ኮይኖም ምስቲ መንግስቲ ኣብ ዝሰርሕሉ፣ ኣብ ልዕሊ እዚ ልኡላዊ መሬትን ግዝኣታዊ ሓድነትን እንብሎ፣ ምስ እቲ ብቅሉዕ ዝኸይድ ዝነበረ ምርሓና፣ ደግፈና፣ ኢትዮጵያ ኤርትራን ዝፈላለዩ ዝብል እንተ ደኣ ዕድመ ሂብዎሞ ንሱ ዝቆፃፀሮ ነገር ኮይኑ፣ እንታይ ክኸውን ግዝኣታዊ ሓድነትን ልኡላውነትን ናይ ኤርትራ? ሓደ። ስለዚ እንታይ ይርኢ ኣነ፣ እቲ እተተዓወተ ፀገም፣ እቲ እተተዓወተ ፀገም ኮይኑ፣ እቲ ልፍንትታት። ብፍላይ ንሕና ኣብ ዘየለናሉ፣ ንሕና ከለ እንተተዓወተ፣ ከለ ባርጂ እንተወፀ ኢና ንብል ዘለና። ንሕና ፊገር ነርና እንተንኸውን፣ ነዚ ናይዚ ዓወት ይኹን፣ ናይቲ ዓወት ይኹን፣ ናይዚ ክሳራ ይኹን፣ ናይቲ ዓወት ይኹን፣ ኣብ ዓወትና ከነውዕሎ ንኽእል ኩነታት ነይሩና እንተዝኸውን፣ ቅዋም ነይሩና እንተዝኸውን፣ ፀገም ኣይምኾነን። ሓደ እዚ። ካልኣይ እንታይ ንርኢ? ሱዳን። ሱዳን፣ እቲ ወተሃደር ብብርሃን ዝምራሕ እንተ ደኣ ተዓዊቱ፣ ኦኬ፣ ዓወት ናይ ኤርትራ እዩ ወይ ናይቲ ስርዓት ኣብ ኤርትራ ዘሎ እዩ። ብመጠኑ ብፈኩሱ እንታይ ክኸውን፣ ማለት ነቲ ክሰርሕ ዝደሊ ተቃውሞ ከምቲ ኩሉ ግዜ ዝግበር ማእከላዊ መንግስቲ ምስቲ መንግስቲ ተሰምዐ ባይታ ከልኣካ፣ ዕፀዎ ቤት ፅሕፈትካ፣ ውፃእ ኣይትውፃእ፣ እዚ ክኸውን ዝኽእል። ግን ብኣንፃሩ በቲ ካልእ ወገን ከ እንታይ ንርኢ ነርና? እቲ መንግስቲ ዝወስዶ ዘሎ ምስልጣን ናይ ዝተፈላለዩ ማሕበራዊ ጉጅለታት ጠንቂ ናይ ማሕበራዊ ምትእስሳር ኣብ ሱዳን እዩ ኢልና። እዚ ጠንቂ ማሕበራዊ ምትእስሳር እዚ ኣብ ኣፍ ደገ ገዛኻ እንተ ደኣ ተፈጢሩ፣ እቲ ዘሎና ማሕበራዊ ምትእስሳር ምስኡ ኸ እንታይ እዩ ክኸውን፣ እንታይ እዩ ከምፅእ፣ ኣበይ ገፁ እዩ ክወስደና? ስለዚ እዚ ብኩሉ ሸነኽ ክንሪኦ እንከለና፣ እቲ ልፍንትቲ ምስ ኩሎም መላፍንቱ እንተተዓወተ፣ እቲ ልፍንትቲ ምስ ኩሎም መላፍንቱ እንተደኸመ፣ ስቲል ንነፃን ልኡላውትን ግዝኣታዊ ሓድነታን እተረጋግፅ ኤርትራ ነዚ ዝሕልውን ነዚ ዘረጋግፁ ኣብ ዘይሃለውሉ እዋናት ወይ ኣብ ድሓን ዝኾነ ቅዋም ኣብ ዘይሃለዉ እዋናት ኣይረአየናን ዶ? ኦል ኢን ኦል፣ ኩል እቲ እተመፀ እንተ እተወፀ ንሕና ገና እቲ ሓደጋ ክስራን እኳ እንተዘይበልና፣ እቲ ሓደጋ ናብ ክስራን ዘውድቕ ሓደጋ ኣብ ልዕሌና የንፀላሉ ምዃኑ እዩ። ድሓር፣ ንምንታይ እዩ ሓደ ምስ ኣሳልሰይቲ ሕቶይ፣ ሓደ ስርዓት ሲ ኣብቲ ኩሉ ግዜ ከምቲ እንብሎ፣ ምምስራት ናይዚ ሃገራት እዚ ብመግዛእቲ ስለ እተመስረተ፣ ሓንቲ ገዛ ኣብቲ፣ ሓንቲ ገዛ ኣብቲ፣ ሓንቲ እንዳ ኣብቲ፣ ሓንቲ እንዳ ኣብዚ፣ ሓንቲ ቀቢላ ኣብቲ፣ ሓንቲ፣ ኩሎም ከዓ ደቂ ሓወቦታት እዮም። ንሶም ንዶብ ኣይፈልጥዎን እዮም። ዶብ ንዕኦም፣ ፖለቲካዊ ዶብ ዋላ ሓንቲ ትርጉም የብሉን። ኣብ ከምዚ ዓይነት ስታይ ዘለዎ ኩነታት፣ እቶም ኣብቲ ከባቢኻ ዝነብሩ ህዝቢ ሰላምን ምርግጋእን ሓድነትን ክህልዎም ዲኻ እትደሊ ወይስ ሓድነቶም ዝተዘርገ ክኸውን ኢኻ ትደሊ? ኣብዚ ከም እንሪኦ ዘለና ሓድነቶም ዝተዘርገ ከም ዝኸውን ከም ዝድለ ንርኢ ኣለና። ንናይ መን ጥቕሚ? እንታይ እዩ ክወልድ እዚ ሓድነት እዚ ምዝራግ? ስለዚ ኣነ እዚ ኩሉ ፀገማት እዚ ይረኣየኒ ክቡራት ኣሕዋት። ኣብዚ ገለ እውን እንተበልና ምስዚ ናይ ዶክተር መሓመድ ዑመር ዘቐመጦም ዝተፈላለዩ ሓይልታት ጥራይ እከለን እከለን እንተ ደኣ ተዓዊቶም እከለ እዩ ዝዕወት፣ እከለን እከለን እንተ ደኣ ተዓዊቶም እከለ እዩ ዝዕወት ኢልካ፣ ግን እታ ንሕና እንደልያ ኤርትራ ኣብኡ ዓወታታ፣ እቲ ዓወታት ይረአየኒ የለን ክብል ኢለ። የቐንየለይ። ማ ሓወይ፣ ኣብተን ኣነ ዝበልክወን the same ድየን ዋላ ካልኣይቲ እያ እዚኣ? ኣየነይቲ? ኣነ ዘቕረብክወን ከምኣ እያ ኮይና ሰሚዓትኒ። የቐንየለይ። እኸውን እዩ። ወንዐን መሊሱልካ ቤዚክሊ ኢን ጀነራል። እወ። ዶክተር ኣለኻ ዶ? ኣለኹ፣ ኣለኹ። እተን ናይ ሱዳን ዝበልካየን ናብኣተን እዩ ዘኪሩ ጸኒሑ ግርማይ። ኡስታዝ መሓመድ። ዋላ ናይ ኢትዮጵያውን ፋኖ፣ ወያነ፣ ካልኦት እቶም እንታይ ኦነግ ድዮም ገለመለ እዚኦም ኩሎም እውን እንታይ እዮም ክኾኑ? በቃ እቲ ምስቲ ኣብ ውሽጢ ኤርትራ ዘሎ ሸነኻትን ምስቲ ኩሉ ቅድሚ ሕጂ ንሪኦ ዝሰራሕና ኣብ ትሕቲኡ፣ ኣብ ትሕቲ ቁፅፅሩ እንተ ደኣ ኮይኑ፣ እቲ ልኡላውን ሓድነት ከምቲ ቅድም ዝፈራህናዮ፣ ሕጂ ኸ እቲ ፍርሂ ብካልእ መንገዲ ምስቲ ምስ ተባኣስካ፣ ምስቲ ተዓሪቕካ ከዓ እቲ ፍርሂ እውን እንደገና ክመፅእ ይረአ ኣሎ። Thank you ግርማ። ኡስታዝ ዳዊት፣ S24 ፕላስ። መርሓባ፣ መርሓባ። ከመይ ቀኒኹም ስድራና? Everything okay? ሎሚ ከመይ ዝኣመሰለ ጋሻ ረኺብና፣ ብጣዕሚ ጽቡቕ ነይሩ፣ ግን ሓጺራ እታ ግዜ፣ ብዙሕ ክንቅጽሎ ዝግብኣና ነይሩ፣ ብዙሕ ከማን ምተምሃርና ነይርና። እንተኾነ ግን ይቀጸል ማለት እዩ። ኣነ ብዙሕ ክዛረቦ ዝደሊ ነገር የለን። ሓደ ክንፈልጦ ዘለና ሲ እንታይ ኣሎ መሰልኩም? ኣብ ዝኾነ ጎበዝ ደዋዘ ዋዘ ዓዱ ካይሓዘ ዝበሃል ኣሎ። ሕና እንድሕር ርኢናዮ ሲ ኣብቲ ቃልስና ንኸዶ ዘለና ክሳብ ሕጂ፣ ኣነ ከም ንዓይ እዚ ሚዛነይ እዚ ዝተናዓቒለ ከብል ዘይኮነ ሲ ክሳብ ሕጂ ምስ ስዶ ጽምዶ ክንገብር ወይ ከም ናይ ጽምዶ ወይ ናይ ገለ ናይ ገለ ናይ ዝተፈላለየ እንታይ በሃላት ንዛረብ ኣለና። ግን ንሕና ሲ ኣብ ሃገርና ንሃገርና ንሕና ከምዚ ዝንጅብል ስኺ መን ተበሉኻ መን ትብል፣ ንሕና ኮኒ እንታዋት ኣይኮናን። ሕጂ ንሕና ኣብ ሃገርና የለና፣ ናብ ሃገርና እቲ ሃገር ተመንጢልና ኢና። ክንደይ ደምን ክንደይ መስዋእትን ከፊልና ዘምፀናያ ክንዕቅባ ኣይከኣልናን። ሓደ ገረብ ብሓኽላ ተመንጢልና ኢና። እታ ሃገር ናህና ኣይኮነትን። ሕጂ ሃገር ኣላህና ድያ ከመይ ድያ ከመይ ከማን ከነረጋግፅ ኣይንኽእልና። ንሕና ኣብዚ ግዜ እዚ ተቃወምቲ ኢና ዘለና እምበር ተቃውሞ ዝበሃል ከማን ኣይበፃሕናን። ስለምንታይ ተቃወምቲ ክበሃል ከሎ ነንሕድሕድና ክንባላዕ ፀኒሕና፣ ነንሕድሕድና ተባሊዕና ከዓ ንኸይድ ኣለና ክሳብ ሕጂ። እንደገና እቲ ዘሎ እንታይ ይበሃል፣ ንሕና ሲ ሓደ ጥርኑፍ ሓይሊ ፈጢርካ እንታይ ይበሃል ክንገብር ኣይከኣልናን። ስለዚ ኣብ ሰዓት እዚ መጀመርያ ንሕና ውክልናና ሃገር ከም ዘላህና፣ ከም ኣብዚ ዘለና 50 ካብ ሚእቲ ህዝቢ ኤርትራ ኣብ ስደት ዘሎ፣ ኣብ ክንዲ ነፃነቱ ኣምፂኡ ከብቅዕ ኣብ ስደት ኣሎ። ነዚ ተጠርኒፉ ሓደ ማእከልነት ገይሩ ሓደ ውክልና ሃገሩ ውክልና ክጣበቕ ከም ዝኽእል ክገብር ኣለዎ። እዚ ከዓ ኣብ ዝተፈላለየ ግዜ ክፍቀድ ኣይከኣልን ገለ በሃል ነይሩ። ሕጂ ግን ክፍቀድ ከም ዝከኣል፣ ክግበር ከም ዝከኣል በፂሕናዮ ማለት እዩ። እዚ ክንገብር እንተ ኮይንና ድማ ሕጂ ውድባት ግቡኣተን ይገብራ ኣለዋ። እቲ ካሊእ ከማን ዋላ እቲ ምንቅስቃሳት ኩሉ ይገብራ ኣለዋ። ካብኡ ሓሊፉ ግን ሓደ ኤሊት ዝኾነ ካብ ዝተፈላለዩ ኣብ ሃገሩን ኣብ መንነቱን ይካዳ። ዳዊት ከይድካ ኣለኻ፣ ጠፊእካ ኣለኻ። ከይድሎ። ኦኬ፣ እሞ ስጋብ ዝመፅእ ባሻይ ትወስዳ፣ ባሻይ ውሰዳ። ኡስታዝ ባሻይ። ዳዊት ተመሊሱ መፂኡ ኣሎ። መፂኡ። ወዲቕካ ፀኒሕካ ዳዊት። ወዲቐ ፀኒሐ። ሕጂ ሓደ እንታይ እዩ ዝበሎ ከም ዝመዓሾ ሓደ ሓፈሻዊ ድዩ ዝበሎ? ጠቕላላ ወላ ግንባርን እዛ ሓደ ኸ እንታይ ዝበሎ? ስሙር ግንባርን። እዚ ክልቲኡ ፍልልይ የብሉን። ዲሞክራሲያዊ ውዳበን ሃገራዊ ውዳበን እዩ። ጠፋእ ኣለኻ ዳዊት። ወዲቑ መስለኒ። እወ፣ I think፣ yeah። ኣይ ጥቕሙ ተረዲእኩም ዶ ተላይ ትርጉሙ ዝበሃል ነይሩ። እሱ ከዓኒ ኩሉ ተቃላሳይ እተፈላለየ ሓሳብ ክህልዎ ክእል እዩ፣ ከስዕደ ጎራጎራ ስለ ዝኾነ። እዚ ሓደ ዕላማ ግን ኣሎ። ሓደ ዕላማ ድማ እቲ ቀዳምነትና መንነቱ ንምርግጋፅን ንምውሓስን። ንዚ ክንገብር ድማ ካልኣዊ ኣይንሓውሰሉ፣ ካልኣዊ ሃገርና ምስ ሓዝና እዩ ድማ ዝመፅእ። ኣብዚ ሰዓት እዚ ግን ነቲ ነተኩረሉ ቀዳምነትና ንሕና ብሓደ ሃገራዊ ዴሞክራሲያዊ መስርሕ ዴሞክራሲ ኣይጎዲልና ዘሎ ንሕና። ብፖለቲካ ኢና ጠጠላቒና እምበር ብሓይሊ ብቕልፅም ስዒርና ኢና፣ ንክልቲኡ ደንበ ስዒርና ኢና። ኣብ ፖለቲካና ግን ተባላሽና ኣለና። ስለምንታይ? እቲ ቀዳምነትና ንድሕሪት ገዲፍና ኣብ ካልኣውነትና ኣነ ክሽየም ዶ፣ ኣነ ከብል ዶ፣ ኣነ ክመርሕ ዶ፣ ኣብ ኢታት ኢና ንካታዕን ንሰሓሓብ ዘለና። እዚ እንታይ ይባል ክንገብሮ። ካልኣይ ኩላህና ነብስና ነብሲ ማትና እቲ ሃገራዊ ዴሞክራሲያዊ ወይ ከዓ እቲ ሃገራዊ ምዕባለ፣ ህዝባዊ ምዕባለና ናህና ክንሪኦ ኣለና። ገና እቲ ህዝባዊ ምዕባለና፣ እቲ ሕብረተሰባዊ ምዕባለና ገና፣ ገና፣ ገና እንታይ ይባል ክንከውን ሓሲና ኣልዒልና ሲ እንታይ ይባል ንሕና ስልጡናት ሃገራት ክንፈጥር እንኽእል፣ ሃገር ክንፈጥር እንኽእል ብቕዓት የለና። ገና ካብ መስፍናዊ ኣተሓሳስባ ዘይወፃና ኢና። ኣብ መስፍናዊ ኣተሓሳስባ ኮፍ ኢልካ ድማ ዴሞክራሲያ ክትሃንፅ ኣይትኽእልን ኢኻ። ስለምንታይ? መስፍን ኩሉ ግዜ ዝለዓለ ንዓይ፣ ዝሰብሐ ንዓይ፣ ኩሉ ኣነ በሃላይ፣ ኣንነትካ ኣብኡ እዩ ዝምስረት ዘሎ። እቲ ዘለና ሕጂ ኣንነት ንዓና ፋሕ ዘብለና ኣሎ። እዚ ኣንነት እዚ ከዓ ኣብ ሕልና ተመርኪስና እንድሕር እንታይ ይባል ክንገብሮ ኮይንና፣ ሃገር፣ እታ ሃገር ናህና እያ፣ ንሕና ኢና ነድሕና። ትማሊ ኣድሒና ኣውፂእናያ ነርና፣ ተጎቢጥና ብሰንኪ እንታይ ይበሃልና፣ I don't know እንታይ ክብሎ ክእል፣ ግርህነትና፣ ሰንኪ ገርሂ ህዝቢ ኤርትራ ኣሚኑ ተሓሊኽና። ሕጂ ከዓ ንዓ ከነምፃ እንተ ኮይንና ንሕና ነብስና፣ ነብሲ ንማትና፣ ኣነ ካብ ነብሰይ ጀሚረ ናተይ ሕመቕን ድኽመትን እንተ ደኣ ዘይመርሚረ፣ ኣነ እንታይ ክገብር ነይሩኒ፣ እንታይ ከ ኣይገበርኩን፣ ሕጂ ኸ እንታይ ክገብር ኣለኒ ክንብል እንተ ደኣ ዘይክእልና ኣብ ንበፅሖ የለን። ስለዚ ኣብ ሰዓት እዚ ንሕና ንፅዓረሉ፣ ንሕና ውክልና ከም ዘለና፣ ውክልና ናይ ሃገር ኣለና ንሕና። ነዚ ከዓ ንረጋግፆ ይከኣል እዩ። ኣብኡ ከማን ኣብዚ ናይ እንታይ ይበሃል ከማን ሰዲደ ኣለኹ። እቲ እንታይ ይበሃል ይከኣል እዩ። ንሕና ውክልና ሲ ይግባኣና እዩ። ንሕና ስኢልና ኡስታዝ ዳዊት ኣርባዕተ ይቀበሉ ኣለዉ ኢዶም። ያ፣ ቴክ፣ ቴክ። ኦኬ፣ ኖ፣ ኖ፣ ክስታይ ግበሩ፣ ግዜ ገብረልኩም ኣለኹ። ምክንያቱ ምንታን ዕድል ክበኩም እንድሓር ከዓ ብድሕረኹም ባዕልኹም ማናጅ ትገብሩ፣ ምንታን ድሕረኹም ሰብ ተለዉ ቅልጥፍ ኢልኩም ክስታይ ግበሩ። የቐንየለይ ዳዊቶም፣ ወዲእኻ ኢኻ ምሽ? ኦኬ። ኡስታዝ ባሻይ ንዓኻ ዕድል ክበካ ብል። ወዲኡ ይመስለኒ። ኦኬ፣ ወዲ። Thank you. Thank you ዶክተር። ንሕና ሎም መዓልቲ ዶክተር መሓመድ፣ ካብ ዶክተር መሓመድ ዝረኸብናዮ ነገር ስትራክቸርድ ሪማይንደር እዩ ሂቡና ማለት እዩ። ከምቲ እስማዒል ዝበሎ ሓደሽቲ ነገራት ዘይኮነ ምፅኡስ ስትራክቸርድ ሪማይንደር፣ ምሁራዊ ኣገባብ ኣቀራርባ፣ ነቲ ኩሉ ሻዕ ንካትዓሉ ሓላፍ ዘላፍ ዘሎ ብጥርንፍ ዝበለ መንገዲ ስትራክቸርድ ገይሩ ኣምፂኡልና ማለት እዩ። እዚ ከዓ እዩ ጠለብ ናይ ካብ ምሁራት ክተብሎ ዘለካ ማለት እዩ። ከምኡ ድማ ኣብ ርእሲኡ ዘምፅኦ ነገር እቲ ክመፅእ ዝኽእል ሲናሪዮታት ከዓኒ ኣቐሚጡ ማለት እዩ። ሕጂ ኣብኡ ከመይ ጌርና ክንሰርሕ ኢና፣ ወላ ንዕኡ እውን ሳብጀክቲቭ ኣመራርፃ እዩ ክህልዎ ዝኽእል እምበር፣ ነቲ ክመፅእ ዝኽእል ክውንነት ክረኣዮ ስለ ዘይክእል ኣፀቢቑ እዚ እዩ ኢሉ ስቴድፋስት ኮይኑ ክዛረብ ኣይኽእሎን እዩ። ከምኡ እንተዘይገበረ እውን ኣይተሓዘሉን እዩ ማለት እዩ። ኩላህና ሲ ነንርእዮ ነገራት ክህሉ እዩ። ዋላ እቶም ምሁራት ኣብ ነንሓድሕዶም እውን ዘዝረኣዮም ነገራት ኣሎ ማለት እዩ። ሕጂ እዚ ኢና እቲ ሎሚ ዝወሰድናዮ ነገር ሓደ እዩ። ስለዚ ነቲ what went wrong ዝብል ጸብጻብ ሰሪዑ ኣምሲኡ፣ what is to be done ግን on suspension ኣሎ ማለት እዩ። ግን ብርእይቶይ ኣነ ሕጂ እውን ሳብጀክቲቭ ዝኾነ ርእይቶ እዩ ክህልወኒ ዝኽእል። What's next ንዝብል ነገር፣ እቲ ክመጽእ ዝኽእል ሓደ ኣብ ኩሉ ሃገራት ዘንጸባረቐ ምቅይያር መንግስቲ ክመጽእ ከሎ ሜሲ ከም ዝኾነ ትራንዚሽን ክንወስዶ ኣለና። ግን how messy፣ ክሳዕ ክንደይ እዩ ሜሲ ክኸውን፣ ክንደይ ግዜ ክወስድ እዩ ርግኣት ንክመጽእ፣ ምስቲ ዘሎ ክውንነት ናይ ዓለም ኣተኣሳሲርካ ክረአ ዘለዎ ጉዳይ ማለት እዩ። ኣብዚ ጉዳይ እዚ ሓደ ነገር ጠቒሱ ነይሩ ተኽለ መለኪን ብዛዕባ ናይ እስራኤል ጉዳይ፣ ኣብቲ ቦታ እቲ ትፃወቶ ዘላ እስራኤል እንታወይቲ እያ እንድሕር ኢልና ድማ ኣንኮንዲሽናል ላቭ ምስ ስርዓት ኣሜሪካ ዘለዋ ሃገር እያ ማለት እዩ። ስለዚ ንሕና ኸ እንታይ ዓይነት ኣገባብ ቃልሲ ኢና ክንገብር ክንጥቀም ዘለና? ናብታ ሕቶ መዓሾ ኣምፂእዋ ዝነበረ ሰፊሕ ሃገራዊ ግንባር ድዩ ዋላ ናይ ግንባራት ግንባር ኢና ክንሰርሕ እንታይ እዩ ክንብል እንድሕር ኮይና፣ እንተ ደኣ ናብ ዴፊኒሽን ክንመፅእ ኮይና፣ what does ግንባር mean? ብመሰረቱ ዋላ ሓንቲ ውድብ ትኹን ግንባር እያ፣ and it means the unity of opposites ማለት እዩ። እቶም ኣብኡ ዘለዉ ሰባት ንባዕሎም ዝተፈላለየ ኣረኣእያ ኣለዎም፣ ግን somehow ኣብ ሓደ መፂኦም ኣለዉ ማለት እዩ። ኣብ ሜዳ ከለና እዚ ዓይነት ሕቶ እዚ ዝነበረ እዩ፣ ሓድሽ ሕቶ ኣይኮነን። ህዝባዊ ግንባር ስሙር ግንባር ኢና ክንገብር ንኽእል እምበር፣ ኣብ ሓደ ክንመፅእ፣ ኣብ ሓደ ግንባር ክንጥርነፍ ኣይንኽእል ኢና ዝብል ኣረኣእያ ነይርዎም። Whereas ጀብሃ ግን ኣብ ሓደ ግንባር ክንመፅእ ኣለና ዝብል ኣረኣእያ ነይርዎም ማለት እዩ። እዚ ሕጂ ክሰልጥ ኣይከኣለን ማለት እዩ። ክልቲኦም ክሰማምዑ ስለ ዘይከኣሉን ኣብ ልዕሊ እቲ ዘለዎም ካልእ ተወሳኺ ኩላህና ንፈልጦ ኣረኣእያታት፣ ከምዚ ሕጂ ኮይናዮ ዘለና ክንከውን ክኢልና ማለት እዩ። ስለዚ ንሕና ሕጂ እንታይ ኢና ክንገብር? እዞም፣ እቲ ዳይቨርሲቲ መፂኡ ኣሎ ማለት እዩ። ብዙሓት ውድባት ኣለዋ። ፈቲና ፀሊና ሒደት ትሕዝቶ ድዩ ዘለወን ዓቢ ትሕዝቶ፣ ብዙሓት ጉጅለታት፣ ብዙሓት ምሁራት፣ ዝተፈላለየ ርእያ ዘለዎም እውን ኣለዉ ማለት እዩ። ስለዚ እንታይ ኢና ክንገብር እንድሕር ኢልና፣ we have to create a unity within diversity። ዳይቨርሲቲ ኮፍ ክብል ኣለዎ። ምክንያቱ ሾርትካት ነቲ ትራንዚሽን ኣብ ዝመፃሉ እዋን ትካላት ንክትገብር ኣብታ ሃገር ክቐለልካ ዝኽእል መንገዲ እዩ ማለት እዩ። ምክንያቱ ሽዑ ይኮንካን ሽዑ ተብተብ እንዳልካ ፓርትታት ክትሰርሕ፣ ፓርትታት ተሰሪሐን እንድሕር ፀኒሐን ግን ናተን በብናተን ኣውቶኖሚ፣ ናተን ኣረኣእያ ናይ ኣይዲዮሎጂ ይኹን ናይ ዝኾነ ይኹን ስለ ዘለወን ንሳተን እየን ሽዑ እተን ክቀዳደማ ወይ ድማ እተን ኣብ ግዳም ዘለዋ ምትእስሳር ክገብራ እንድሕር ክኢለን ምስቲ ውሽጢ ክመፅእ ዝኽእል፣ እሱ እቲ ክመፅእ ዝኽእል ማለት እዩ። ሓደ ነገር ግን ኣሎ ክንፈልጦ ዘለና ኩላትና፣ without internal motivation ወይ ምልዕዓል ናይ ህዝብን ሰራዊትን ዝኾነ ይኹን ለውጢ ኣብ ዝኾነ ይኹን ዓለም ክመፅእ ኣይክእልን እዩ። እንተ ደኣ ኤክስተርናል፣ እንታይ ዝበሃል ኢንተርቨንሽን ኮይኑ ግን ወረራ እዩ ክመፅእ ዝኽእል ማለት እዩ። ምክንያቱ ስቕ ኢሎም ብጥራዩ ክስውኡልካ፣ ብጥራዩ ደሞም ከፍስሱልካ ኣይክእሉን እዮም። ኮንቲኒዌሽን ብዝተፈልየ መልክዕ ናይቲ ኔኦ ኮሎኒያሊዝም እዩ ክኸይድ ዝኽእል ማለት እዩ። እዚ እዩ እቶም ዓበይቲ ስርዓታትካ ንሱ እዮም ዝገብሩ። ኣገባባት ግን ምዛ ዘላ ህልውቲ ዓለም ዝተቐየረ መንገዲ ክህልዎም ይኽእል እዩ ማለት እዩ። ከመይ ገይሮም ንዑ ከዘውትርዎ፣ ብሪክስ ስታይል ኣሎ፣ ኣሜሪካን ስታይል ኣሎ ማለት እዩ። ካልእ እቲ ዝፈለጥናዮ ነገር ሎም መዓልቲ ወሳድ ቢልዎ ዝነበረ ዶክተር መሓመድ እውን እቲ ብዛዕባ ሕጂ ዓለም ማዕቢላቶ ዘላ ክንፈልጦ ዝግባኣና ናይ AI ዲሚኒንግ ማለት እዩ። ማለት ሲ ንሓደ ትርጉም ዘይትርጉሙ ምሃብ፣ ንሓደ ክውንነት ብካልእ ጌርካ ምቕራብ፣ which means fake news ይገንን ስለ ዘሎ፣ AI ከዓ ዓቢ ግደ ዝፃወት ስለ ዘሎ፣ ኣብዚ ብጣዕሚ ክንጥንቀቕ ከም ዝግባኣና ሓቢሩና ማለት እዩ። Which is very true። ክንጥንቀቕ ኣለና፣ ምክንያቱ ኩሉ ንሰምዖ ሓቂ እዩ ማለት ኣይኮነን። ኩሉ ንሰምዖ ፖሊሽድ ዝኾነ በብዝንባሊኡ ስለ ዝኾነ ክንጥንቀቕ ይግባኣና ማለት እዩ። ስለዚ ብርእይቶይ ኣነ ዝብል እንታይ እዩ፣ እቲ ትራንዚሽን ከቢድ ክኸውን ስለ ዝኽእል ከነቃልሎ እንድሕር ኮይንና ሕጂ ኦፖዚሽን ፀላኢና ከም ዘይኮነ ኣብዛ ዝሓለፈ ሕፅር ዝበለ ብእንግሊዝ ኣቕሪበዮ ነይረ ኣነ፣ ምናልባት እስማዒል ኣንቢብዎ ክኸውን ይኽእል እዩ። ኦፖዚሽን ከም ኤነሚ ክንወስዶ ይብልና፣ ከም ተወዳዳሪ ኢና ክንወስዶ ዘለና ማለት እዩ። ኤነሚ ግን ኤነሚ። ስለዚ ኣረኣእያና ኣብ ልዕሊ ስርዓት ኢሳያስ፣ ኣብ ልዕሊ እቶም ዓለም ለኻዊ ንዓና ክሳብ ሕጂ እውን እንተኾነ ነዝማድና ክኾኑ ዝኽእሉ ታሪኻዊ ትሕዝቶ ዘለዎም፣ ባክግራውንድ ዘለዎም መሓዙትና ዝድምስሱ ዘለዉ ከም በዓል እስራኤል ዝኣመሰሉ እዚኦም ኣብ ግምት ክኣትዉ ኣለዎም፣ ከምቲ ተኽለ መለኪን ጠቒስዎ ዝነበረ ማለት እዩ። ኣሜሪካ ኣብ ግምት ክትኣቱ ኣለዋ ማለት እዩ። ስለዚ እዝን ወዲ ከምዝን ኣፅኒዕና ንሕና ሕጂ እንታይ ዓይነት ምድላዋት ኢና ክንገብር፣ እንታይ ዓይነት ሓገዝ ኢና ነቲ ውሽጢ ክንፀባረቕ ዝኽእል ክንገብረሉ ንኽእል መካኒዝም ክንፈጥር ይግብኣና ማለት እዩ። ሓደ ካብኡ ምሁራዊ ዝኾነ ኣገባብ ትሕዝቶ ዘለዎ ምስዚ ምዕባለ ናይ ዓለም ቴክኖሎጂ ዝተኣሳሰረ ከመይ ጌርና ንጥቀመሉ፣ ከምኡ ክንገብር ከ ዓቕምታት ካበይ ከነዋህልል ንኽእል ዝብል እዩ ማለት እዩ። ግን ማይ ወይ ኦር ሃይወይ ዝዓይነቱ ክንከይድ እንድሕር ኮይንና ከከምቲ ዘለናዮ ክንከይድ ማለት ንዓይ ሰዓቡኒ ደድሕረይ ምፁ ዝዓይነቱ መንገዲ ክንከይድ እንድሕር ኮይንና ኮምፕሮማይዝ የብሉን። ሕጂ መረዳእታ ክኸውን ዝኽእል ኣብቲ ናይ እንግሊዝኛ ቀሪበዮ ዝነበርኩ ለንቅነ እውን ከም መረዳእታ ናይ ካናዳ እዩ ማለት እዩ። ካናዳ ናይ ኣሜሪካ ተፅዕኖ ምስ በርትዓ ውሳኔ ወሲዳ ማለት እዩ። መራሕትና ሕጂ ውሳኔ ክወስዱ ኣለዎም ማለት እዩ። ውሳኔ ክወስዱ ኣለዎም ኢንዲፐንደንትሊ፣ ቅድም ዘመድካ ወዲ ዓድኻ ከም ምዃኑ፣ ሓደ ብኢትዮጵያ ዝመፅእ ከም ዘይኮነ፣ ሓደ ብትግራይ ዋትኤቨር ብኣምሓራ ዋላ ብኦሮሞ ዝመፅእ ከም ዘይኮነ፣ መጀመርያ ምስ ደቂ ዓድኻ ክትተዓረቕ ዘይከኣልካ ምስ ካልኦት ዝምድና ጌርካ ተምፅኦ ፍረ የለን ማለት እዩ። ኣብዚ ሕጂ ዲሳይሲቭ ዝኾነ መራሒ ክህልወና ኣለዎ ማለት እዩ። መራሕቲ ውድባትና ናብዚ ዘስተባሃለ መንገዲ ክመርፃ ኣለወን። እዚ እዩ እቲ ንዓና ከዋፅኣና ዝኽእል ማለት እዩ። እዚ እዩ ኣላያንስ ፈጢሩ ናይ ገዛእ ርእሱ ምስ ካልኦት ሽዑ ዝምድና ክፈጥር ዝኽእል from the point of confidence ማለት እዩ። ኮንፊደንስ ቢልዲንግ ናይ ገዛእ ርእስና ኤርትራ ኮንፊደንስ ቢልዲንግ ከየጥረና ምስ ካልኦት ዝምድና ክንገብር ኣይንኽእልን ኢና። ኣነ ኤግዛምፕል ኢዝ ከርኒ ማለት እዩ። እዚ ናይ ካናዳ ፅቡቅ ኤግዛምፕል ሂቡና ኣሎ። ዘዋፅኦ መሪፁ ኣሎ፣ ዘዋፅኦ ከዓ ይገብር ኣሎ። ንሕና ድማ ከምኡ ዝዓይነቱ ኣገባብ ኣመራርሓ ክንወስድ ይግብኣና፣ ክንመሃር ይግብኣና። እንተተኻኢሉ ድማ ቅድሚ ሕጂ ኣነ ነዚ ገዛ ኣብ ካልእ ገዛውቲ እውን ተዛሪብና ነርና። ኣጋይሽ ከዓኒ ካልእ ቨርዥን ኣረኣያ ዘለዎም ምእንቲ ንሕና ብክብረት ክንሰምዖም፣ ንሓውኻ ሓደ ሓደ ግዜ ተነኣእሶ እንዲኻ። ናይ ሱዳን ሊቃውንቲ ንፀውዕ፣ ናይ ኣዕራብ ሊቃውንቲ ንፀውዕ፣ ናይቶም ጎረባብትና ዘለዉ እንታይ እዩ እቲ ናብኡ ዘሎ ወድዕነት፣ ከመይ ጌርና ከ ክንፈትሖ ንኽእል ከዓኒ ነዚ ናይ ቋንቋ ሽግር ስለ ዘይብልና ናይ ምትርጓም ከምዚ ጌርና ክንበልሕ ንኽእል ኢና። ወንጮ ተገምጠልካዮ ወንጮ ንሱ ብንሱ ጥራይ ክንጥቀም እንተኮይንና ግን ክንማኖ ኢና ማለት እዩ። ኦረዲ እውን ዳርጋ እቶም ኩሉ ሻዕ ንመፅእ ተማኒና ወይ ከዓ ኣብቲ መስርሕ ናይ ምምናው በፂሕና ስለ ዘለና ነዚ ለውጢ ንግበረሉ፣ ናብዚ ንፅዓር። ዝከኣል እዩ መስለኒ፣ ይከኣል እዩ። Thank you very much. Thank you ኡስታዝ ካሕሳይ ህዝባሻይ። እስከ ቀኒልና መን ኣሎ ብድሕሪ? I think ሓሰን ኣይፎን ኣለኻ ብድሕሪ። مساء الخير. مساء الخير حسن، كيف الحال؟ تمام، شكرا. أولا تحية لكل الموجودين. أنا حقيقة ما حضرت إلا الجزء الأخير من نقاش الموضوع، وخاصة لما كان الدكتور محمد خير، وبالذات لما ناقش موضوع مدى تدخل إسرائيل في المنطقة. واليوم كل الإشكاليات الموجودة في المنطقة لا تخلو عن بصمات إسرائيل. حتى في إريتريا منذ البداية في الستينات، أكيد كتار يتذكروا إنه الجبهة قبضت على عضو من الموساد كان مسمى اسمه حسن، والمهم في النهاية سلمته أعتقد لمصر وأخذت فيه قروش إلى آخره. وحتى لو تابعتوا أخبار يعني عن ذهاب إسياس إلى إسرائيل، اللي نظم هذه الرحلة كان السفير الإسرائيلي في أديس أبابا. فاليوم حتى في أمور دنكاليا ما دنكاليا، نحن اليوم المجموعة لما مشوا إلى تل أبيب قاعدين نتكلم، ولكن العمل ده بدأ من زمان مع دكتور ماجنيت ومجاميع تانية اللي هم من أصول عارفين انتمائهم إسرائيلية. وبناء عليه حتى الإمارات لا حول لها ولا قوة، ما عندها لا أرض ولا عندها قوة شعبية، ما عندها أي شيء، لكن هي تشتغل بالنيابة من أجل خدمة مصالح دول تانية ومن أجل بقائها هي. عليه هذه البصمات ظاهرة، وما يعني ما حد يقدر يمحيها أو يتقاضى عنها أو يمسك العصا من النص فيقول يعني ما نلوم كل شيء على هذه الجهة. ده جانب. الجانب الثاني، السؤال بتاع أخونا معشو سؤال في مكانه، بس أنا كنت أحب أسمع عنه، ما بين الجبهة العريضة والجبهة المتحدة، والفرق الشاسع ما بين الجبهتين. الجبهة العريضة هي جبهة تتكون من فئات كثيرة، يكون فيها المستقلين، يكون فيها التنظيمات السياسية، تنظيمات المجتمع المدني، الإعلاميين وإلى آخره. هي مجموعة تتكون من كل الفئات وتلتقي في نقاط معينة، مثلا إسقاط النظام، ويمكن بالإضافة إلى محافظة على وحدة الشعب والأرض وإلى آخره، نقاط معينة. ولكن تختلف على كل شيء، تختلف على مبادئها، تختلف على رؤيتها، تختلف على قراراتها. عليه يعني هي خطيرة جدا، ونسبة نجاحها ضئيل جدا، لأنه الصراع اللي بيجي بعد تحقيق الأهداف المتفق عليها أكبر بكثير من فترة الاتفاق عليه. أما الجبهة الموحدة، يعني عدد معين من الجبهات أو من التنظيمات تكون متفقة على أمور كثيرة، ولكن كل مجموعة تكون محتفظة باستقلاليتها، لكن نسبة اتفاق عالي جدا في الرؤى العامة، اختلاف يكون في أشياء بسيطة، ونسبة نجاحها أكثر. ففي حالتنا اليوم، مثلا إذا في مجموعة السفير، من هو أنا السفير ما أعرف، عند برهان ولا غيره، وأستاذ أحمد غيثي، إذا قدموا دعوة، أعتقد المفروض الجانب الموجود أو الجسم الموجود اللي هو المجلس الوطني يعتبر كجسم متكامل. وزي ما ذكر الأخ باشاي، الدايفرسيتي، التنوع مهم جدا. فالمجلس الوطني يحقق هذا الجانب، التنوع، وعليه المفروض المجموعة الثانية تجي وتحاول تبني أرضية مشتركة مع الجسم الموجود، بحيث أنه توجد قوة اللي تقدر تسيطر على الجوانب كلها، منها الأمنية ومنها عدم التفلت وإلى آخره، اللي ممكن يحصل بعد سقوط النظام. فأعتقد بدل ما الواحد يجي ويقول: "لا، لا، أنت فرتك كل الشيء اللي عندك، أو خلينا نجيب من أي مكان نلقط نبني جسم جديد ما يلتقي في حاجات كثيرة"، وده شيء خطير، لأنه حتى في أواسا عملية تلقيط من كل مكان جابت هوا للقاء الكبير، واللي كان من حقه ينجح بنسبة المجهود اللي بذلت من أجله. فأقول أنا يعني الجماعة لما يجوا، عشان عندهم رؤية معينة أو فهم معين أو معلومات معينة، يجب أن يتواضعوا ويحاولوا يتحدوا مع الناس اللي كانت تناضل من قبلهم، والناس اللي كان على الأقل بنوا جسم يعتبر نسبيا جسم متنوع. وشكرا. شكرا أستاذ حسن. ኦኬ፣ ኡስታዝ ኣሚኖ ኣልዒሉ ነይሩ። ሶሪ ኡስታዝ ሃብተ ጊዮርጊስ። ኡስታዝ ኣሚኖ ኢድካ ኣልዒልካ ነርካ፣ ተሰምዓ እንተለኻ ወካ ዓዲ ቅድሚኡ መስለኒ። ኦኬ፣ ኡስታዝ ሃብተ ጊዮርጊስ፣ ንዓኻ ዕድል ክበካ እሞ መዓሾ ትሕዛ ዶ? ሓንሳእ ትሕዘለይ ወይ ግርማይ ወይ መዓሾ ወይ ዑቕባይ ሓደ ይኹን። ሕራይ፣ ሕራይ፣ ክንበራረ ኢና። ኦኬ። ኡስታዝ ሃብተ ጊዮርጊስ ኣለካ፣ ኣብ ድሕሪኡ ሃይለ ተስፋይ፣ ብርሃኑ ኪዳነ፣ በዓልካ። ኦኬ፣ ኦኬ። የቕንየልና። ለለሀይ እንዲያሞ፣ ያ። የቕንየልና ምምሕዳር ሒዋር፣ ጽቡቕ ኣስተምህሮ፣ እወ፣ እቲ ኩሉ ግዜ ኣስተምህሮና ከምቲ ትብልዎ ኩልኻትኩም ዝጸናሕኩም ማለት እዩ፣ ንጥቀመሉ ዘኽእለና ኩነታት ተኣኻኽብ ዶ ፋሕ ይብል ዶ ናበይ ገጽና ኩሉ ግዜ ኣብ ምድህሳስ ምህላውና በበይኑ እውን ምህላው ተተሓሕዛና ኣዝዩ ከተሓሳስበና ዘለዎ ነገር ኮይኑ ይረኣየኒ ብወገነይ። ከም መእተዊ ተቃውሞ እዩ እዚ መድረክ እዚ ወይ እቲ ደገ ዘሎ ኣብ ውሽጡ ናብ ሃገር ይሃሉ ድሕር ነቲ ስርዓት ዝቃወም ዝእሰርን ዝምቋሕን ዝርሸንን ካብ ሃለወ ንሱ ከም ዘሎ ውሁብ ክገብር እየ። ስለዚ ብርግፅ እቲ ቃላልሳ ለውጢ ይድለ ካብ ሃለወ፣ ሕግን ፍትሕን ይድለ ካብ ሃለወ ተቃውሞ ምዃኑ ጉዕዘና፣ ቃልሲ ምዃኑ ጉዕዘና ምንም ዘሕትት ክኸውን የብሉ። እንታይ ወይ ኣይተረዳእክዎም ከይከውን ነዚ ሓው ባሻይ ጨሪሱ ነዚ ዝድምስስ እሞ በየንዳ ኢና እሞ ክንከይድ? መንእሰያቱ ዝሓርድ ናብ ኩናት የእትዩ ስድርኡ እውን ዘዕበዩ ስድራ እውን ሬሳ ከይቅበሉ ኣበይ ከምዚ እንስሳ ደርቢኻ ከም ዝኸድካ እቲ ኩናት እውን እንታይ ናይቲ ኩናት ጸብጻብ እውን ዘይብሉ ህይወት ዝሓልፍ ዘሎ ህዝቢ ብሓደ ሓደ ኤርትራዊ ጥራሕ ኮይኑ ዝኸደሉ መገዲ የሎን። ተቃውሞ ኣሎ። ህዝቢ ዝረግፅ ጥራሕ ዘይኮነ ህዝቢ ዘጽንት ሃገር ዘብርስ ስርዓት ኣሎ። ሕጂ ኣብኡ ክብጻሕ ኣይተደልየን፣ እሱ ካልእ ጉዳይ። ግን ኣብኡ ኣለና፣ ኣብዚ ኩነታት እዚ ኣለና። እዚኣ እንድሕሪ ዘይንሪኣ ኣሊና እሞ ብሕልሚ ጥራሕ ሓደ ኤርትራዊ ጥራሕ ዝበሃል ነገር የሎን። ብሓንቲ ሰከንድ ኩላና ምደለናያ እዚኣ ኩሉ ምናልባት ዋላ እቲ ስርዓት ዝበሃል ነገር ዘጣቕዕ እውን እንተልዩሲ ነዚኣ ምደለያ፣ ፍትሒ ምደለየ፣ ሰላም ክረክብ ምደለየ፣ ብሕጊ ክመሓደር ምደለየ። ግን የላን። ሶ መታን ክትጣቐለለለይ እቲ ዘለናዮ ናህና መገዲ ናይ ተቃውሞ ለውጢ ከመዝግቡ ዘለዎ። እዚ ለውጢ እዚ ከዓ ሃገራዊ ለውጢ ብሕግን ፍትሕን ትመሓደር ሃገር፣ ህዝቢ ሰላሙ ረኺቡ ውፈይ ኢሉ ሃገረይ ኢሉ ብዝኸኣሎ ክነብረላ ዘኽእሎ ዕድላት ባዕሉ ባዕሉ ዋላ ካብቲ ዝቀውም መንግስቲ እውን ከይተጸበየ ባዕሉ ክነብረላ ዝኽእል ደቂሱ ዝሓድረላ ቁሊሕ ዘይብለላ ክሳዱ ዘየድንነላ ናብ ስደት ዘየምርሓላ ኣብ ስደት ዘለውን እቲ ዝመረና ዘሎ ተርኪብናሉ ዝምለሰሉ። ስለዚ ከጽብብ እቲ ዕላማ እቲ ፐርፐስ እዚ ለውጢ እዚ ንምምጻእ ጽባሕ ኣብ ውሽጢ ኤርትራ ዘለዉ ወተሃደራት የምጽእዎ እንታይ ሕልሚ እሰይ የምጽኡ። ግን ሕልሚ እዩ እዚ ኸዓ ኣካል ናይቲ ሕልሚ እዩ እዚ ኸዓ ኣካል ናይቲ ሓደ ኢና። ብኤርትራ ጥራሕ ንሕሰብ ዝበሃል ዘየሎ እሞ ካበይ ይምጻእ? ድሓር ብወተሃደራት ምጽባይ I think ከምቲ ግርማይ ብዙሕ ዝዘርዘሮ ቲፎዞ ኮይንና ዲና ናብ ሓደ ግጥምያ ንመጽእ ዘለና ዝበሎ ዋ ኣብኡ መዓት ኣሎ። ኣብ ከምዚ ፕሮፌሽናል ሰራዊት፣ ፕሮፌሽናል ናይ ወተሃደር ኣተሓሕዛ፣ ፕሮፌሽናል ናይ ጸጥታ ኣተሓሕዛ ዘይተመልመለ ካብኡ ናብኡ መንጸብራቅ ክኾነና ግዜ ሃይለ ስላሴ ደርጊ ክመጽእ ከሎ ዝነበረ ኣሰራርሓ ናይ ወተሃደራት ነቲ ኩሉ ሲቪል ክሳብ EPRP ወዲባቶ ዝነበረት ከይተረፈ ክወስድ ዘኽእሎ ደረጃ ዝነበረ ኣይኮነን። ስለዚ ከምኡ ክንፅበ ዘለና ኣይኮነን። እንታይ እዩ ልክዕቲ ደረጃ ናይ EPRP ዝነበረቶ ሜዳኣ ዝወፀት ግን ኣብ ውሽጢ ሃገራ ኮይና ናይ ከተማታት ኣሰራርሓ ክትምልሶ ዝደሊ ዝነበረት ደገ ዘለና ንኹን ብውሽጢ ዘለና ንኹን ከምኡ ክኾነልና ሕጊ ፍትሒ ንቕድም ፀጥትኡ እውን ርጡብ ዝኾነሉ መገዲ ከይሰራሕካ ስታዝ መሓመድ ኬር እውን የልዕሎ ነይሩ መስለኒ። ፀጥታኻ ንዑ ነቲ ዘንፀፍካዮ ስርዓት ከም ዘይቅልበስ ህዝቢ ከገልግል ዘኽእሎ ደረጃ ሰብ ይቃወም ኣይቃወም ናይ መንግስቲ ተቃውሞ ማለት እዩ። ሕጂ ስሩዕ ክኸውን ከሎስ ንኣብነት ዲሞክራሲያዊ እንተተባሂሉ እቲ ጥርናፌስ ዘይዲሞክራሲያውያን እውን ይነፅግ ኣሎ። በዚ እንታይ እዩ ክድለ ዘለዎ ህዝቢ ዝፈርዶ ባዕሉ ዲሞክራሲያዊ ዲኻ ይደልየካነ ንዓይ ዘየገልግል ነገር ኢኻ ሒዝካ መፂኻ ክብል እቲ ህዝቢ ሃገራዊ ጥርናፌ የማይህሉ፣ ሃገራዊ ጥርናፌ የማይህሉ እቲ ዝተረፈ ንህዝቢ እዩ። እቲ ህዝቢ በቲ ሃገራዊ ጥርናፌ ሕግን ፍትሕን ብሰላም ዘንብሮ ድልየቱ ዘዛርቦ ትኽክል ዝኾነ ከዓ ክወስድ ዘኽእሎ ዕድል እንተልዩ ዲሞክራሲያዊ ዘብሎ ኩነታት ጌጋ እዩ። ዝሓለፍናዮ ተመክሮ እንተልዩ ጌጋ እዩ። ሕጂ እውን ክበሃል ዘለዎ ነገር ኣይኮነን። ሃገራዊ ጥርናፌ የድሊ ኣሎ። እንታይ ዝመልክዑ እንታይ እዚ ኣገዳሲ ይኸውንን። ኩሉ ሃገራዊ ብብሄር ክጥርነፍ ዝደሊ ድዩ? ብሃይማኖት ክጥርነፍ ዝደሊ ድዩ? ኣበይ ወዲቑ እዚ ትማሊ ሙጃሃዲን ከይተረፈ እስላማዊ ጥሩፍነት፣ በቲ ካልእ እውን እኮ ካልእ ጥሩፍነት ነይሩ ክኸውን ይኽእል እዩ። እዚታት ዘሳቀዮ ህዝቢ ነዚ ከመይ ገይሩ ይሐዊ? ሕግን ፍትሕን ጥራሕ እያ ትገዝኦ ብሃገራዊ ደረጃ። ተረፈ ንህዝቢ ንቕድሚት ዝኸይድ ነገር። ስለዚ እቲ ፐርፐዝ እውን ንፁር ብሃገራዊ ደረጅኡ ዝስራዕ ነገር። ነዚኣ ትኸውን ጥርናፌ ኢና ብሕልናና ሓደ ብዝመሰሎ ዘይኮነ ነቲ ሃገር ነቲ ህዝቢ ክጥርንፍ ዝኽእል። ነዚ ምናልባት ከም ናተይ ከም ሓደ ውልቀ ሰብ ዝብሎ ዘለኹ ካልእ ክኸውን ምኽኣለ። ብዓይኒ ህዝብን ብዓይኒ ሃገርን ክሪኦ ከለኹ ግን ካብዚ ወፃኢ ዋላ ብርእይቶይ ጌና ከም ውልቀ እንዳተዛረብኩ ከለኹ ብኡ ክኾነለ እየ ዝብል። ካብኡ ወፃኢ ናተይ ጥራሕ ክብህግ እንተኮይነ ውልቀ ኮይነ ኣብዚ እውን ኣይሰርሕን እየ ክብል እንተኮይነ ከመይ ጌርካ ደኣ እሞ ነቲ ዝሰርሕ ኣካላት እውን ዕንቅፋት ምዃን እንተዘይኮይኑ ክብፃሕ ዝኽእል ነገር ዘይምድራፍ ማለት እዩ። ክብፃሕ ነገር ዘይምድራፍ። ስለዚ ኣሰራርሓና ዓቕምና እነጥርየሉ ነገራት እዩ። ዓቕሚ እዚ ናይ ተቃውሞ ወይ ለውጢ ሕግን ፍትሕን ከምፅእ ንህዝቡ ዝፅዕር ኣካላት ዓቕሚ ከጥሪ ኣለዎ። ጥርናፊኡ ዓቕሙ መታን ክትኮኖ። ስቕ ኢሉ ኡስታዝ ሃብተ ገርግስ ኣብ 1 ደቂቕ ጠርነፋ፣ 10 ደቂቕ ኦኬ፣ ክትሃርም ኦኬ፣ ሽዑ። ኦኬ፣ ፅቡቅ እዩ፣ እንኳዕ ታሽም ገበርካ። ስለዚ ዓቕሚ ብዙሕ ግዜ ነልዕሎ ስለ ዝኾነ ናብ ሓው ግርማይ ክምለስ ቲፎዞ ክትከውን ዘይኮነ ናብ ሓደ እንታይ ተኣትዎ ዓቕምኻ ህላዌኻ ስለ ዘረጋግፅ ህላዌኻ ዋላ ካብኡ ናብኡ ሲ ኢራን ተኣክል እያ። ትማሊ ክትግለፅ ከላን ሎሚ ክትግለፅ ከላን ዋላ ብናይ ምሁራት ደረጃ ውሲ ከይተጠቕሰት ክትሓልፍ ዘኽእል ኩነታት ዓቕሚ ክሳብ ክንድኡ ኣገዳሲ ምዃኑ። ስለዚ እዚ ዓቕምታት እዚ ክስራዕ ቀዳምነታትካ ብዓይኒ ህዝብን ሃገርን ቀዳምነታትካ ነናይ ውልቀና ቀዳምነታት ኣይኮነ፣ ነናይ ውድብካ ቀዳምነታት ኣይኮነ። ብስም ህዝብን ሃገርን ቀዳምነታት። ሰሪዕካ ጥራሕ እዩ። ምስ ግዜ ከዓ ኣብዚኣ ደው ተበልኩ ይሓይሽ። የቐንየለይ። ያ፣ ቴንክ ዩ ኡስታዝ። ሓንቲ ግን ኣይተረዳእሃንን፣ እንድሓር ዋላ ትምለሳ፣ ብኤርትራ ምሕሳብ ብወታደራት ለውጢ ኣይመጽእን እዩ። ናይ ግዳም ምትእትታው ከተፍቅድ ድዩ ኢኻ ትእምት ዘለኻ? ዋላስ ናይ ግዳም ሓይሊ ከይሓገዙና ኣይንኽእልን ናብ ምባል ገጹ ድዩ ከይዱ? ምርዳእ ስኢነያ ነይረ። ኣብዚ ጉጉይ ኣረዳድኣ ኣሎ። ዝሓለፈ ሰንበት እውን ኣባና ይዝረብ ነይሩ። ናይ ወፃኢ ክበሃል ከሎ ዘይሃገራዊ ማለት እዩ። ኣብዚ ናህና ሎሚ ዝኸይድ ዘሎ ጉጉይ ነገር ግን ናይ ወፃኢ፣ ነቲ ብግዳም ዘሎ፣ ብስደት ዘሎ ከም ናይ ወፃኢ ጌርካ ምውሳድን ነቲ ኣብ ሃገሩ ዘሎ ጥራሕ፣ እሞ ከዓ ኣብ ሃገሩ ዘሎ ፈትዩ ኣይፈትዩ ኣብቲ ሃገርን ህዝብን ክንኮነሉ ዘይንኽእል ኩነታት ዘሎ ናብኡ ጥራሕ ምርኣይ ዘሎ ጌጋ። ዝተረፈ ማንም ዝሰርሓልካ ነገር የብሉን። ማንም ዝሰርሕ የብሉን። እንተሰሪሑ ከዓ ኣብዚ ከምዚ ወዲቕና ኢና እኮ። ናይ ኩናት ሕድሕድ ናይ 80ና ናይ ወፃኢ ዳው ኣትይዎ እዩ፣ ኣብዚ ከዓ በፂሕና። ስለዚ ናብኡ ይኮንኩን ዘነፅር ዘለኹ፣ በዚኣ ትብርሃለይ። ያ፣ ቴንክ ዩ፣ ቴንክ ዩ። ኣያ ሃይለ እንዲያሞ። ኣንደምሲኹም፣ ከመይ ኣምሲኹም? መምህር ጽቡቕ ትምህርቲ ምሲኡና፣ የቐንየልና። ሕጂ ኣነ ብዙሕ ልብለ የብለይ፣ እንተን ክብለን እንዳሓሰብኩ ሃብተ ገርግስ ኢልወን። እንታይ እዩ ትደድሊ ግን ኣብ ግብሪ ምውዓል? ኣቱም ሰባት፣ ዓዲ ኣለና ድዩ? ዓዲ ኣለና የብልናን። ዓዲ ተትህልወና ብድድ ኢልና ዘይንኸይድ ናብ ህዝብና፣ ናብ ዓድና፣ ናብ ዝዓበናሉን ክንከይድ እንድሕር ዘይክእል ኮይንና ዓዲ የብልናን። ስለዚ ዓዲ ንክህልወና ግብራዊ ስራሓት ምስራሕ። እሱ ከዓ እንታይ እዩ? ሕጂ ህዝቢ ተኣኪ ይእከብ ኣሎ። ሒዋርን መኣዲ ዘተን ህዝቢ ይእክብ ኣሎ። እተን ውድባት ኣብኡ ኣለዋ፣ ኣብዚ ኣለዋ። ካልኦት እውን ከምኡ ዝኣመሰላ ኣለዋ። ሕጂ እዚኣተን ከመይ ጌርካ ጥርነፋ? እዛ መዓሾ ዝበላ ክልተ ክስታይ ምሽ ኣምፅኡ። ሕጂ በዚ ሒዋርን መኣዲ ዘተን ከምኡ ዝኣመሰላ ማሕበራትን ነተን ውድባት ኣብአን ስለ ዘለዋ ከመይ ጌርካ ትሕፅሮ? ከመይ ጌርካ ትሕፅሮ ደኣ ንሕሰብ እምበር፣ እዘን መዓሾ ደምፀን ቀለልቲ ይኮናን። መጠርነፊ እየን፣ ሽም እየን። ንዓይ ሓደ እየን፣ ክልቲአን ሓደ እየን። ግን እንድሕሪ ዝሽረፋ ኣለይወን ይሸረፋ፣ ግን ኣብ ሓንቲ እየን ተጠቕሊልና በጃኻትኩም ቁም ነገር ንግበር። እዚ ምሸት ምሸት እዚ እስኻትኩም ትፅዕርዎ ዘለኹም ብመኣዲ ዘተ ዝሰዓር ዘሎ ቀሊል ኣይኮነን። ስጋዕ መዓስ ግን ሃገር እምበር ትጠፍእ ኣላ። ስለዚ ከመይ ጌርካ እዩ ሓንቲ እዚኣን ሕጂ ከም ሕቶ ጠራኒፈ ከቕርበን እምበር ሃብተ ገርጊስ ኩሉ ኢልዎ እዩ ክብሎ ዝሓሰብኩ። ሕጂ እዛ መዓሾ ዝበላ ከመይ ጌርካ ትጥርነፍ? ሃገራዊ ግንባር ድዩ ወይስ ሰፊሕ ሃገራዊ ግንባር? ከመይ ጌርካ ኣብ ግብሪ ይውዕላ እዚኣተን? የቐንየለይ። ቴንክ ዩ ኣያ ሃይለ፣ ብፅቡቅ ግዜ ወዲኻ። እንዲያሞ ብርሃነ። ግን ሕቶ እዩ። ወክምልስዎ እዮም ነግሮ መገዶም። ኣነ ብታራይ ወስ ከብል እየ፣ እቲ ሓደ ብታርኡ ወስ ከብል እዩ። ታታርኦም ግን ኣይንኸልኦምን ኢና። ጃለ እንዲያሞ። ሰላም፣ ኣባላት ምምሕዳር ሕዋር፣ የቐንየልና ከምዚ ዓይነት ትምህርቲ ከተቕርቡ ምኻልኩም። ኣነ እኮ ኣብቲ መጀመርያ ናይ ዶክተር መሓመድ ኪያር ክቐርብ ከሎ ኣይነበርኩን። ዓውዶ ክትብል ብርሂን? ኣብ ፍርቂ ኣቢለ ረኺበ። ድምፅኻ፣ ድምፅኻ። ድምፀይ እስከ በሉ ክንርእዮ። ርሒቕካ ካይትብልኻ ኮምፒውተርካ። ኦኬ፣ እሞ ከውፅኦ። ኖ፣ ንሰምዓካ ኣለና፣ ጃስ ዓው በል ጥራሕ። ሕራይ፣ ሰላም ኢለ፣ የቐንየልና ከኣ ኢለ ንኣመሓደርቲ ሕዋርን ንዶክተር መሓመድ ክያርን ነዚ ዝቐረበ ትምህርቲ። ሎም መዓልቲ ኣብቲ መጀመርያ ኣይነበርኩን፣ ዳሕራይ ኣብ መንጎ እየ ኣርኪበ። ግን እቲ ክመፅእ ዝፀንሐ ርእይቶታት እንታይ እንታይ ተንኪፉ ከም ዝነበረ ከሰብል ክኢለ፣ ካልኣይ እቲ ርእስቲ እውን ርእየ ነይረ ኣቐዲመ። ሕጂ እቲ ፎካስ መስለና ኣብዛ መዓሾ ዘቕረብካያ ነጥቢ፣ ክልተ ነጥቢ፣ ስሙር ሃገራዊ ግንባርን ስሙር ሃገራዊ ዲሞክራሲያዊ ግንባርን ሰፊሕ ሃገራዊ ግንባርን ዝብላ ነጥብታት፣ ባሻይ እኳ ትንክፍ ኣቢልዎ ነይሩ ዓንተ ወይ። እቲ ኤክስፔሪንስስ ሓደ ናትና እቲ ኤክስፔሪንስ ኣለና ማለት እዩ። ኣነ ኩሉ ግዜ እንታይ እየ ድብል፣ እቲ ፐርስፔክቲቭስ እንዛረበሉ ዘለና ኩሉ ግዜ ኣብ ናትና ተመክሮታት ሃብታም ዝኾነ ሓሳብ ኣለና ኮይኑ ይስምዓኒ ኩሉ ግዜ። ኣብ ክንዲ ናይ ኤክስፐርትስ ወይ ቡክሽ ዝኾነ ሓሳባት እናቕረብና ካብኡ ፐርስፔክቲቭስ ክንወስድ ንፍትን፣ ሃብታም ዝኾነ ዝተዋህለለ ሓሳብ ስለ ዘለና ነቲ ሓሳባትና እንተተመራመርናዮን ንዑ እንተተንተንናዮን፣ ብኡ ገምጋማት ጌርና ናትና ሪዛልትስ ውፅኢታት ርኢና ነቲ ውፅኢታትና ኣብ ተግባር ከነውዕለሉ እንኽእል መንገድታት እንተንርኢ ዝሓሸ ኮይኑ እዩ ዝስምዓኒ። ስለዚ እታ ኤክስፔሪንስ ዓንተ ወይ ትንክፍ ኣቢልዋ ነይሩ ባሻይ፣ ኣብ መንጎ ተጋድሎ ሓንቲ ኤርትራን ህዝባዊ ግንባር ሓንቲ ኤርትራን እቲ ክረአ ዘለዎ እቲ ኣባጋግሳ እዩ ንባዕሉ። ብዓይኒ ህዝባዊ ግንባር ሓንቲ ኤርትራ ኣይዲዮሎጂካል ዲፈረንስ ኣለና፣ ስነ ሓሳባዊ ፍልልያት ኣለና። ስለዚ ክልተ ስነ ሓሳባዊ ፍልልያት ዘለወን ውድባት እቲ ክገብርኦ ዘለወን ስምምዕ ወይ ከዓ ሓድነት ብደረጃ ስሙር ሃገራዊ ግንባር ክኸይድ ኣለዎ ዝብል ርእይቶ ነይርዎም። ተጋድሎ ሓንቲ ኤርትራ ከዓ ንሕና ኣይዲዮሎጂካል ዲፈረንስ የብልናን፣ ስነ ሓሳባዊ ፍልልያት የለን ኣብ መንጎ ክልቴና። ስለዚ ትኸይድ ዘሎ ሓደ ሰፊሕ ዝኾነ ሃገራዊ ግንባር ክንፈጥር ክንክእል ኣለና ወይ ከዓ ስምረት ክንገብር ኣለና ዝብል ኣረዳድኣ እዩ ነይርዎ። እዚ ከዓ ክልቲኡ ካብ ኤክስፔሪንስ ዝተበገሰ እዩ። ማለት ብዙሕ ግዜ ዝጥቀስ እንታይ እዩ፣ እቲ ናይ ቻይና ኣብ 1936 ክሳብ 1946 ብፍላይ ድማ ብቸርማን ማኦ ዝቐርብ ዝነበረ ናይ ኮሚኒስት ፓርትን ናይቲ ኮሚንታንግ ዝግበር ዝነበረ ካብ 1936 ክሳብ 1946 ኣንጻር ጃፓን ኣብ ዝካየድ ዝነበረ ኩናት ብሓባር እዚ ግንባራት እዚ ኮይኑ ንጃፓን ንስዕር ከካይዶ ዘለዎ እዩ ኢሎም ዝወስድዎ ዝነበሩ እዩ። ስለዚ ንባዕሉ እቲ ቃልሲ ንናጽነት፣ ናይ ናጽነት ቃልሲ ወይ ቻይና ናጻ ንክትከውን ዝካየድ ዝነበረ ቃልሲ እዩ። ንሕና እውን እዚ ኤክስፔሪንስ እዚ ከነምጽእ እንከለና፣ እዚ መዓሾ ዝጠቐስካዮ ገለ ኣባላት ህዝባዊ ግንባር ሓንቲ ኤርትራ እዚ ዓይነት ርእይቶ የቕርቡ ኣለዉ ኢልካ ዘቕረብካያ፣ ብፍላይ እታ ስሙር ግንባር ትብል፣ ኣይ ቲንክ ኣብ ስታግኔሽን ዝነብር ዘለና፣ ኣብ ደውታ ዘንብረና ዘሎ ቲዮሪስ ኮይኑ ይስምዓኒ ንዓይ ብሸነኸይ። ሓድሽ ሓሳብ ኣብ ክንዲ ነምጽእሲ፣ ሓድሽ ሓሳብ ኣምጺና ንዚ ክውንነትና፣ ማለትሲ፣ እታ ሃገር ኣላ፣ ናጻ ኮይና እያ፣ ኩላትና ዘምጻእናዮ ናጽነት እዩ። ስለዚ ነዚ ናጽነት እዚ ሓደ ጸረ ሃገርን ጸረ ሰብን ጸረ ህዝብን ዝኾነ ስርዓት ስለ ዘሎ፣ ነዚ ስርዓት እዚ ንምውዳቕ ከነካይዶ ዘለና ቃልሲ ብኸመይ ብሓባር ኮይንና ተጠርኒፍና ቃልስና ነካይድ፣ ኣብዚ ከነድህብ ክንክእል ኣለና መስለኒ። ምክንያቱ እቲ ኤክስፔሪንስ እንጠቕሶ ዘለና ስሙር፣ ብፍላይ ስሙር ግንባር ዝምልከት ነገራት ምስ ኣይዲዮሎጂ ዝተተሓዘ ነገራትን፣ ብፍላይ ድማ ኣብ እዋን ናጽነትን ከም ኤክስፔሪንስ ዝተረኣዩ። ስለዚ ምእንቲ ኣብ ደውታ ከይንነብር ካብዚ ወፂና ሓድሽ ዝኾነ ሓሳብ ከነምፅእ ንኽእል ኣለና ዝብል ኣንደርስታንዲንግ ዘለና ኣይ። ሕጂ እዚ ኣንደርስታንዲንግ እዚ ሓሳብ የለን ማለት ኣይኮነን። ብኣረዳድኣይ ኣብ ተመክሮ ናይ ቃልስና፣ ናይ ተቃውሞ ቃልስና፣ ኣብዚ ናይ ተቓለስቲ ንፍትሒ ዝካየድ ምንቅስቃሳት ይኹን፣ ማዕበል ይኹን፣ ውድባት ይኹና፣ ንሰብኣዊ መሰላት ዝጣበቓ ጉጅለታት ይኹና፣ እዚ ኩሉ እዚ ሓሳብ ኣለዎ፣ ሓሳብ የቕርብ ኣሎ። ስለዚ ነዚ ሓሳብ እዚ ኢና ኣይ ቲንክ ክንትንትኖ ዘለና። ምክንያቱ ከምቲ ባሻይ ዝብሎ ዝነበረ ሜካኒዝም የድሊ ኣሎ። ኣባይ ጥራሕ ድዩ ድምፅኻ? ብርሃነ ዓው በል ቁሩብ ፕሊዝ። እሞ ከውፆ እዚ። ንዓሽ ጽቡቅ ጽቡቅ እዩ ዘሎ፣ እንታይ ኮይኑ? ሕጂ ኸ? ጽቡቅ ኣሎ። ኦኬ፣ ናተይ። ኣውፅዮ ኣውፅዮ እቲ ሕጂ ጽቡቅ ኣለኻ፣ ያ። ኣውፅዮ ንዑ። ሕጂ እንታይ ዝብል ዘለኹ መዓሾ፣ ንሕናሲ ሕጂ ካልእ ኤክስፒሪየንስ ወይ ዝሓለፈ ኤክስፒሪየንስ እሞ ኣብ ደውታ ዘንበረናን ኣት ዘ ሴም ታይም ኣብ ናፅነት ዝካየድ ዝነበረ ቃልሲ ዝነበረ ኤክስፒሪየንስ ናይ ወይ ቲዮሪስን ክንግልገል ኣየድልየናን እዩ ዝብል ኣንደርስታንዲንግ ዘለኒ። ምክንያቱ ሓሳባት ኣሎ፣ ሓሳብ ኣሎ። ንኣብነት እዚ ናይ ስሙር ግንባር ሓሳብሲ መፅእ ነይሩ እዩ። በዓል ሳልሕ ዮኑስ ንመንግስቲ ኣብ ደገ ንኸቕርቡ ከለዉ እቲ ክውንነት ኣብ ቃልስና እቲ ናይ ተጋድሎ ሓርነት ኤርትራ ኤክስፒሪየንስን ናይ ህዝባዊ ግንባር ሓርነት ኤርትራ ኤክስፒሪየንስን ዘሎ። ስለዚ እዚኣቶም ወውድበቶም ጉባኤታት ኣካይዶም ብጉባኤታት ኣቢሉ ኣብ ስምምዓት ክበፅሕ ክኽእል ኣለዎ እሞ ሓደ ግንባር ክፍጠር ክኽእል ኣለዎ ዝብል ቲዮሪስ ከቕርቡ ፈቲኖም እዮም። ድሕሪኡ እውን ካልኦት ቲዮሪስ ርኢና ኢና። እዚ ናይ በዓል ሕሩይ ቆፎ ዓዲ ዝብል፣ ብዶክተር ነጋሲ ዝቐርብ ናይ ኣውራጃታት፣ ብኣውራጃታት ኣቢልካ ጥርናፌታት ምኽያድ ዝብል፣ እዚ ሰፊሕ ኤክስፒሪየንስ ከዓ እዚ ሃገራዊ ምሕዝነት ድዩ፣ ጽላል ዝብል ድዩ፣ ጥርናፈ ዝብል ድዩ፣ ሃገራዊ ጥርናፈ ዝብል ድዩ ወዘተ ክንርኢ ጸኒሕና ኢና። ሕጂ ኣብ ክንዲ ናብ ካልእ ፐርስፔክቲቭስ እንድ ካልእ ሓሳባት ከነምጽእ ንፍትን፣ ነዚ እናተንተንናዮ እንተኸይድና፣ ዋላ ኣብ ከምዚ ኣኼባታት ክንርከብ ከሉና፣ ኣብዚ ድዩ ክፉት ማዲ ዘተ ድዩ ኣብ ንጋባእ ድዩ ኣብ ገለ ኣብ ንራኸበሉ እዋናት፣ ነዚታት ኣልዒልና ሓንቲ ብሓንቲ ክንጨጭሖ እንተንፍትን፣ ክንትንትኖ እንተንፍትን፣ እሞ ካብዚ ሜካኒዝም እስከ ነምጽእ እንተንፍትን ዝሓሸ ኮይኑ ይስምዓኒ። ሕጂ ናብ ምንታይ እየ ክኣቱ ኣነ? እቲ ዝንቀሳቐሱ ዘለኹ ሕጂ ንባዕሉ ሓደ ኤክስፒሪየንስ እዩ ኮይኑ ዝስምዓኒ። ሓሳብ እዩ ዝመጽእ ዘሎ። እቲ ሓሳብ እንታይ እዩ ዝብል? ሃገርና ኣብ ከምዚ ኩነታት ኣላ፣ ነዚ ኩነታት እዚ ክንሰግረሉ እንኽእል እሞ እቲ ዝጥለብ ዘሎ ብብዙሓት ኣካላት፣ ብፍላይ እዚ መንግስቲ ኣብ ስደት ገለ ዝበሃል ነገራት፣ ነዚ ክንሪኦ እንተ ደኣ ኮይንና ሓሳብ ከነቕርብ ክንክእል ኣለና። ሕጂ ኣብዚ መን ይሳተፍ ኣሎ? መን እዩ እቲ ሼርሆልደር? እቲ ሰብ ብርኪ መን እዩ? መን እዮም እቶም ጥርናፌታት ክመፁ ዘለዎም? እቲ ዓንተ ወይ ንብሎ ዘለና፣ ዋላ መዓሾ ተምፅኦ ዘለኻ ሰፊሕ ሃገራዊ፣ ዋላ ኣብዚ ኤክስፒሪየንስ ናይ ነፃ ዝኾነ ሃገራት እኮ ይካየድ እዩ። እዚ ብሮደር ናሽናል ፍሮንት ትብሎ ዘለኻ መዓሾ ብተግባር ንሪኦ ኣለና ኣብ ኩለን ሃገራት፣ ዋላ ኣብዛ ዝቕመጠላ ዘለኹ ሃገር ሽወደን ብሮደር ዝኾነ ናሽናል ፍሮንትስ ይርኤ። ዋላ ናሽናል፣ ከምቲ ዝበልካዮ እውን ናሽናል ዲሞክራቲክ ፍሮንትስ እውን ይርኤ። መን እየን ዝገብራ? ነፃ ኮይነንሲ ምርጫ ኣብ ዝካየደሉ እዋናት ነቲ ምርጭተን ንኸዕውታ፣ ንኣብነት ብዓይኒ ጸጋምን የማንን ክንርኢ እንተ ደኣ ኮይና፣ ነቲ የማን ንኽስዕራ እተን ሰንተር ፓርቲ ድዩ፣ ግሪን ፓርቲ ድዩ፣ ሌፍት ፓርቲ ድዩ፣ ሶሻሊስት ፓርቲ ድዩ፣ ገለ ዓይነት እዚአን ተጠርኒፈን ነቲ ራይት ዊንግ ክስዕረሉ ዝኽእላ ፍሮንትስ እናፈጠራ ይኸዳ እየን። ብኻልእ ሸነኽ እውን እዚ በዓል ፈረንሳን ገለ ንሪኦ ሓደ ሰፊሕ ዝኾነ ዩናይትድ ናሽናል ፍሮንት ይፈጥራ እየን። መን? እቲ የማን ኣንጻር እቲ ጸጋም ንኽቃለስ እሞ ናቱ ሓይሊ ክድልብን ናቱ ቮተርስ ናቶም ምርጫታት ንኽረክብን ጻዕርታት የካይድ እዩ። ሕጂ እቲ ፍሮንትስ ይፍጠር እዩ። ንሕና ሕጂ ፍሉይ ኤክስፒሪየንስ ኣለና። ብፍላይ እዞም ኣብ ደገ ዘለና፣ ኣብ ደገ ኮይንና ንቃለስ ስለ ዘለና፣ ነዚ ናይ ደገ ቃልስና በየናይ ጌርና ኢና? ሕጂ እዚኦም ኩሎም እዚኦም ኣብ ምንታይ እዮም ዝምስረቱ እንተ ደኣ ክበሃል ኮይኑ፣ ኣብቲ ዜግኦም እዮም ዝምስረቱ። ዋላ እዚ ክብሎ ዝጸናሕኩ ብሮደር ናሽናል ፍሮንት፣ ናሽናል ዲሞክራቲክ ፍሮንትስ ዝፍጠር ናይ ዝተፈላለየ ውድባት፣ ናይ ዝተፈላለየ ፓርትታት እንታይ ንምግባር እዩ? ነቲ ዜጋ ከሲብካ ድምፂ ክረክብ ከም ዘለዎ ኣብ ምግባር እዩ። ስለዚ እዛ ንንቀሳቐሰላ ዘለና ምምስራት ሃገራዊ ግንባር፣ ሓደ ሃገራዊ ግንባር ኢልና ክንብገስ እንከለና፣ እቲ ፎካስ ኣብ ምንታይ ኣድሂብናዮ? ኣብቲ ዜጋ ነትኩር ኣለና። ዜጋ ዋና እዩ። ዋና ናይቲ ቃልሲ እዩ። ዋና ናይቲ ሃገር እዩ። ዋና ናይታ ትመጽእ ዲሞክራቲክ ዝኾነት ስርዓት ሕጊ ዘለዋ እንብላ ዘለና ሃገር ነዚኣ ንምምስራት ዝካየድ ምንቅስቃስ እዩ። ስለዚ እዚ ሓሳብ እዚ ሓሳብ መፂኡ ከፍርሶ ክኽእል ኣለዎ። ምእንቲ ኦልተርናቲቭ ረኺብና ወይ ካልእ ፐርስፔክቲቭ ንርኢ ኣለና። ኦልተርናቲቭ ፐርስፔክቲቭ ኣሎ ክበሃል እንተ ኮይኑ እቲ ክኸይድ ዝፀንሐ ምሕዝነታት ርኢና። ሃገራዊ ባይቶን ዲሞክራሲያዊ ለውጢ ንሪኦ ኣለና። ተግባራዊ ስራሓት ይገብር፣ ውድባት ጠርኒፉ ምንቅስቃሳት ከካይድ ንርኢ ኣለና። ኣብ ክውንነትና ግን ፕራክቲካሊ ክንሪኦ ዘለና ውድባት ጥራሕ ኣይኮናን ዘለዋና። እንተ ደኣ ርኢናዮ ንሰፍሕ ኣለና። ሰፊሕ ዝኾነ ምንቅስቃስ እንዳተፈጥረ ይኸይድ ኣሎ። ማዕበላት ይፈጥር ኣሎ፣ ምንቅስቃሳት ይፈጥር ኣሎ። ናይ ሰብኣዊ መሰላት ዝሕለቓ ኣድቮካሲ ግሩፕስ እናተፈጥረ ይኸይድ ኣሎ። ንኣሽቱ ሲቪክ ማሕበራት እውን ኣለና። እዘን ኩለን እዚአን እንተርኢናየን ግን ኣብ ክሊ ናይ ደንበ ፍትሒ፣ ፍትሒ ኣብ ኤርትራ ክረጋገጽ፣ ስርዓተ ሕጊ ክነንግስ ቃልስታት የካይዳ ኣለዋ። ስለዚ ኖኖ እዚአን ውድባት እየን፣ እዚአን ግን ንሰብኣዊ መሰል ዝቃለሳ ስለ ዝኾና ኢንክሉድድ ኣይኮናን ኣይንብልን ኢና። ከምቲ ባሻይ ትብሎ ዝነበርካ ዩኒቲ ዊዚን ዘ ዳይቨርሲቲ። እቲ ዳይቨርሲቲ ኣብ ምንታይ? ጥራይ ኣብ ሕቶ ናይ ብሄራት ድዩ፣ ኣውራጃታት ድዩ፣ ቀቢላታት ድዩ ገለ ኣይኮናን ክንሪኦ ዘለና። እቲ ዳይቨርሲቲ ዋታ ኣብቲ ዝኸይድ ዘሎ ምንቅስቃሳት ክንሪኦ ክንክእል ኣለና። ሕጂ ነዚ ኩሉ ምንቅስቃሳት እዚ ጠርኒፉ ንቕድሚት ከሰጉመና ዝኽእል እሞ ነቲ ኩላትና ንጠልቦ ዘለና ሕቶ ናይ ሓድነት ክምልሰልና ዝኽእል ሜካኒዝም እንታይ እዩ ኢልና ክንሓትት ክንክእል ኣለና። ሕጂ ካብዚ ሕቶታት እዚ እንታይ እዩ ዝመጽእ? እተን ዓንተወይ ዘቕርበን ዝነበርኩ ዝተፈላለዩ ርእይቶታት ይመጽእ ኣሎ። ላብ ኣውራጃታት ይኹን ኖ ብውድባት ደረጃ ይኹን እተን ክልተ ውድባት እየን እተን ርእያ ዘለዋ ነዚ ኤክስፔሪንስ ንዝውሰዶ ኖ ኖ እዚ ባ ካብዚ ንላዕሊ ሲ ብደረጃ ዜጋ እንተ ረኣናዮ ባ ይሓይሽ። ምኽንያቱ እቲ ዜጋ ኣብ ኩለን ስለ ዘሎ፣ እዚ ዜጋ እዚ ኸዓ በዓል ብርኪ ስለ ዝኾነ፣ ዋና ስለ ዝኾነ፣ ነዚ ጠርኒፍካ ኣብ ሓደ ውደባ ኣእቲኻ ሓደ መሪሕነት ክመፀሉ ዝኽእል መንገድታት ክርእየሉ ፈተነ ዘይንገብር። ሕጂ እንታይ እየ ክብል ደልየ፣ እቲ ከጠቓልሎ ንውሕ ከም ዘለኹ ይርዳእኒ እዩ። ንሕና ሓሳባት ኣለና። ኩላትና እቶም ንሳተፍ ዘለና ኣብ ከምዚ ዝኣመሰለ ዙምስ እናተራኸብና ንማየጥ ዘለና ሓሳብ ኣለና። ኣይ ቲንክ ካብ ምሁራት ቲዮሪስ ኤንድ ፊሎሶፊስ ከነምጽእ ወይ ካብ ሓድሽ ዝኾነ ምንቅስቃስ መጺስ ሓድሽ ዝኾነ ሓሳብ ከምጽኣልና ወዘተ ጥራሕ ኣይንጸበ። እቲ ክንጽበዮ ዘለና ኮይኑ ዝስምዓኒ ነቲ ዘለና ነቲ ክቐርብ ዝጸንሐ ፕሮፖዛልስ እማመታት ከመይ ንትንትኖን ከመይ ነዚ ተንቲንና ሓደ ንኹላትና ከሰማምዕ ዝኽእል ሓሳብ ከነምጽእ ንኽእል እንተረኣና ኮይኑ ይሓይሽ፣ ዝሓሸ ኮይኑ ይስምዓኒ። የቐንየለይ። ቴንክ ዩ ብርሃነ፣ የቐንየለይ። ክገርመካስ ኣብዚ ዘረባኻ እንታይ ኣዘኪርካኒ መስለካ? እዚ ሰፊሕ ምትእኽኻብሲ ኣብ ሱዳን ከለናስ ብተግባር ርኢናዮ ኢና ማለት እዩ። ህዝበ ልዑማ፣ ህዝበ ሽውዒ ቱራቢ ክስዕሩሲ ኣላያንስ ገይሮም ኣብ ኣንጻሩ ቮት ገይሮምሲ ኣትሪፎሞ። ክገርመኩም እቶም ህዝበ ልዑማን ገለን ከኣንስ ንህዝበ ሽዑ ቮት ሂቦም ከኣኒ ንኢብራሂም ንጉድ ኣምጺኦሞ። ወዘ ግድ ኤግዛምፕል ኣብ ጥቓና እንከላይ ክብል እየ ደልየ። እንዲያሞ ባሻይ። ቁሩብ ሓንቲ ክምልኣላ ኣብኡ እንታይ ክርኢ ፈቲነ ኣነ ቅድሚ ሕጂ ባሻይ ኩሉ ግዜ እዚ ክሳይ ዝገብረኒ ኣብዚ ኢንተርቪው ዝገበርክዎ ነዚ ሓደ ሃገራዊ ግንባር ንፍጠር ኣብ ዝብል ነጥበይ፣ ሽግርና ብኣይዲዮሎጂስ እተፈላለና ኣይኮናን። ንኣብነት ሓንቲ ወይ ጸጋምን የማንን ኢለ ዘምጽኦ ዝነበርኩ ነጥቢ፣ እቲ ጸጋምን የማንን ንጹር እዩ። ናቶም ኣይዲዮሎጂስ ንጹር ዝኾነ ኣለዎም። እቶም ሰንተር ናቶም ኣለዎም፣ እቶም ግሪን ፓርቲ ናቶም ኣለዎም፣ እቶም ሶሻሊስት ናቶም ርእይቶ ኣለዎም፣ ሌፍት ዊንግ ዝበሃሉ ኣለዉ፣ ናቶም ርእይቶ ኣለዎም። እቲ ራይት ዊንግ ኸዓ በተን ኣይዲዮሎጂስ፣ በተን ሓፈሻዊ ኣብ ሶሲዮሎጂካል ፐርስፔክቲቭስ ዝረኣየ ኣይዲዮሎጂስ፣ ኮንሰርቫቲቭስ፣ ሊበራልስ ኤንድ ሶሻሊስትስ፣ እዚኤን እዘን ሰለስተ ዚም ዘለዎን ሶሻሊዝም፣ ኮንሰርቫቲዝም ኤንድ ሊበራሊዝም፣ በዚኤን ኣብ ፕሮግራም ምስ ዋለው ናቶም ትሪኦም ትፍትን ኢኻ። ሕጂ ንሕና ኣነ እቲ ኣብ ኤክስፒሪየንስ ናትና ዝብገስ ዝብል ነዚ ሓደ ሃገራዊ ግንባር ንፍጠር ክንብል ኣብ ምንታይ ኣእትይኒ ንዓይ ናተይ ኤክስፔሪንስ ክትንክፍ ነቲ ኩሉ ናይ ውድባት ፖለቲካዊ ውድባትና ፕሮግራምስ ክድህስሶ ፈቲነ። ምስዚ ተሓሒዘ ኩለን ውድባትና ባይሎው ኣለወን፣ ህንፃ ሕጊ ኣለወን፣ ዝፀሓፎ ሮድማፕስ ኣለወን። ሮድማፕስ ካርታ ናይ መርሖ ካርታታት ኣለወን። መርሃ ገበይ። እንታይ እዩ? መርሓ ጎደና፣ መርሓ ጎደና ንበሉ ዳ መርሓ ጎደና ሮድማፕስ ኣለወን፣ መርሓ ጎደና ኣለወን። ኣት ዘ ሴም ታይም ቻርተርስ ኣለወን። እዚአን ሰለስቲአን መብዛሕትአን ዓበይቲ ውድባትና እዚአን ኣለወን። ስለዚ ነዚአን ክርአ ፈቲነ፣ ነዚአን ሓንቲ ብሓንቲ ክርአ ፈቲነ። ሕጂ እንታይ ንምርኣይ ፈተነታት ክገብር ፈቲነ፣ እቲ ፕሮፖዛልስ ናተን ኣበይ ይፈላለ፣ ብፍላይ ኣብቲ ባይሎውስ ናታተን ኣብ ምንታይ እዩ ትፍልልያቱ ክርኢ ፈተንታት ገይረ። ኦኬ፣ ገለ ደቀቕቲ ፍልልያት ትረኽበሉ ኢኻ። ሞስትሊ ግን ኣብ ምንታይ እዩ ኣትዩ ኮይኑ ዝስምዓኒ ንዓይ፣ ክእርሙኒ ይኽእሉ እዮም እቶም ኣክቲቭሊ ኣብቲ ፖለቲካዊ ውድባት ዝሳተፉ ዘለዉ፣ ኣብ ሊበራሊዝም ከም ኣይዲዮሎጂ ኣብ ሊበራሊዝም ዝኣተወ ኮይኑ ይፅውሓኒ። እተን ሊበራሊዝም ዝንበል ዘለኹ ብዙሓት ቴዎሬቲሻንስ ከም ዝብልዎ ሰለስተ ፒላርስ ኣለውን፣ ሰለስተ ፒላርስ ኣለውን። ሓደ እቲ ኢንዲቪጁዋል ራይት እዩ፣ እቲ ካልኣይ ፓርቲሲፔሽን እዩ፣ እቲ ሳልሳይ ኮምፒቲሽን እዩ። ምውድዳር፣ ተሳታፍነት፣ ናይ ነፃነት ናይ ሓደ ኢንዲቪጁዋል፣ ናይ ሓደ ውልቀ ናፅነት። ሕጂ እዘን ሰለስቲአን ኣይዲዮሎጂስ እዚአን ኣብ ኩለን ፖለቲካዊ ውድባትና ነፂረን ይረኣያኒ። ሕጂ እቲ ሕቶ ናይ ማርኬቲንግ ዝምልከት ነገራት፣ ብፍላይ ኢኮኖሚ ዝምልከት ነገራት፣ ገለ ንፁር ዝኾነ ናይ ፍሪ ማርኬት፣ ማርኬት ዝመርሖ ነፃ ዕዳጋ ክምዕብል ከም ዘለዎ ዝሪኣ ከም ዘለዎ ይርኢ። ገሊአን ከዓ ኣብ ሚክስድ ኢኮኖሚ ገፀን ዘድህባ ትርኢ ኣለን። ሕጂ ኣብዚ ኣደነው ክትፈላልዮ ዛቱ የሸግረካ እዩ። ምክንያቱ ዋላ እተን ኣብዚ ዓዲ ዘለኹ ሕጂ ኣብዚ እዋን እዚ እቲ ራይት ዊንግ እዩ ዝመርሓና ዘሎ። እንተ ደኣ ክሪኦ ኮይነ ሚክስድ ኢኮኖሚ እንዳገበረ እዩ ዝኸይድ ዘሎ። ዳይሬክትሊ እዚ ሶሻሊስት ዝኾነ ማርኬት ኢኮኖሚ ይርኢ ኣሎ ኣብ ዝብለሉ ደረጃ ኣይበፅሕን እየ። ምክንያቱ ዋላ ሚክስድ ይበል፣ ነቲ ሚክስድ እቲ ምስ ናቱ ፖለቲካል ኣይዲዮሎጂ ተተሓሒዙ ዝኸይድ ነገራት እናቐረበ እዩ ዝኸይድ። ሕጂ እዘን ውድባት እዚኣተን ኣብተን ባይሎውስ ክርእየን ከለኹ መብዛሕተን ኣብ ሊበራሊዝም ተተኪረን ዝኸዳ ዘለዋ እየን። ዛትስ ዋይ ከዓ እተን ኩላተን እንታይ እንድብላ ናፅነት፣ ዲሞክራሲያ፣ ግዛእተ ሕጊ ክረጋገፅ ወዘተ ወዘተ እንዳበልና እንሪአን ማለት እዩ። ሕጂ ክሕተት እንከለኹ ብዛዕባ እዚ ጉዳይ እዚ ስለምንታይ ነሞ ኣይዲዮሎጂካል ዲፈረንስ ከነፍጥር ዘይከኣልና? ምክንያቱ ዋላ ነቲ ሽግራትና ንክንፈትሕ እውን ምናልባት መሓገዘ ነይሩ እዩ ዝብል ርእይቶታት ይቐርብ እዩ። ነዚ ርእይቶታት እዚ ብርእይቶይ ኣይበቕዓናየን መስለኒ፣ ኣይበቕዓናየን ናብዚ ገፅና ደረጃ ኣይበቕዓናን ዘለና። ኣይዲዮሎጂካሊ ዚስ ዲፈረንስ ኣለኒ ኢልና ክንከደሉ ንኽእል ኣይበፃሕናየን ዘለና። እሞ ነዛ ሃገራዊ ግንባር፣ ሓንቲ ሃገራዊ ግንባር ክውዳይ ሕራይ ሃገራዊ ግንባር ንምፍጣር ኣብ ዝመፅእ ዘሎ ኣየናይ ኤክስፒሪየንስ ክመፅእ ዝኽእል ንዝብል ነጥቢ የሸግረካ እዩ ክትፈጥር። ግን ብዜጋ ትዛረብ ስለ ዘለኻ ፕራክቲካሊ እቲ ኣብ ዝተፈላለየ ሃገራት ዝኸይድ ዘሎ ኮኦሊሽንስ እናረኣኻሉ ትኸይድ መንገድታት ይወርአ እዩ። ካልእ ኤግዛምፕል ከቕርባ ዝደሊ ናይ ኩርዲሽ ኤክስፒሪየንስ እዩ። ኣብ ደገ ብፍላይ ኩርዲሽ ዘካይድዎ ምንቅስቃሳት ይረአ እዩ። ብፍላይ ኣብዚ ደገ ኣብ ዘለናዮ ዓዲ መስለኒ ብዙሓት ኩርዳውያን ምንቅስቃሳት ኣካይዱ እዩ። ብፍላይ እተን ክልተ ፓርትታቶም ይረኣያ እየን ኣክቲቭሊ ዝንቀሳቐሳ። ምስዚ ግን ዝተፈላለየ ሲቪክ ሶሳይቲስ እውን ኣለዉ። እዚኦም እንታይ እዮም ገይሮም እንተ ደኣ ክርኢ ኮይነ ፕራክቲካሊ ብፍላይ ኣብ ኢራቅ ዋላ እታ እንዳሕራዮ ኣብ ስሎማንያ ዝፈጠርዋ ሬጅናል ኣውቶኖሚ ዝፈጠሩላ እንታይ እዮም ገይሮም እንተ ደኣ ክበሃል ኮይኑ ነዚ ኩሉ ብደገ ዝነበረ ኣብታ ዝፈጠርዋ ኮኦሊሽን ወይ ዝፈጠርዎ ሃገራዊት ግንባር ከመይ ገይሩ እቲ ሰብ ከድምፅ ከም ዘለዎ ኣብተን ፓርትታት ኣድሚፁ ኣብ ስልጣን ክመፀሉ ሓንቲ መሪሕነት ክመርፀሉ ዝኽእል መንገድታት እናፈጠሩ እዮም ከይዶም። ስለዚ እዚ ኤክስፒሪየንስ እውን ቀሊል ኤክስፒሪየንስ ስለ ዘይኮነ ተማሂርናሉ ክንከይደሉ ንኽእል መንገድታት ክርኢ ንኽእል ኢና። ካልእ እዛ ዘምፀኻያ ኤግዛምፕል እውን ናይ ሱዳን ጥራይ ናይ ኣብ ውሽጢ ዝነበሩ ሱዳን ኣይኮናን ክንርኢ ዝነበርና። ኣብ ደገ ብዙሓት ምሁራን ሱዳናውያን ኣለዉ፣ ብዙሓት ኦርጋኒዜሽንስ ናይ ሱዳን ኣለዋ፣ ብዙሓት ኣክቲቪስትስ ናይ ሱዳን ነይሮም እዮም። እዚኦም እውን ኣክቲቭሊ ሮል ናቶም ተፃዊቶም ምስ ኣብ ውሽጢ፣ ኦኬ፣ ንሕና ዕድል ኣይገበርናን የብልናን ሓደ ኣብ ውሽጢ ዝኸይድ ምንቅስቃስ፣ ግን ንሳቶም እውን ዓቢ ግዲኦም ተሳቲፎም ኣብቲ ክኸይድ ዝነበረ ግዜያዊ መንግስቲ ፈጢሮሞ ዝነበሩ ዓቢ ግደታት እናተፃወትሉ ከይዶም እዮም። ቴንክ ዩ ዕድል ዝሃብካኒ መዓሽ። ያ፣ ቴንክ ዩ፣ ቴንክ ዩ። ባሻይ እንዲያማ። ኦኬ፣ ቴንክ ዩ። ምናልባት ግን ክትህቦ እንድሕር ደሊኻ ንመንግስቲ ኣብ ስለ ዘይተዛረበ ከተሕልፎ ትኽእል ኢኻ። ኦይ፣ ጽብቕቲ፣ ጽብቕቲ ሓሳብ። ቴንክ ዩ ባሻይ። መንግስ በል፣ ስጋይ ስጋኻ ኢሉ ኣሎ ባሻይ። ድሓን ነይሩ፣ ዋላ እንተዝቕጽሎ ጸገም ኣይነበረን። የቐንየለይ ባሻይ። ኣነስ እቲ ጉዳይ ኣዝዩ ዝተሓላለኸ፣ ብዙሕ ጸገም ዘለዎ ምዃኑስ ንኹላህና ብሩህ ክኸውን ኣለዎ። እቲ ሎሚ ዝቐረበልና ኣስተምህሮ ኣብ ምንታይ እዩ ዘእትወና? እዋ፣ ከምዛ ኢልናያ ዘለናስ እቲ ስርዓት እንተወደቐስ እንታይ እያ ክትከውን እታ ሃገርና ኣብ ዝብል ሕቶ እዩ ዘእትወካ ማለት እዩ። እዎ፣ ከምዛ ዘለናያ እንድሕር ወዲቑ፣ እዋ፣ እታ ሃገር ንዘይተፈልጠ መጻኢ እያ ክትሳጣሕ ማለት እዩ። ምኽንያቱ መተካእታ ዝኸውን ትሑዝ ዝኾነ ሓይሊ ስለ ዘየለ ማለት እዩ። ስለዚ ሕጂ ኣብዚ ኩነታት እዚ ኮይንና ክንሓስቦ ከለና እንታይ እዩ እቲ መተካእታ ክንገብሮ ዘለና እሞ እንተ ደኣ ኢልና፣ ኣነ እታ ትረኣየኒ ሓንቲ ርእይቶ እንታይ እያ? እቲ ኩሉ እቲ ፖለቲካዊ ውድባት ድዩ፣ ፓርትታት ድዩ፣ ጽላላት ድዩ ወዘተ ዘለዎ ብሓንሳእ ሓቢሩ ክሰርሓሉ ዝኽእል ኩነታት ክንፈጥር ማለት እዩ። ሲቪላዊ ማሕበር ይኹን ዋላ ገለ ይኹን ሓቢሩ ክሰርሓሉ ዝኽእል ኩነታት ምፍጣር እያ እታ ተዋጽእ ማለት እዩ። እዚኣ ኸኣ እዞም ኣብ ደገ ዘለና ጥራይ ዘይኮነ፣ ዋላ ምስቲ ኣብ ውሽጢ ዘሎ፣ ሕጂ እቲ ውሽጢ እውን ቁሩብ እናቓነቕ ይጅምር ኣሎ ማለት እዩ። ስለዚ እቲ ክራኸብ ዝኽእል ኣካላት እናተራኸበ እናተራኸበ፣ ኣብ ትሕቲ ሓደ ጽላል፣ ሰፊሕ ጽላል ኮይኑ ንኹላህና ማለት እዩ፣ በብእምነትና በብምትእኽኻብና ወዘተ ዘዋስኣና ሓደ ሰፊሕ ጽላል ምቋም ጥራይ እያ እታ ካብዚ ሽግር እዚ ከተውፅኣና ትኽእል ዝብል እምነት እዩ ዘለኒ። ምኽንያቱ ሕጂ መንግስቲ ኣብ ስደት ኢልና፣ መንግስቲ ኣብ ስደት ርእሱ ዝኸኣለ ክስታይ ኮንሰፕት እዩ ማለት፣ ኣብ ሩስያ እቲ ቦልሸቪክ ሪቮሉሽን ምስ መጸ ነቶም ኣብኡ ነበሩ መሳፍንቲ ገልበጦም፣ ሃዲሞም ንኤሮጳ መጺኦም፣ ኣብ ኤሮጳ ከዓ ተቐቢለንኦም መንግስቲ ኣብ ስደት ኢሎም ሬድዮ ገይርናሎም ይዛረቡ ነይሮም ማለት እዩ። ሕጂ ከምኡ ዝገብረልና ኣሎ ድዩ? የለን። ከምዚ ዝገብረልካ ሕጂ ናይ ፍልስጢም እያ ነይራ እታ ካልኣይቲ ከዓ ብሓንሳእ ኮይኖም ሓደ ምስ ኮኑ መንግስቲ ኣዊጆም መንግስቲ ኣብ ስደት ኢሎም። መንግስቲ ኣብ ስደት ከዓ ዝኣምነልካ መንግስቲ ክህልወካ ኣለዎ ማለት እዩ። እተን ኣዕራብ ስለ ዝኣመናሎም ተቐቢሎምዎ፣ ከም መንግስቲ ኣብ ስደት ይሰርሑ ነይሮም። ንሱ እውን ኣብቲ ዝድለ ዓወት ገና ኣየብፅሖምን ዘሎ ማለት እዩ። ስለዚ ንሕናሲ በቲ ክንረዳድኣሉ እንኽእል፣ በቲ ዝወሓደ ነጥብታት ክንረዳድኣሉ እንኽእል ጌርና፣ ኩሉ በብዘለዎ፣ ብውድብ ዘሎ ብውድብ፣ ብሲቪል ማሕበር ዘለዎ ብሲቪል ማሕበር፣ ኣብተን ነጥብታት እቲአን ተሰማሚዕና፣ እዘን እዚአን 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 እየን ነዛ መድረኽ እዚአን ዘድልያና ዘለዋ ኢልና ክንሰርሓሉ እንኽእል ኩነታት ምፍጣር ጥራይ እዩ ዘድልየና እየ ዝብል። ንሳተን ከዓ ደጋጊምና ንጠቕሰን ኢና ማለት እዩ። ኩላህና ብነፃነት ናይ ኤርትራ ንኣምን ኢና። ስለዚ ነፃ ኤርትራ፣ ሶቨሬኒቲ ናይ ኤርትራ ዝኽበረሉ ኩነታት ክህሉ ኣለዎ። እዚ ኣብ ኤርትራ ዘሎ ዲክታቶር ክልወጥ ኣለዎ። ሰብኣዊ መሰላት ናይ ኩሉ ኤርትራዊ ክስተያት ክኽበር ኣለዎ ወዘተ ኢልና እተን ነጥብታት ንዝርዝረን። በዚአን መሰረት ከዓ ሓቢርና ንሰርሓሉ ኩነታት ጥራይ ኢና ክንፈጥር ዘለና። እዚ ኢና ክንገብር እንኽእል። ድሕሪኡ ብዛዕባ እቲ ኣብ መጻኢ ዝህሉ ውድድራት ናይ ስልጣን ድዩ ወዘተ ወዘተ ከም ሰብና ኣብ ፓርትታት እናቆምና ገለ እናቆምና እንወዳደረሉ ኮንስቲቱሽናል ስርዓት ሃኒፅና ንኸይድ ማለት እዩ። ክሳዕ ኣብኡ ንበፅሕ ግን ሕጂ ብሚኒሙም ፕሮግራም ሓቢርና እንሰርሓሉ ኩነታት ጥራይ ኢና ከነናዲ ዘለና ዝብል ተረድኦ እዩ ዘለኒ። ካብዚ ወፃኢ ግን ከስርሓና ኣይኮነን ዝብል ርእይቶ እዩ ዘለኒ ኣነ። እቶም ብዜጋ ክንውደብ ኣለና ዝበሉ ይወደቡ ብዜጋ፣ ደሓር መፂኦም ምስቶም ካልኦት ከዓ ሓቢሮም ይሰርሑ ማለት እዩ። ስለዚ ንኩሉ እቲ ኣለኒ ርእይቶ ብከምዚ ክውድብ እየ ዝደሊ ዝብል ንሱ ነፃ እዩ ክውድብ ይወድብ፣ ግን ደሓር ምስቶም ካልኦት ኮይኑ ሓቢሩ ክሰርሕ ከም ዘለዎ ከዓ ክፈልጥ ኣለዎ። እዚአን እንተጌርና ክንወፃ ኢና እታ መድረክ ማለት እዩ። እዚአን ክንገብር እንተዘይክኢልና ግን ኣዝዩ ኣፀጋሚ ክኾነና እዩ እየ ዝብል። ወዲአ ኣለኹ። Thank you መንግስ። I think yeah ንገለ ፓርት ናይ ብርሃነ መሊስካሉ ኣለኻ። ሓድሽ ሓሳብ ዘለዎ ይብል ነይሩ። እስታዝ ዘርኡ፣ let's go። ኦኬ። መምህር ዘርኡ ብትግርኛ ክንገብራ። ኦኬ። ስማዕ ዶ ኣለኹ ምናልባት? እወ እወ። ኦኬ ኦኬ። ኣነሲ ካብቲ ዝተልዓለ ነጥብታት እንደ ክምልስ፣ ብፍላይ ከዓ ነዚ ዝጠቐስካዮ ሰፊሕ ሃገራዊ ግንባር ወይ ከዓ ሃገራዊ ግንባር ንምንታይ ይድለ፣ ብኸመይ ከ ክኸውን ዝግብኦ ዝብል፣ ናብ ታሪክ ተመሊሶም ክጠቕስዎ ጸኒሖም እዮም። ብርሃነ ኪዳነ ይኹን ባሻ ይኹን ካልኦት ይኹኑ። ሕጂ ኩሉ ግዜ እቲ ንድሕሪት እንምለሰሉ ምኽንያት ንሎሚ መምሃሪ ክኾነና ምእንቲ እዩ። ስለ ዝኾነ እንታይ እየ ክብል፣ ድሕሪት ምልስ ኢለ ጀብሃን ሻዕብያን ብኣይዲዮሎጂ ስነ ሓሳብ ወይ ከዓ ስነ ሓሳብ ኣይኮናን ተፈላልየን እየ ዝብል። ስለምንታይ ጀብሃ ሓደን ስሙርን ግንባር ንስራሕ ክትብል እንከላ፣ እቲ ስነ ሓሳብ ብሶቭየታዊ ናን ካፒታሊስት ፓስ ካብ ዝብል እዩ እቲ ስነ ሓሳብ ትነቕሎ ዘላ። ሻዕብያ ማኦኣዊ NDR ወይ ከዓ ኒዮ ዲሞክራቲክ ሪቮሉሽን እየ ዝኽተል በሃሊት እያ ነይራ። ጀብሃ ካብቲ ቻይና ድሕሪ ሓቢሮም ንጃፓናዊ ሃፀይነት ምስዓሮም መነመን እዮም? ኮሚንታንግ ኮሚኒስት ፓርቲ ብማኦ ዝምራሕ፣ እቲ ከዓ ብሻንጋይ ሸክ ዝምራሕ ፓርቲስ እዮም። ንሃፀያዊት ጃፓን ድሕሪ ምስዓሮም ነቲ ኣይዲዮሎጂካዊ ፍልልይ ብዲሞክራሲያዊ ኣገባብ ፍልልያቶም ኣይፈትሕዎን። ስለዚ ከዓ ውግኣት እዮም ተሳዒሮም። እንዳ ኮሚንታንግ እዛ ሕጂ ንፈልጣ ታይዋን ናብኣ ከይዶም ሰፊሮም ማለት እዩ። ስለዚ እቲ ጀብሃ እምበኣር ብስነ ሓሳባዊ ፍልልያትና ስሙር ግንባር ንስራሕ ኢላ ንዘቕረበቶ እማመ ሻዕብያ ኣይተቐበሎን። ምኽንያቱ ስሙር ግንባር እቲ ኣይዲዮሎጂስ ከም ዘለዎ፣ ግን ሃገርና ነፃ ኣብ ምውፃእ ሃገራዊ ግንባር ንስራሕ ትብል ነይራ። ብኣረዳድኣይ ብካልኦት እውን ብዙሓት። ስለዝኾነ ኣይነጸገቶን ነቲ ስነ ሓሳባዊ ኣተሓሳስባ ናይ ኢሳያስ ኣፈወርቂ ወይ ናይ ሻዕብያ። ነዚ ሎሚ ዘንጸባርቕ ይኸውን ማለት እዩ። ኣብቲ ኩልና ተቓሊስና ኢና ሃገር ናጻ ኣውጺናያ ዝበልካዮም ዓሸወ፣ ኩልና ተቓሊስና። ጀብሃ ንሰውራ ኤርትራ መስሪታ። ካብ 61 ግደፎ እቲ ቅድሚኡ ዝነበረ ፖለቲካዊ ቃልስታት ናይ ህዝብና። ካብ 61 ክሳዕ 81 20 ዓመት ተቓሊሳ። ሻዕብያ ካብ 71 ክሳብ 91 20 ዓመት ተቓሊሳ። መሰረታዊ ሃገራዊ ቃልሲ ከኽብር እውን ኣይከኣለን ብኢሳያስ ኣፈወርቂ ዝምራሕ ካብ ሜዳ ዝጀመረ ምልኪ። ስለዝኾነ ሕጂ እውን እንተኾነ ካብኡ ተበጊሱ ብስነ ሓሳብ ስለ ዝተፈላለዩ ኣይኮነን ንጀብሃ ኣብ ዝጠዓመሉ ግዜ ዓማ ክትሓቅቕ እያ ኢሉ ካብ ዝተበገሰሉ ግዜ ኣትሒዙ ምቹእ ግዜ ክጽበ ጸኒሑ ማለት እዩ። ስለዚ ደርግ እናደኸመ ብዝኸደሉ ግዜ ከይሓቐቐት ክትሰግር ስለ ዘይደለየ ናይ ወጻኢ ሓይሊ እትዩ ሃሪሙና ማለት እዩ፣ ንጀብሃ ሃሪምዋ። ስለዚ እዚ ኩሉ እዚ ተመሊስና እናረአና እንታይ ማለት እዩ ናይ ደገ ምትእትታው? ካበይ ማለትና እዩ ካብ ደገ? ኩሎም ሕጂ ኣብቲ እዋንቲ ወያነ መእተዊኦም ምኽንያት ንባዕሉ እንታይ ነይሩ? እቲ ብኣፎም ዝቦ ንሕና እውን በዲሎምና እዮም ዶ ፊውዳል እዮም ዶ ዋትኤቨር ዶ ዝብልዎ ኣይኮነን። ካሊእ ምኽንያት ነይርዎም እዩ ምስ ሻዕብያ ዘጠናንግ ኣብ መስርሕ ተበቲኹ ዝረኣየና ዘሎ ማለት እዩ። እንደገና ከዓ ክኽልስዎ ዝፍትኑ እንደገና ዋትኤቨር እንዳኾነ ዝኸይድ ዘሎ። ስለዝኾነ ንሕና ከም ተቃውሞ እዚ ኩሉ ርኢና፣ እዚ ኩሉ ሓሊፍና፣ እቲ ግንባር ብኸመይ ክስራሕ ኣለዎ ኣገዳሲ እዩ። ስሙ ብዘየገድስ ንቕድም ምትእኽኻብ ተረኺቡስ እንታይ ንበሎ ኣብ ዝብል ይብጻሕ። እንተዘይኮይኑ ሰፊሕ ሃገራዊ ግንባር ክበሃል እንከሎ ከምቲ ኩልኹም ክትብልዎ ዝጸናሕኩም ስነ ሓሳብ ዘይፈላልዮ፣ ኣረኣእያ ዘይፈላልዮ፣ ካሊእ እውን ካብኡ ዝተሓተ ፍልልያት ዘለዎም ዝእከብሉ ማለት እዩ። ንሕና ከም ንጋባእ እነቕርቦ እንታይ እዩ? ኣነ ከዓ ዝኣምነሉ ፐርሰናል ማለት እዩ። በይና ደኣ ሓደ ንልኡላውነትን ቀጻልነትን ኤርትራ ዝኣምን፣ ነዚ ህዝብናን ሃገርናን ቀጻሊ ሓደጋ ዝኾነ ገፋዒ ጨፍጫፊ ስርዓት ምልኪ ኣብ ምልጋስ ዝኣምን ከም ክራይቴርያ ተቐሚጡ፣ ትሕቲኡ ዘሎ ነጥብታት ግን ኣብቲ ግንባር ክሕቆፍ ዝኽእል እዩ። ስለዚ ናብኡ ፎካስ ክግበር ኣገዳሲ ይኸውን በሃላይ እየ። የቐንየለይ። ወላሂ እታ ዓም እስማዒል ዘበገሰና ዶክተር ኣብዚ እንጠልጢልዎ ከይዱ ኣሎ እሞ ካብኡ እንታይ ንግበር? ናብዛ ናተይ ሕቶ ዳሕዲሕኩማ። መምህር ዘርኡሲ በይና ደኣ ክብል ዝጸንሐ ወሸለ ማለት እዩ። እዚ ናይ ዓዲ ዃላን ከባቢኡን ትግርኛ እዩ፣ እቶም ዘይትፈልጥዎ። እንዲያሞ ባሻይ። ኦኬ። ኣነ ብዙሕ ፍልልያት ርእየ ኣለኹን ኣብዚ ዝኸይድ ዘሎ ዘረባታት። ዳርጋ ተመሳሳሊ እዩ፣ which means ኦፕቲሚዝም ዝነግር እዩ ማለት እዩ። ጽቡቕ እዩ፣ ጽቡቕ እዩ፣ ዋላ ሓንቲ ፍልልይ የብሉን። እቲ ነገር ተረዲእናዮ ዘለና ኣይተረዳእናዮን እዩ ማለት እዩ። ተቐራሪቡ ከም ዘሎ እቲ ነገርሲ ተረዲኡና ዘሎ ኣይተረዳእናን እዩ እቲ ሕቶ ማለት እዩ። ስለዚ ብወገነይ ፖዚቲቭ ዴቨሎፕመንት እዩ ዝረአ ዘሎ። ግን ክበርህ ዘለዎ ነገር ሓደ ኣሎ። ኣብ ዳይቨርሲቲ እንድሕር ኣሚንና፣ ኩላትና፣ ኣብ መንጎኡ ግን ከም ተኣምራት ሓደ ካልእ ኣካል ዋላ እዚ ነገር ንብሎ ዘለና ናይ ሓድነት ናይ ብዙሓት ከይፈጠርና ከለና ሓደ ካልእ ኣካል ብዝገብሮ ለውጢ እንድሕር መፂኡ ፅቡቕ። ኣነ ሕጂ ነዛ ዑፍ ሒዘ ጭሩ ሒዘሲ ሕሪቓትኒ ኢለ በዚ ፀድፊ ወይ ድማ በዚ ፓላሶ ራብዓይ ዲ ሓምሻይ ፒያኖ ኣለኹ ሕጂ ደርብየ እንድሕር ገዲፈያሲ ቃቃቕ ኢላ እያ ትዝምር። ምክንያቱ ኣየ ሰብ ዓሻ ወዮ ደርቢኻኒ እያ ትብለኒ። ምክንያቱ ኣይተረዳኣንን ንሳ ነፊራ ከም ትኸይድ ማለት እዩ። ስለዚ ወዮ ኣስሊጥኩምልና፣ ብዜጋ ዲኹም ጀሚርኩም፣ ብውድብ ዲኹም ጌርኩም፣ ብገለ ዲኹም ጌርኩም ሲ ወዮ ኣስሊጥኩምልና። ንሕና ንደሊ ሓደ ነገር እዩ። ዕላማና ሓደ እንተ ደኣ ኮይኑ እሞ ድማ ብትካላዊ መንግስቲ እንተ ደኣ ትካላዊ ስርዓት ጌርና ሃገር መስሪትና ክንከይድ ንደሊ እንድሕር ኮይንና ነቲ ዳይቨርሲቲ ናትና ብዝዕቁብ መንገዲ ማለት እዩ። እዚ ስርዓት ናይ ኢሳያስ እውን ከምኡ ገይሩ ነይሩ ተትኸውን እኮ ኣብዚ ሕጂ ዘለናዮ ላዕልን ታሕትን ኣይምኣተና። ፍቓደኛ ነይሩ ተትኸውን ትካል ኮንስቲቱሽን ፈጢሩ ውድባት ከም ድላየን ስብከተን ክሰብካ ኣውቶኖሚ ናተን ክሕለወለን ብግዝኣተ ሕጊ ክምርሓ እንድሕሪ ፈቒዱ ነይሩ ሽግር ኣይምተፈጥረን ነይሩ፣ ኩነታት ምተቐየረ ማለት እዩ። ካልኣይ ሓደ ነገር ከብርሆ ዝደሊ እንታይ እዩ፣ ሓደ ሓደ ግዜ ብሃንደበት ይኹን ወይ ወዝቢ ብዝኾነ ይኹን መንገዲ እዚ ስርዓት ይኣርግ ኣሎ፣ ኣረገውቲ እዮም ዘለዉ ኩሎም እሞ ከመይ ክንገብር ኢና ዝዓይነቱ ዘረባ በጨቕ ይብለና እዩ። ግን ንሕና ኣረገውትስ ብመንእሰያት ክንትክእ ማለት ኣይኮነን እቲ ቃልሲ። ኣረጊት ስርዓት ብሓድሽ ስርዓት ክንትክእ እዩ። እሱ ከዓኒ ትካላዊ ስርዓት፣ ትካላዊ ሃገር ክንፈጥር እዩ እምበር ናይ ዕድመ ፍልልይ ብዘለዎ መንገዲ ኣፍልጦ ዘይብሉ፣ ትካላት ዘይብሉ፣ ደውላ ዘይምስርት ክንገብር ማለትና ኣይኮነን። ወይ ናይ ዕድመ ፍልልያት ከነተዓርቕ ኣይኮንናን ማለት እዩ። መተካእታ ክንገብር ከምዚ ውሉድ ንውሉዱ ዝበሃል ተራ ዘረባ ኣይኮነን ማለት እዩ። እዚ ክርዳኣና ኣለዎ ማለት እዩ። ካልኣይ ኣንተወይ ብጻይ ሃብተ ገርግሽ ጥቕስ ኣቢልዎ ነይሩ፣ ንዓይ ኣይተረዳኣንን መስለኒ ወይ ኣነ ኣዘራርባይ ክሊር ኣይኮነን ማለት እዩ። ካብ ክልቲኡ ሓደ እዩ። ኢንተርቨንሽን ዝበሃል ብወገነይ እንተ ደኣ ካልኦት ግዳማውያን መጺኦም እዮም፣ ንሱ እውን ጠቒሰ እየ። እንተ ደኣ ካብ ኢትዮጵያ መጺኦም ኢንተርቪን ዝገብሩ ኮይኖም፣ እንተ ደኣ ኣሜሪካውያን እዮም ሓያላት መንግስታት ዋላ ካብ ምብራቕ ይኹን ካብ ምዕራብ መጺኦም ኢንተርቪን ዝገብሩ ኮይኖም፣ እንተ ደኣ ነቲ ኒዮኮሎኒያሊዝም ዘተርንዑ ኣካላት ዘብሉ ኮይኖም ብጥራዩ ስለ ዘይመጹ፣ ክምዝምዙኻ ስለ ዝመጹ፣ ወንጮ ተገምጠልካዮ ወንጮ እዩ ክኸውን፣ ሽግር እዩ ክመጽእ ማለተይ ማለት እዩ። ስለዚ ንሕና ኤርትራውያን ኣብ ግዳም ኮይንና ንቃለስ ዘለና ግን ብውድብ ደረጃ ኹን፣ ብዜጋ ደረጃ ኹን፣ ብኣክቲቪስት ደረጃ ኹን፣ ብምሁር ደረጃ ኹን ተሳተፍቲ ኢና እምበር ኢንተርቨንሽኒስትስ ኣይኮንናን። ኣብ ዘይጉዳይና ኣይኮንናን ንኣቱ ዘለና። ስለዚ በዚ ክትርዳኣኒ ሃብተ ገርግሽ ተስፋ ገብር፣ ብጻይ ሃብተ ገርግሽ ተስፋ ገብር ማለት እዩ። እዚ እቲ ዘዛርበና ዘሎ። ስለዚ ከምቲ ጥቕስ ኣቢልዎ ነበረ ወዲ ኣስመሮም እውን ብድላይኩም ተጠራነፉ። ብቓሕ ዝበሎ ሰብ ይጠራነፍ። ዘድልየና ዘሎ ግን ኣውቶኖሞስ ናቱ ንሓውለሉ፣ ንሓልወሉ፣ ነፃነት ናቱ ንሓልወሉ። እንታይ ክንገብር ከዓ ንኸይድ ኣለና ማለት እዩ? ፕሌይግራውንድ ክንፈጥር ኢና። እንታይ እቲ ፕሌይግራውንድ ማለት እዩ? ኩላህና ንዋስኣሉ ፖለቲካል ፊልድ ክንፈጥር። እሱ ከዓኒ እቲ ክብሎ ዝፀናሕኩ ቅዋማዊት ሃገር ወይ ከዓ ሕገ መንግስቲ ዘለዋ ሃገር ክንፈጥር ኢና ንኸይድ ዘለና ማለት እዩ። ኣብዚ ሕጂ ንሕና ኣብዚ ኣብ ነንሓድሕድና ነፃነትና ክሕለወሉ ብዝኽእል መንገዲ እንተደይ ተዳሊና ተሳትፎና ተነፃጊ ክኸውን፣ ትርጉም ዘይብሉ ክኸውን እዩ ማለት እዩ። ነዚ ኢና ንዳሎ ዘለና እሞኒ ብኽብረት እናተኸባበርና፣ ብድላይና ተወዲብና፣ ብድላይና ተወጃጂልና፣ እንተ ከም ውልቀ ሰብ፣ እንተ ከም ዜጋ፣ እንተ ከም ውድብ፣ እንተ ከም ምሁር ሓሳቢ ገለመለ ኮይንና ናይ ምትሕግጋዝ ሓድነት፣ እሱ እዩ እቲ ዳይቨርሲቲ። ፈቲና ጸሊና እቲ ዳይቨርሲቲ ተፈጢሩ ስለ ዘሎ ንዕኡ ከመይ ጌርና ናብ ሓደ ፎካስ ዘለዎ ኣገባብ ነማእዝኖ እዩ እቲ ዘድልየና ዘሎ እሞኒ ኣይ ቲንክ ጽቡቕ ኢና ውዒልና። ካብ ሕጂ ንኔው ኣነ ብወገነይ ብዙሕ እውን ዝጸንሕ ኣይኮንኩን፣ ግን ሕጉስ እየ በቲ ዝወዓልናዮ መዓልቲ። የቐንየለይ። Thank you ባሻይ። ድሕሪ ወዲ ዓጣ ክንውድእ ኢና። 4 እዩ ተወጢነ።